ግብረ ሐዋርያት ምዕራፍ 1 ወቴፍሎስ ብዛዕባ ኢየሱስ ኪገብሮን ክምህሮን ዝጀመረሉ ሁሉ እቲ ቀዳማይ ዛንታ ጽሒፈልካ ኣለኹ ክሳዕታ ዝዓረገላ መዓልቲ ነቶም ዝሓረዮም ሐዋርያት መንፈስ ቅዱስ ምስላኣኾም ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላኽ ከኣ እናነገሮምን ብብዙሕ መፈለጥታ ሕያው ምዃኑ ርእሱ ከም ዘርኣዮምን ጽሒፈልካ ኣለኹ ምሳታቶም ብሓንሳእ ከሎ ኸኣ ዮሐንስ ብማይ እዩ ዘጥመቐ ንስኻትኩም ግና ድሕሪ ቁሩብ መዓልቲ መንፈስ ቅዱስ ክትጥመቑ ኢኹም እሞ ነቲ ኻባይ ሰማዕኩምዎ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወፁ ኣዘዞም ሽዑ ተኣኪቦም ከለዉ ጎይታይ በዚ ወርሓት እዝዶ ንእስራኤል መንግስቲ ከተቐንዕ ኢኻ ኢሎም ሓተትዎ ንሱ ኸኣ ኣቦ ብስልጣኑ ዝመደቦ ዘመኑን ጊዜኡን ክትፈልጡ ናታትኩም ኣይኮነን መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑ ኢኹም በሎም እዚ ምስ በለ ድማ እናረኣይዎ ዓረገ ካብ ዓይንቶም ከኣ ደበና ተቐበለቶ ንሱ ክዓርግ ከሎ እሳቶም ከኣ ናብ ሰማይ ገጾም ክጥምቱ ከለዉ እንሆ ጻዕዳ ክዳውንቲ እትኸኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም እዚ ኻባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኢኹምዎ ከምኡ ገይሩ ከኣ ክመጽእ እዩ በልዎም ሽዑ ደብረ ዘይቲ ካብ ዝበሃል ንኢየሩሳሌም ከኣ መገዲ ሰንበት ዝኣክል ካብ ዝቐርብ ከረን ናብ ኢየሩሳሌም ተመልሱ ምስ ኣተዉ ከኣ ናብታ ደርቢ ደየቡ ጴጥሮስን ዮሐንስን ያዕቆብን እንድርያስን ፊልጶስን ቶማስን በርተሜሎስን ማቴዎስን ያዕቆብ ወልዲ ኢልፍዮስን ስምዖን ቀናእን ይሁዳ ወዲ ያዕቆብን ብሓንሳ ይነብሩ ነበሩ እዚኣቶም ኩሎም ምስ ሓያሎ ኣንስትን ምስ ማርያም ኣዲ ኢየሱስን ምስ ኣሕዋቱን ኮይኖም ከየብኮሩ ሓቢሮም ይጽልዩ ነበሩ በተም መዓልታት እቲኣተን 120 ዝኣኽሉ ሰብ ኣብኡ ተኣኪቦም ከለዉ ጴጥሮስ ኣብ ማእከልቶም ኣሕዋት ተንሲኡ በለ ኣቱም ኣሕዋተይ ብዛዕባ እቲ ነቶም ንየሱስ ዝሓዝዎ መራሕ መገዲ ዝኾኖም ይሁዳ መንፈስ ቅዱስ ብኣፍ ዳዊት ቀደም ዝበላ ጽሕፈት ክትፍጸም ይግባእ እዩ ምሳና ተቖጺሩ ነበረ እሞ ነዚ ኣገልግሎት እዚ ኸኣ ተዓዲሉ ነበረ እዚ በቲ ዓስቢ ዓመፃኡ ግራት ኣጥረየ ብኣፍ ረሕሙ ተደፊኡ ኸኣ ኣብ ክልተ ተጨደ ዘሎ ኣምዒቱ ድማ ወፀ እሞ ገዛኡ ይዓኑ ኣብኡ ዝነብር ከኣ ይረኸብ ሽመቱ እውን ካሊኡ ሰዳ ዝብል ኣብ መጽሓፍ መዝሙር ጽሑፍ እዩ እሞ እዚ እታ ግራት እቲኣ ብዘረብኦም ኣከልዳማ ማለት ግራት ደም ክሳዕ ትበሃል ኣብ ኢየሩሳሌም ንዝነብሩ ኩላቶም ተፈልጠ ስለዚ ካብ እዞም በቲ ጎይታና ኢየሱስ ካብ ጥምቀት ዮሐንስ ጀሚሩ ክሳዕ እታ ኻባና ዝዓረገላ መዓልቲ ናባና ዝኣተወሉን ዝወጻሉን ኩሉ ዘመን ዝሰዓቡና ሰባት ካብ እዚኣቶም ሓደ ብዛዕባ ትንሳኤኡ ምሳና ምስክር ክኸውን ይግባእ እዩ ንኽልተ ኸኣ ንበርናባስ ዝበሃል የስጦስ ዝሰመይዎ ዮሴፍን ንማትያስን ደው ኣበልዎም እሞ ወልቢ ኩሉ እትፈልጥ ጎይታ እዛ ይሁዳ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ ኣገልግሎትን ሐዋርያነትን ክቕበልሲ ካብዞም ክልተ እዚኣቶም ዝሓረኻዮ ሓደ ኣርኢ ኢሎም ጸለዩ ዕጭ ከኣ ኣውደቑሎም እታ ዕጭ ድማ ናብ ማትያስ በጽሐት ምስቶም 11 ሐዋርያት እውን ተቖጽረ ምዕራፍ 2 ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ ነታ ኣብኣ ተቐሚጦም ዘለዋ ቤት እውን ንብዘላ መልኣ እተመቓቐለ ልሳን ሓዊ ዝመስል ድማ ተራእዮም ኣብ ልዕልነን ነፍሲ ወከፎም ከኣ ተቐመጠ ኩሎም ድማ መንፈስ ቅዱስ መልኦም መንፈስ ቅዱስ ኪዛረቡ ከም ዝሃቦምን ብኻልእ ቋንቋታት ኪዛረቡ ጀመሩ ኣብ ትሕቲ ሰማይ ካብ ዘለዉ ኩሎም ህዝቢ ሕያወት ሰባት ኣብ ኢየሩሳሌም ዝነብሩ ኣይሁድ ነበሩ እዚ ድሃይ እዚ ምስ ኮነ ብዙሕ ህዝቢ ተኣከበ በብዘርኦም ኪዛረቡ ሰሚዖም ከኣ ዝብልዎ ጠፍኦም ኩላቶም ተገረሙን ተደነቑን ከምዚ ከኣ በሉ እንሆ እዞም ዝዛረቡ ኩሎም ገሊላውያን ዶ ኣይኮኑን ከመይ ኢልና ደኣ ኩላህና በበቲ እተወለድናሉ ቋንቋ ኪዛረቡ ንሰምዖም ኣሎና ንሕና ሰብ ጰርጤን
ሰብ ሜዶንን ሰብ ኤላምን እቶም ኣብ መንጎ ክልተ ርባን ኣብ ይሁዳን ኣብ ቀጶዶቅያን ኣብ ጶንጦስን ኣብ ኤስያ ዝነብሩን ኣብ ፍርግያን ኣብ ጰንፈልያን ኣብ ግብፅን ኣብ ዓድታት ሊብያ ጥቓ ቀይረንን ካብ ሮሜ ዝመጹ ማእከላይ ዓለይትን ኣይሁድን ጵሮሶሊታትን ሰብ ቅሬጥስን ሰብ ዓረብን ብቋንቋና ብዛዕባ እቲ ዓብዪ ግብሪ ኣምላኽ ኪዛረቡ ንሰምዖም ኣሎና። ኩላቶም ሰንቢዶም ንሓድሕዶም እዚ ነገር እዝስ እንታይ ኮን ይኸውን እናተባሃሉ ዝብልዎ ሰኣኑ። ገሊኦም ግና እናኣላገጹሎም እዚኣቶም ጉዕሜት ጸጊቦም እዮም በሉ። ሽዑ ጴጥሮስ ምስቶም 11 ተንሲኡ ድምፁ ዓቐቢሉ ተዛረቦም ከምዚ ኢሉ ኣቱም ሰብ ይሁዳን ኣብ የሩሳሌም እትነብሩ ኩላትኩምን እዚ ኣባኻትኩም ይፈለጥ ንቓለይ ድማ ጽምበሉ። ንመዓልቲ ሳልሰይቲ ሰዓት እያ እሞ ከምዚ ንኣኻትኩም ዝመስለኩም ዘሎ እዚኣቶም ስኹራት ኣይኮኑን። እዚ ግና እቲ ብነቢዩ ዮኤል እተባህለ እዩ። በተን ዳሕሮት መዓልታት ክኸውን እዩ ይብል ኣምላኽ። ኣብ ልዕሊ ስጋ ዘበለ ኩሉ ካብ መንፈሰይ ከፍስስ እየ። ኣውዳትኩምን ኣዋለድኩምን ኪንበዩ ኣግባስኩም ከኣረኣይ ክርእዩ ኣረገምትኩምን ሕልሚ ክሓልሙ እዮም። በተን መዓልታት እቲኣተን ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ። ንሳቶም ከኣ ኪንበዩ እዮም። ኣነ ድማ ኣብ ላዕሊ ኣብ ሰማይ ተኣምራት ኣብ ታሕቲ ኣብ ምድሪ ከኣ ትእምርቲ ደምን ሓውን ጠቓን ክገብር እየ። እታ ዓባይን ግህድትን መዓልቲ ጐይታ ከይመጸት ፀሓይ ናብ ጸልማት ክትልወጥ እያ፣ ወርሒ ከኣ ናብ ደም ኪኸውን ድማ እዩ። ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። ኣቱም ሰብ እስራኤል እዚ ቃል ዝስምዑ ባዕላትኩም ድማ ከም እትፈልጡ የሱስ በዓል ናዝሬት እቲ ኣምላኽ ኣብ ማእከልኩም ብእኡ ዝገበሩ ኃይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከም ትውድኡ ምኽሪ ኣምላኽ ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ስቐልክምዎን ቀተልክምዎን ሞት ሒዙ ኸጽንዖ ስለዘይከኣለ ኸኣ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ዳዊት ብዛዕባኡ ይብል እዩ እሞ ንእግዚኣብሔር ኩሉ ሰዓብ ቅድመይ እርእዮ ንሱ ብየማነይ ስለ ዝኾነ ኸኣ ኣየንደልህፅን እየ። ንነፍሰይ ኣብ ሲኦል ኣይተሓድጋን ኢኻ፣ ንቕዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጐሰ፣ ልሳነይ ከኣ እልል በለት። ስጋይ እውን ብተስፋ ክሓድር እዩ። መገዲ ህይወት ኣፍለጥካኒ፣ ኣብ ቅድሚ ገጽካ ኸኣ ሓጐስ ከተጽግበኒ ኢኻ። ኣቱም ኣሕዋትና ብዛዕባ ዳዊት ርእሲ ኣቦታት ንሱ ከም ዝሞተን ከም እተቐብረን ንኣኻትኩም ብግሁድ ኪንገር ግቡእ እዩ። መቓብሩ ኸኣ ክሳዕ ሎሚ ኣብ ማእከልና ኣሎ። እምበኣር ከንሱ ነቢይ ኾይኑ ሓደ ካብ ፍረ ኸርሱ ኣብ ዝፋኑ ክቕመጥ ኣምላኽ ብማሕላ ከም ዝመሓለሉ ክንዲ ዝፈለጠ ቅድም ርእዩ ብዛዕባ ትንሣኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስጉኡ ከኣ ጥፍኣት ከም ዘይርኢ ተዛረበ። ኣምላኽ ነዚ የሱስ እዚ ኣተንስእዎ በዚ ንሕና ኩላህና ምስክር ኢና። ሕጂ ድማ ናብ የማን ኣምላኽ ልዕል ምስ በለ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን እትሰምዖን ዘለኹም ንሱ ኣፍስሶ። ዳዊት ባዕሉ ደኣ ጐይታይ ንጐይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱስ ናብ ሰማይ ኣይዓረገን። እምበኣርሲ ኣምላኽ ነዚ ንስኻትኩም ስቐልኩምዎ የሱስ ንኡ ጐይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ሽዑ እዚ ምስ ሰምዑ ልቦም ተወግአ እሞ ንጴጥሮስን ነቶም ካልኦት ሓዋርያትን ኣቱም ኣሕዋትና እንታይ ንግበር ብልዎም። ጴጥሮስ ከኣ እቲ ተስፋ ንኣኻትኩምን ደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ሕያብ መንፈስ ቅዱስ እውን ክትቅበሉ ኢኹም በሎም። ካብዚ ቐናን ወለዶ ዝድሓኑ እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን። እቶም ሽዑ ዘረብኡ ባህ ኢሎም ተቐበሉ ተጠምቁ። በታ መዓልቲ እቲኣ ኣስታት 3,000 ነፍሳት ናብታ ማሕበር ተወሰኻ። ብትምህርቲ ሃዋርያትን ብሕብረትን ብምቑራስን ጌራን ብጸሎትን ጸኒዖም ነበሩ። ኣብ ኩሉ ነፍሲ ፍርሃት ኮነ። ብዙሕ ተኣምራትን ትእምርትን ድማ ብሃዋርያት ተገብረ። እቶም ዝኣመኑ ኩላቶም ከኣ ብሓንሳእ ነበሩ። ዘለዎም ኩሉውን ብርኪ ነበረ። መሬቶምን ጥሪቶምን ይሸጡ፣ ንኹሎም ከኣ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ብሕብረት
ኣብ ቤተ መቕደስ ከይቋረፁ ጸኒዖም ይእከቡ ነበሩ። ኣብ ኣባይቲ እንጌራ እናቆረሱ ብሓጎስን ብጉሩህ ልብን ንኣምላኽ እናኣመስገኑ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ከዓ ዕድል ነበሮም። እግዚኣብሔር ድማ ዝድሕኑ ኣብ ጽጽባሕ ናብታ ማሕበር ይውስኽ ነበረ። ምዕራፍ 3 ጴጥሮስን ዮሃንስን ብታስዒት ሰዓት ብጊዜ ጸሎት ናብ ቤተ መቕደስ ብሓንሳእ ደየቡ። ካብ ከርሲ ኣዲኡ ሒዙ ኣእጋሩ ዝሞተ ሰብኣይ ካብቶም ናብ ቤተ መቕደስ ዝኣትዉ ምጽዋት ምእንቲ ክልምን ጾይሮም ኣብ ጽጽባሕ ኣብታ ጽብቕቲ እትበሃል ደገ ቤተ መቕደስ ይቕምጥዎ ነበሩ። ንሱ ከዓ ጴጥሮስን ዮሃንስን ናብ ቤተ መቕደስ ክኣትዉ ከም ዝደለዩ ምስ ረኣዮም ኪምጽውትሉ ለመኖም። ጴጥሮስ ምስ ዮሃንስ ኮይኑ ጠመቶ እሞ ናባና ጠምት በሎ። ንሱ ከዓ ካባታቶም ገለ ዝረክብ መሲልዎ ተኪሩ ጠመቶም። ጴጥሮስ ከዓ ወርቅን ብሩርን የብለይን፣ እቲ ዘሎኒ ግና እህበካ፣ ብስም ኢየሱስ ክርስቶስ ናዝሬታዊ ተንስእ እሞ ኺድ በሎ። ብየማነይቲ ኢዱ ሒዙ ከዓ ተንስኦ። ብኡውን ኣእጋሩን ዓካር ዓካሪትኡን ጸንዐ። ስር ኢሉ ከዓ ደው በለ። ተዛረወረውን እናተዛወረን እናተሰራሰረን ንኣምላኽ እናኣመስገነን ከዓ ምሳታቶም ናብ ቤተ መቕደስ ኣተወ። ኩሎም እቶም ህዝቢ ድማ ንሱ ክኸይድን ንኣምላኽ ከመስግንን ከሎ ረኣይዎ። እቲ ኣብታ ጽብቕቲ ደገ ቤተ መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለልዮምዎ። በቲ ኣብኡ ዝኾነ ነገር ብምስምባድን ብምግራምን መልኡ። ኣብ ጴጥሮስን ዮሃንስን ለጊቡ ከሎ ከዓ ኩሉ እቲ ህዝቢ እናተገረመ ኣብቲ ገበላ ሰሎሞን ዝበሃል ናባታቶም ጐየየ። ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ፣ ኣቱም ሰብ እስራኤል ንምንታይ በዚ ትግረሙ? ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንኣና ትጥምቱ ኣለኹም? ኣምላኽ ኣብርሃምን ይስሐቕን ያዕቆብን ኣምላኽ ኣቦታትና ንወዲ ኢየሱስ ኣኽበሮ። ጲላጦስ ክፍታሕ ምስ ፈረደሉ ንስኻትኩም ንኡ ኣሕሊፍኩም ሃብኩምዎን ኣብ ቅድሚኡ ክሓድኩምዎን። እወ ንስኻትኩም ነቲ ቅዱስን ጻድቕን ክሒድኩምሲ ነቲ ነፍሲ ዝቐተለ ሰብኣይ ኪምሕረልኩም ለመንኩም። ነቲ ራእሲ ህይወት ቀተልኩምዎ፣ ንኡ ኣምላኽ ካብ ምዉታት ኣተንስኦ። ንሕና ከዓ ነዚ ምስክሩ ኢና። ብስሙ ምእማን ከዓ ስሙ ነዚ እትርእይዎን እትፈልጥዎን ሰብኣይ ኣጽንዖ። እታ ብኡ ምእማን ድማ ነዚ ኣብ ቅድሚ ኩላትኩም ምሉእ ጥዕና ሃበቶ። ሕጂ ድማ ኣሕዋተይ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርኩሞ እፈልጥ ኣለኹ። ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ። እምበኣርስከ ሓጢኣትኩም ምእንቲ ክድምስሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም ነቲ ቅድም ንኣኻትኩም እተሓርየ ክርስቶስ ከዓ ምእንቲ ክሰደልኩምሲ ተነስሑን ተመለሱን። ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ እተዛረቦ ዘመን ምቕናዕ ኩሉ ሰማይ ንየሱስ ክትቅበሎ ይግባእ እዩ። ሙሴ ድማ እግዚኣብሔር ኣምላኽኩም ከምዚ ኸማይ ዝበለ ነቢዩ ካብ ኣሕዋትኩም ክትንስኣልኩም እዩ እሞ ንሱ ዝብለኩም ዘበለ ኩሉ ስምዑ። ክኸውን ከዓ እዩ ነቲ ነቢዩ እቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ። ኩላቶም ነቢያት ድማ ካብ ሳሙኤል ሒዞም ክሳዕቶም ድሕሪኦም ተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ። ንስኻትኩም ውሉድ ነቢያትን ውሉድ እቲ ኣምላኽ ኣብርሃም ኩሎም ኣሕዛብ ምድሪ ብዘርእኻ ክባርኹ እዮም ኢሉ ምስ ኣቦታትና ዝኣተወ ኺዳንን ኢኹም። ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩምሲ ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ። ምዕራፍ 4 ንህዝቢ ክነግሩ ከለዉ ካህናትን ሓለቃ ሓለውቲ ቤተ መቕደስን ሰዱቃውያንን መጽዎም። ንህዝቢ ስለ ዝመሃሩን ትንሣኤ ካብ ምዉታት ብኢየሱስ ስለ ዝሰበኹን ሓሪቖም ኢዶም ዘርጊሖም ሓዝዎም። ምድሪ መስዩ ነበረ እሞ ክሳዕ ንጽባሒቱ ናብ ቤት ማእሰርቲ ኣተዎም። ካብቶም ነቲ ቓሎም ዝሰምዕዎ ብዙሓት ኣመኑ። ቁጽሪ እቶም ሰብኡት ከዓ 15,000 ኮነ። ንጽባሒቱ ድማ ኾነ መኳንንቶምን ዓበይቶምን ጸሓፍቶምን ምስኦም ድማ ሃና ሊቀ ካህናትን ቀያፋን ዮሃንስን እስክንድሮስን ካብ ዓሌት ሊቃውንቲ ካህናት ዘበሉ ኩሎምን ኣብ ኢየሩሳሌም ተኣከቡ። ኣብ ማእከል ደው ኣቢሎም ድማ በየናይ ሓይሊ ወይስ
بيناي سمئكم نزز قبركم وإلهم حتتوهم شعب بطرس منفس قدوس ملو أمو بلوم أتمو كانت هزبن عبيتين لو من إحنا نحاد حموم سبأي بزغون تصبقوا قبري نسوم بزحاوي لخاب إنمرمر بسم اتنسخاتكم سؤالكم وأمو أملاح كاموتاس تنسو يسوس كريستوس نازريتاوي بو إذا أب كرميكم تعيو دو إيلو خمزلو أب كلاتكمن أب كل حزب إسرائيلين يفلت اتنسخاتكم ندقت زنعكم و أمور اسم أزن زخونة أمن نسيو بو خندحن زقباء كال اسم أب تحت السماي نسب أي توحبن أمو مدحان بحاد خالق كتويلبون تبعت بيتروسن يوحنس مس رأيو زي تمهارو جواتات سبات مخانم كأ مستردو غرموم مس يسوس كم زنبرو دما على ليوم اتزحاوي سبأي مسأم دو إلو مس رأيو تزاربو سأنو كاو على خيقلسو أززوام أمو قالو خنبلا زي كونلنا أب يرساليم أب زنبرو كلاتهم تقهدت فلت تأمرات بأتاتهم تغير رأي أمو نزوم سبات زياتهم انتين كنقنبر إينا إلهم تمخاخرو أب هزب ما انت انبزاخي ورقنا دقيم نحاد سب اكواخي نقرو أمريرنا نقنحيهم بلو تصويعهم دما بسم يسوس نحاد اكواخي نقرو ويس كي مهرو أززوام بيتروسن يوحنسن قنا نحناس نتزرئينايون زسمعناين مزرابخ نحدق أي كونرنان إيو أمو كامنا أملاخ نأخاتكم مئزاز أب قدم أملاخ كونع انت دخوينوس اسكب علاتكم فردو بلوام اتناي مدعايت أمرات تقبرو لسبأي عدميقو لإلع 4 عامت سلز نبري كلهم بتزخونن أملاخ يمسكونو نبرو أمو نساتهم بزعبا اتهزبي كمي جيروم كم زغطعوهم مسانو أفراريهم حدقوهم مستفتحو خاء نابسوهم كيدوم لقاونت كهناتن عبيتن زبلو خلو تزاربوهم إزم السمعو بحانسا حبيروم دمتهم ناب أملاخ العلوم بلو وسماين مدرن بحرن أباتاتن زلو خلون زقبر كاويتا كمتم منفس قدوس بأف أبونا داويت باريخا سلمنتاي أحزاب حرقو هزبس كنتو حسبو نقصات مدر تلعلو اتوم وقالنت دما نقزيابيهرن نمسيهون كيتصاررو بحادة تأكبو زبالكايو اتي إيد كان مخرخان كخون إلو قدم زمدبوم انت خقبرو بحق إهيرودوسم بونتيوسم بيلاطوسن مس أحزابن مس عاليتات إسرائيلن كوينوم نتنسخا زغباءكايا قدوس ودخا يسوس كريستوس أبزا ختما أزيان نمتصرار تأكبو حجد ما قويتاين نام مفررهم رأي بسمة قدوس ودخا يسوس محواي حموماتن تأمرتن تأمراتن كخون إيدكا زرقح نباروت كادما بخلو تبعت قالكا خزاربو حبوم مسلم منوخا تتأكبهم لازلو سفرا تناوزت كلاتهم كأ منفس قدوس ملو قال أملاخهم بتبعت تزاربو اتوم زآمنو كلاتهم حانت لبن حانت نفسن نبرو بخلو برك نبرو أمبر حاد أكوا خاب كنزبو إذناتي إيوزي بالأي نبرومن حوارات كأبو بزح حيلي بزعبات سأقويتانا يسوس كريستوس يمسكرو نبرو أب كلهم كأ عابيو تسقا نبري كلاتهم مريت ويس أبايت زلوهم زبال شيطهم نواقعت التشتئي متزوو نبرو أمو أب تقع أقر حوارات ينبروو ننفس وكف كأكا كم زيدليو يمقلوو نبرو سلازي حاد الشكرو كوا أي نبرومن يوسيف كأ بحوارات برناباس تبهله ودمت النعز ترقمو لواو قبروس عليتو نتزلو قرات شيطو نتجذب أمتيو أبتغى أقر حوارات أمبرو معراف حموشته هانانيا سمو سبعي مس أبيرا سبيتو مدروشته كابتو وقوخا مس سبيتو تمخيرو مقيلو أترفه نتحاد مقال دما أبتغى أقر حوارات أمبرو بيتروس كا بل هانانيا نمنفس قدوس كتحسو كاب واقع اتمدرخا مقيلكا ختحبئسي سلمنتاي سيطان لبخا ملؤو كي تشت اسنات كادو اي نبرن مس شت كايوس اب ايد كادو اي نبرن كمي جيركا خنز نگرزي بلبخا حسب كايو نأملاخ امبر نسب اي حسوخان بلو هانانيا ازقال زمسمع ودقه نفسو خا وصت اتوم از السمع زبلو خلهم كا ازيوم فرهو اغواز دما تنسيوم غنزو تسكيما ماوطيومون قبروا كونخ اب دحريو استاس 3 ساعات ابيلو سبيتو اتو زخونه خيفلطت اتوت بيتروس كا اسكنغرني
ንመሬትኩም ዶ በዚ ክንዲዚ ኢኹም ዝሸጥኩምዎ ኢሉ መለሰላ። ንሳኻ እወ በዚ ክንዲዚ እዩ በለት። ጴጥሮስ ድማ ከመይ ከመንፈስ እግዚአብሔር ንምፍታን እተሰማማዕኩም? ኣእጋር እቶም ንሰብኣይክ ዝቐበሩ እንሆ ኣብ ደገ ኣለዋ፣ ንኣኺ ድማ ከውፅኡኺ እዮም በላ። ብኡብኡ ኣብ ጥቓ እግሩ ወደቐት እሞ ነፍሳ ወፀት። እቶም ኣግባዝ ምስ ኣተዉ ሞይታ ጸንሓቶም። ተሰኪሞም ኣውፂኦም ከኣ ኣብ ጥቓ ሰብኣያ ቀበርዋ። ኣብ ዘላ እታ ማሕበርን ኣብቶም ነዚ ነገር ዝሰምዑ ዘበሉ ኩላቶምን ከኣ ብዙሕ ፍርሃት ኮነ። ብኢድ ሓዋርያት ድማ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ። ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰለሞን ነበሩ። ካብቶም ካልኦት ደፊሩ እተጸንበሮም ኣይነበረን። እቲ ህዝቢ ግና የኽብሮም ነበረ። ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ ይውሰኽዎም ነበሩ። ጴጥሮስ ክሓልፍ ከሎ ጽላሎቱ ኣብ ገሊኦም ምእንቲ ክወድቕ ኢሎም ንሕሙማት ኣብ ዓራትን ኣብ ቃሬዛን ገይሮም ተሰኪሞም ናብ ኣደባባይ የውፅእዎም ነበሩ። ኣብ ዙርያ የሩሳሌም ካብ ዘለዋ ከተማታት ከኣ ብዙሓት ተኣኪቦም ይጓዓዙ ነበሩ። ሕሙማትን ብርኩሳት መናፍስ ዝሳቕዩን ድማ ኣምጽኡ፣ ኩላቶም እውን ሓወዩ። ሽዑ እቲ ሊቀ ካህናት ምስቶም ምስኡ ዝነበሩ ኩላቶም ኮይኑ ንሳቶም ከኣ ሻራ ሰዱቃውያን እዮም። ቅንዓት መሊእዎም ተንስኡ። ኣእዳዎም ዘርጊሖም ንሃዋርያት ሓዝዎም። ናብ ቤት ማእሰርቲ ህዝቢ እውን ኣእተውዎም። መልኣኽ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ንወፃኢ ኣውፂኡ ኪዱ ኣብ ቤተ መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ በሎም። እዚ ምስ ሰምዑ ኣብ ምግዋሕ ምድሪ ናብ ቤተ መቕደስ ኣትዮም መሃሩ። እቲ ሊቀ ካህናት እቶም ምስኡ ዘለውን ግና መፁ። እቶም ዋዕላን ኩሎም ዓበይቲ ደቂ እስራኤልን ድማ ክእከቡ ጸውዑ። ከምጽእዎም ከኣ ናብ ቤት ማእሰርቲ ለኣኹ። እቶም ገላዊ ግና ምስ መፁ ኣብ ቤት ማእሰርቲ ኣይረኸብዎምን። ተመሊሶም እቲ ቤት ማእሰርቲ ተዓጽዩ ብኹሉ ድማ ገጢሙ። እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና። ምስ ከፈትናዮ ግና ኣብ ውሽጡ ሓደ እኳ ኣይረኸብናን ኢሎም ነገርዎም። እቲ ሓለቃ ሓለውቲ ቤተ መቕደስን ሊቃውንቲ ካህናትን እዚ ነገር ዝምስ ሰምዑ እንታይ ኮን ይኸውን እዚ ኢሎም ብዛዕባኦም ዝብልዎ ሰኣኑ። ሓደ መጺኡ ግና እቶም ኣብ ቤት ማእሰርቲ ዘእተኽዎም ሰባትሲ እነዉ ኣብ ቤተ መቕደስ ደው ኢሎም ንህዝቢ ይምህሩ ኣለዉ ኢሉ ነገሮም። ሽዑ እቲ ሓለቃ ሓለውቲ ቤተ መቕደስ ምስቶም ገላውኡ ኸይዱ ኣምጽኦም። እቲ ህዝቢ ብዳርባ እምኒ ኸይቀትሎም ስለዝፈርሁ ግና ኣየጋፍዕዎምን። ምስ ኣምጽእዎም ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ በዚ ስም እዚ ኸይትምህሩ ዶ ኣምሪርና ኣይከልከልናኩምን? እንሆ ኸኣ ንየሩሳሌም ብትምህርትኩም መሊእኩምዋ። ደም እቲ ሰብኣይ እቲ ናብ ልዕሌና ክተምፁ ትደልዩ ኣለኹም ኢሉ መርመሮም። ጴጥሮስን ሓዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንፀይቲ ሰቒልኩም ዝቐተልኩምዎ የሱስ ኣምላኽ ኣቦታትና ኣተንስኦ። ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንእኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገርዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለሱሎም። እዚ ምስ ሰምዑ ሓረቑ፣ ቐትልዎም ድማ ተማኸሩ። ግናኸ ሓደ ኣብቲ ኩሉ ህዝቢ ዝኸበረ መምህር ሕጊ ገማልኤል ዝስሙ ፈሪሳዊ ኣብቲ ዋዕላ ተንሲኡ ንሃዋርያት ሓንሳእ ከልግስዎም ኣዘዘ። በሎም ድማ ኣቱም ሰብ እስራኤል ኣብዞም ሰባት እዚኣቶም ክትገብርዎ እተሓስብዎ ዘለኹም ተጠንቀቑ። ቅድሚ እዚ ወርሓት እዚ ቴዴዎስ ኣነ ዓብዩ እየ ኢሉ ተንስአ። 400 ዝኣኽሉ ሰባት ከኣ ሰዓብዎ፣ ንሱ ጠፍአ። እቶም ሰዓብዎ ዘበሉ ድማ ተበተኑ፣ ከም ዘይነብሩ እውን ክኾኑ። ብድሕሪኡ ይሁዳ እቲ ገሊላዊ በተን ቅነ ጽሕፈት ግብሪ ተንስአ። ብዙሕ ህዝቢ ከኣ ኣስድዐ፣ ንሱ እውን ጠፍአ። እቶም እተኣዘዝዎ ዘበሉ ኩሎም ድማ ተዘርዉ። ሕጂ ከኣ እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ ክፈርስ እዩ። ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ ምስ ኣምላኽ ክትበኣሱ ከይትርከቡስ ነዞም ሰባት እዚኣቶም ሕደግዎም፣ ገለ ኣይትበልዎም እነግረኩም ኣለኹ። ሕራይ ከኣ ኣበሎም፣ ንሃዋርያት ጸዊዖም ገረፍዎም፣ ብስም የሱስ ከይዛርቡ ኣዚዞም ከኣ ሓደግዎም። ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እትቖጽሩ ካብ ቅድሚ እቶም ዋዕላ እናተሓጐሱ ኸዱ። ኣብ ቤተ መቕደስ ኣብ በቤትን ብስራት የሱስ ክርስቶስ ምምሃርን ምስባኽን ኣያብኩሩን ነበሩ።
معراف شدشته بتقنتي ደቀ መዛሙርት ምስ በዝሑ እቶም ኣይሁድ ጽርዕበት ምምቓል ምግቢ ዕለት ንመበለታቶም ስለ ዝጎሰይወን እቶም ዕብራውያን ኣጉረምረሙ ሽዑ እቶም 12 ንኹሎም ደቂ መዛሙርቲ ኣኪቦም ንሕና ቃል ኣምላኽ ሓዲግናስ ኣብ መኣዲ ኸነገልግል ዝግባእ ኣይኮነን ስለዚ ኣቶም ኣሕዋት ካባኻትኩም ብጽቡቕ ተመስከረሎም መንፈስን ጥበብን ዝመልኦም 7 ሰብኣይ ሕረዩ ነዚ ጉዳይ እዚ ኸኣ ነመዝዞም ንሕና ግና ጸሎትን ኣገልግሎት እዚ ቃል እዝን ከብ ኮርና ንሓዝ በልዎም እዚ ዘረባ እዚ ንኹሉ እቲ ህዝቢ ባህ ኣበሎ ነቲ እምነትን መንፈስ ቅዱስን ዝመልኦ ሰብኣይ ስጢፋኖስን ንፊልጶስን ንጵሮኮሮስን ንኒቃሮንን ንጢሞንን ንጰርሜናስን ነቲ ጵሮሰሊት ኒቆላዎስ በዓል አንጾኪያን ሓረዩ ኣብ ቅድሚ ሐዋርያት ከኣ ደው ኣበልዎም እናጸለዩውን ኣእዳዎም አንበሩሎም ቃል ኣምላኽ ድማ ተዘርግሐ ቁጽሪ እቶም ደቀ መዛሙርቲ ከኣ ኣብ ኢየሩሳሌም ኣዝዩ እናበዝሐ ኸደ ብዙሓት ካብ ካህናት እውን ንእምነት ተኣዘዙ እስጢፋኖስ ድማ ጸጋን ሓይልን መሊእዎ ነበር እሞ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ ለበርጢኖን ካብ እትበሃል ቤት ጸሎትን ካብ ቀረኔዎንን ካብ እስክንድርያን ካብ ቂልቅያን ካብ ኤስያን ግና ንእስጢፋኖስ ተንስእዎ ይከራኸርዎ ኸኣ ነበሩ ነቲ ዝዛረበሉ ዝነበረ ጥበብን መንፈስን ግና ኪማጎትዎ ኣይተኻእሎምን ሽዑ ኸኣ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓበሉ ንህዝብን ንዓበይትን ንጸሓፍትን ኣናዓቡ መጺኦም ከኣ መንዚዖም ናብ ዋዕላ ወሰድዎ እሞ እዚ ሰብኣይ እዚ ኢየሱስ እቲ በዓል ናዝሬት ነዛ ስፍራ እዚኣ ኸፍርሳ ነቲ ሙሴ ዝሃበና ስርዓት ከኣ ኺልውጦ እዩ ኪብል ከሎ ሰሚዕናዮ ኣሎና እሞ ነዛ ቀድሲ ስፍራ እዚኣን ንሕግን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብል ምስክር ሓሶት ኣተንስኡሉ እቶም ኣብቲ ዋዕላ ተቐሚጦም ዝነበሩ ኩላቶም ድማ ጠመትዎ እሞ ገጹ ከም ገጽ መልኣኽ ኮይኑ ተራእዮም ምዕራፍ 7 እቲ ሊቀ ካህናት ከኣ እዚ ነገር ከምኡ ድዩ በሎ ንሱ ግና በለ ኣቱም ኣሕዋትና ናብ ቦታትና ንስምዑ ነቦና አብርሃም ገና ኣብ ካራን ከይተቐመጠ ኣብ መሰጶቶምያ ኸሎ ኣምላኽ ክብሪ ተራእዮ እሞ ካብ ምድርኻን ካብ ኣዝማድካን ውፃእ ናብታ ኣነ ዘርእየካ ምድሪ ንዓበሎ ሽዑ ካብ ምድሪ ከለዳውያን ወፂኡ ኣብ ካራን ተቐመጠ ኣብኡ ምስ ሞተ ኸኣ ኣምላኽ ካብኡ ናብ ዝሕጂ ዘለኹምዎ ምድሪ ኣጋዓዞ ኣብኡ ድማ መርገጽ እግሪ ዝኣክል እኳ ርስቲ ኣይሃቦን ውሉድ ዘይብሉ ክነሱስ እቲ ምድሪ ንእኡን ብድሕሪኡን ንዘርኡን ከም ዘረስተዮ ኣተስፈዎ ኣምላኽ ድማ ከምዚ ኢሉ ተዛረበ ዘርእኻ ኣብ ካልእ ምድሪ ስደተኛ ክኸውን እዩ ኪገዝእዎ 400 ዓመት እውን ከጽብብሉ እዮም እቶም ዝገዝእዎም ህዝቢ ኸኣ ኣነ ክፈርዶም እየ በለ ኣምላኽ ድሕሪዚ ካብኡ ክወፁ እሞ ኣብዛ ስፍራ እዚኣ ከገልግሉኒ እዮም ኪዳን ግዝረት ከኣ ሃቦ ከምኡ ድማ ንይስሐቅ ወለዶ እሞ ኣብ ሳምነይቲ መዓልቲ ገዘሮ ይስሐቅ ድማ ንያዕቆብ ወለዶ ያዕቆብ ከኣ ን12 ርእሲ ኣቦታት ወለዶም እቶም ርእሲ ኣቦታት ድማ ንዮሴፍ ቀኒኦምሉ ናብ ግብፂ ሸጥዎ ኣምላኽ ግና ምስኡ ነበረ ካብ ኩሉ ፀበብኡ ኸኣ ኣርሃወሉ ኣብ ቅድሚ ፈርዖን ንጉስ ግብፂ ድማ ዕድልን ጥበብን ሃቦ ንሱን ኣብ ግብፅን ኣብ ኩሉ ቤቱን ኣርኣሶ ኣብ ኩሉ ግብፅን ከነኣንን ከኣ ጥሜትን ብዙሕ ፀበባን ኮነ ኣቦታትና ድማ ዝምገብዎ ሰኣኑ ሽዑ ያዕቆብ ኣብ ግብፂ እኽሊ ከም ዝረክብ ምስ ሰምዐ ነቦታትና ቀዳማይ ግዜ ለኣኾም ኣብ ካልኣዮም ከኣ ንዮሴፍ ኣሕዋቱ ኣለለይዎ ዓሌቱ እውን ኣብ ፈርዖን ተፈልጠ ዮሴፍ ከኣ ነብኡ ያዕቆብን ነቶም 75 ነፍሲ ዝኾኑ ኩሎም ኣዝማዱን ልኢኹ ጸውዖም ያዕቆብ ድማ ናብ ግብፂ ወረደ ንሱ ሞተ ኣቦታትና እውን ክሞቱ ናብ ሰኬም ድማ ኣግዓዝዎም ኣብቲ አብርሃም ካብ ደቂ ኤሞር ብወርቂ ዝዓደጎ መቃብር ኣብ ሰኬም ቀበርዎ ክሳዕ ንዮሴፍ ዘይፈልጦ ካልእ ንጉስ ኣብ ግብፂ ዝትንስእ እቲ ኣምላኽ ንኣብርሃም ዝመሓለሉ ዘመን ተስፋ እናቐረበ እቲ ህዝቢ ኣብ ግብፂ ዓመረን በዝሐን እዚ ንጉስ እዚ ንዓሌትና ተተናኸሎም ነቦታትና ኸኣ ሕፃናቶም ምእንቲ ኸይዓብዩ ክሳዕ ዝድርበዩ ጨቆኖም በቲ ዘመን እቲ ሙሴ ተወልደ ኣብ ቅድሚ ኣምላኽ ከኣ ጽቡቕ ነበረ 3 ወርሒ እውን ኣብ ቤት ኣቦኡ ተመገበ ምስ ተደርበየ ግና ጓል ፈርዖን ኣልዓለቶ ወዳ ክኸውን ከኣ ኣዕበየቶ
ሙሴ ድማ ኩሉ ጥበብ ግብፃውያን ተማሃረ ብቃሉን ብግብሩን ከዓ በርትዐ ወዲ 40 ዓመት ምስ ኮነ ድማ ንሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተዎ ካባታቶም ከዓ ከም ተዓመፀ ምስ ረኣየ ድማ ሕነ እቲ ዕሙፅ ዘርዩ ነቲ ግብፃዊ ቀተሎ እቶም ኣሕዋቱ ግዳይ ዝተውዓልዎን እምበር ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዕሉ ይመስሎ ነበረ ንጽባሒቱ ከዓ ንሓድሕዶም ክበኣሱ ከለዉ መጾም ከተዓርዎም ደልዩ ከዓ ኣቱም ሰባት ኣሕዋት ኢኹም ከመይ ከነሓድሕድኩም እቲ ተዓማመፁ በሎም እቲ ንብጻይ ዝዕምጾ ዝነበረ ግና ንኣኻ መን ሓለቃን ፈራድን ገይሩ ኣባና ሸይሙካ ከምቲ ትማል ነቲ ግብፃዊ ዝቐተልካየዶ ክትቀትለኒ ትደሊ ኣለኻ ኢሉ ደፍኦ ሙሴ ድማ ብዛዕባ እዚ ዘረባ እዚ ሃደመ ኣብ ምድሪ ሚድያን ድማ ስደተኛ ኾነ ኣብኡ ከዓ 2 ኣወዳት ወለደ 40 ዓመት ምስ መልአ ድማ ኣብ በረኻ ደብረ ሲና መልኣኽ ብዝነድድ ኣሻኽ ቆጥቋጥ ተራእዮ ሙሴ እዚ ትርኢት እዚ ምስ ረኣየ ተገረመ ኪጥምቶ እንተቐረበ ድማ ኣነ ኣምላኽ ኣቦታትካ ኣምላኽ ኣብርሃምን ይስሐቅን ያዕቆብን እየ ዝብል ድምፂ እግዚአብሔር ተሰምዐ ሽዑ ሙሴ አንቀጥቀጠ ኪጥምት ከዓ ይደፈረን እግዚአብሔር ድማ እዛ ደው ኢልካያ ዘለኻ ቦታ ቅድስቲ ምድሪ እያ እሞ ኣሳእንካ ኣውፅእ መከራእቶም ኣብ ግብፅ ዘለዉ ህዝበይ ኣጸቢቐ ርኤኹ እህታኦም ከዓ ሰማዕኩ ከውፅኦም ውን ወረድኩ ሕጂ ከዓ ናብ ግብፅ ክልእከካ ንዓበሎ ነዚ ሓለቃን ፈራድን ገይሩ መን እዩ ዝሸመካ ኢሎም ዝነቐፍዎ ሙሴ ንኡ ኣምላኽ ብኢድ እቲ ኣብ ኣሻኽ ቆጥቋጥ ተራእየ መልኣኽ ገይሩ ሓለቃን መድሓንን ምእንቲ ክኸውን ለኣኾ ንሱ ከዓ ኣብ ግብፅን ኣብ ባሕሪ ኤርትራን ኣብ በረኻን 40 ዓመት ትእምርትን ተኣምራትን እናገበረ ኣውፅኦም እትን ደቂ እስራኤል ኣምላኽ ካብ ኣሕዋትኩም ከም ዝኸማይ ዝበለ ነቢዩ ከተንስኣልኩም እዩ ንኡ ስምዕዎ ዝበሎም እዚ ሙሴ እዚ እዩ ኣብ ማሕበር ኣብ በረኻ ምስቲ ኣብ ደብረ ሲና እተዛረቦ መልኣኽ ምስ ኣቦታትናን ዝነበረ ምእንቲ ንኣና ክህቦ ከዓ ነቲ ህያው ቃል ተቐበለ ንሱ እዩ ንኡ ኣቦታትና ኣበይዎ እምበር ክእዘዝዎ ኣይደለዩን ብልቦም ውን ናብ ግብፂ ተመልሱ ንኣሮን ድማ እቲ ካብ ምድሪ ግብፂ ዘውፅኣና ሙሴ እንታይ ከም ዝረኸቡ ኣይንፈልጥን ኢና እሞ ቅቅድሜና ዝኸዱ ኣማልኽቲ ግበረልና በልዎ በቲ ቅነቲ ምራኽ ገበሩ መስዋእቲ ድማ ነቲ ምስሊ ጣዖት ሰውኡ ብግብሪ ኣዳዎም ከዓ ደስ በሎም ኣምላኽ ግና ካባታቶም ኣግለሰ ኣብ መጽሓፍ ነቢያት ኣቱም ቤት እስራኤል በተን 40 ዓመት ኣብ በረኻኸ ሕሩድን ካልእ መስዋእትንሲ ኣቕሪብኩምለይ ዲኹም ምንም ምእንቲ ክሰግዱሎም ኢልኩም ዝገበርኩምዎም ምስልታት ድንኳን ሞሎኽን ኮኸብ ኣምላኽኩምን ሬፋንን ኢኹም ዝጾርኩም ስለዚ ኣነ ኽንያው ባቢሎን ከግዕዘኩም እየ ዝብል ጽሑፍ ከም ዘሎ ንሰራዊት ሰማይ ከምልኹ ፈንዩ ሓደጎም እቲ ንሙሴ ዝነገሮ ከምታ ዝረኣያ ምስሊ ገይሩ ክሰርሓ ዝኣዘዞ ድንኳን ምስክር ኣብ በረኻ ምስ ኣቦታትና ነበረት ኣቦታትና ድማ ተቐቢሎምዋ ብኢያሱ ተመሪሖም ክወርሱ ከለዉ ናብታ ኣምላኽ ክሳዕ ዘመን ዳዊት ካብ ገጽ ኣቦታትና ዝሰጎጎም ኣህዛብ ዝነበርዋ ሃገር ኣእተውዋ ዳዊት ድማ ኣብ ቅድሚ ኣምላኽ ዕድል ረኸበ ንኣምላኽ ያዕቆብ ዝኸውን ማሕደር ክረክብ ከዓ ለመነ ቤት ዝሃንጸሉ ግና ሰሎሞን እዩ ነቢዩ ከም ዝብል ሰማይ ዝፋነይ ምድሪ ከዓ መርገጽ እግረ እዩ ከመይ ዝበለት ቤት እያ እተሃንጹለይ ወይስ ዓይነይቲ ስፍራ እያ ዝዓርፈላ እዚ ኩሉስ ኢደይዶ ኣይገበረቶን ይብል እግዚአብሔር እቲ ልዑል ብኢድ ሰብ ኣብ ተሃንጸት ቤት ኣይነብርን እዩ ኣቱም ልብኹምን ኣእዛንኩምን ዘይተገዝረ ተረርቲ ክሳድ ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም ከምቲ ኣቦታትኩም ዝገበርዎ ንስኻትኩም ድማ ከምኡ ትገብሩ ኣለኹም ካብ ነቢያትከ ኣቦታትኩም ዘይሰጎግዎ መን እዩ ነቶም ብዛዕባ መምጻእ እቲ ጻድቕ ኣቐዲሞም ዘበሰሩ ድማ ቀተልዎም ሕጂ እውን ንስኻትኩም ኣሕሊፍኩም ወሃብቱን ቀተልቱን ኮንኩም ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩምዎስ ኣይሓልኹምዎን እዚ ምስ ሰምዑ ልቦም ነደደ ኣስናኖም ከዓ ሓርቆሙሉ ንሱ ግና መንፈስ ቅዱስ መልኦ ናብ ሰማይ አንቃዕሪሩ ከዓ ክብሪ ኣምላኽን ኢየሱስ ድማ ኣብ የማን ኣምላኽ ደው ኢሉን ረኣየ እሞ እንሆ ሰማይ ተኸፊቱ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ በለ ሽዑ ዓው ኢሎም ጨደሩ ኣእዛኖም ደፊኖም ድማ ሓቢሮም ብሓንሳእ ወረርዎ ናብ ወፃኢ እታ ከተማ ወሲዶም ከዓ ብዳርባ እምኒ ቀተልዎ እቶም ምስክር ድማ ክዳውንቶም ኣብ ጥቓ ኣጋር ሳውል ዝበሃል ጎበዝ ኣንበሩ
ንእስጢፋኖስ ከዓ እናተማህለለን ጎይታ ኢየሱስ መንፈሰይ ተቐበል እናበለን ብዳርባ እምኒ ቀተልዎ። ተንበርኪኹ ከዓ ብዓብዩ ድምፂ ጎይታይ እዚ ሓጢኣት እዚ ኣይተሓዘሎም ኢሉ ጨደረ። እዚ ምስ በለውን ዓረፈ። ምዕራፍ 8 ሳውል ድማ ንምቕታሉ ሰሚሩ ነበረ። በታ መዓልቲ እቲኣ ነታ ኣብ ኢየሩሳሌም ዘላ ማሕበር ብርቱዕ ምስጓግ ኮነ። ብዘይ ሓዋርያት ከዓ ኩሎም ናብ ሃገር ይሁዳን ሰማርያን ተበተኑ። እግዚኣብሔር ዝፈርሁ ሰባት ድማ ንእስጢፋኖስ ቀበርዎ። ብርቱዕ ብኽያት እውን በኸይሉ። ሳውል ግና ነታ ማሕበር የጥፍኣ ናብ ኣባይቲ እናኣተወ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ የእትዎም ነበረ። እቶም እተበተኑ ግና ቃል ወንጌል እናነገሩ ዞሩ። ፊልጶስ ከዓ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ካብቶም ርኩሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓብዩ ድምፂ እናጨደሩ ወፁ። ብዙሓት ድኑሳትን ሓንካሳትን ከዓ ሓወዩ እሞ እቶም ህዝቢ ነቲ ፊልጶስ ዝገበሮ ትእምርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዘሎ ኣቕለቡ። ኣብታ ከተማ እቲኣ ድማ ዓብዩ ሓጎስ ኮነ። ስምዖን ዝበሃል ጠንቋሊ ሰብኣይ ግና ካብ ቀደም ሒዙ ኣብታ ከተማ ነበረ። ንሱ ከዓ ዓብዩ እየ ብምባሉ ንህዝቢ ሰማርያ የስተንክሮም ነበረ። ካብ ንእሽትኦም ክሳብ ዓብዮም ኩላቶም እቲ ዓብዩ ዝበሃል ሓይሊ ኣምላኽ እዚ እዩ እናበሉ ጽን ይብልዎ ነበሩ። ሓያሎ ዘመን ብጥንቋሊኡ ስለ ዘስተንከሮም ድማ ጽን ይብልዎ ነበሩ። ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም ኢየሱስ ክርስቶስን ኣበሲርዎም ምስ ኣመንዎ ሰብኡትን ኣንስትን ተጠምቁ። ስምዖን ባዕሉ እኳ ድማ ኣመነ። ምስ ተጠምቀ ከዓ ናብ ፊልጶስ ለገበ። ትእምርትን ዓበይቲ ሓይላትን ክገብር ምስ ረኣየ እውን ተገረመ። እቶም ኣብ ኢየሩሳሌም ዘለዉ ሓዋርያት ከዓ ሰማርያ ቃል ኣምላኽ ከም እተቐበለት ሰምዑ። ንጴጥሮስን ዮሃንስን ሰደዱሎም። ብስም ጎይታና ኢየሱስ ጥራይ ደኣ ተጠሚቖም ነበሩ እምበር መንፈስ ቅዱስ ገና ኣብ ሓደ ኻባታቶም እኳ ኣይወረደን ነበረ እሞ ጴጥሮስን ዮሃንስን ወሪዶም መንፈስ ቅዱስ ምእንቲ ክቕበሉ ጸለዩሎም። ሽዑ ኣዳዎም ኣንበሩሎም እሞ መንፈስ ቅዱስ ተቐበሉ። ስምዖን ከዓ መንፈስ ቅዱስ በቲ ምንባር ኣእዳው ሓዋርያት ከም እተዋህበ ምስ ረኣየ እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበርሲ ንኣይ ከዓ እዚ ስልጣን እዚ ሃቡኒ ኢሉ ገንዘብ ኣምፅኣሎም። ጴጥሮስ ግና ነቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ ወርቅኻ ምሳኻ ይጥፋእ። ልብኻ ኣብ ቅድሚ ኣምላኽ ቁኑዕ ስለ ዘይኮነ ከዓ ኣብዚ ነገር እዚ ክፍሊ ወይ ግደ የብልካን። እምበኣርሲ ካብ ዝኽፍኣትካ እዚ ተነሳሕ። ምናልባሽ ሓሳብ ልብኻ እንተሓደገልካ ንእግዚኣብሔር ለምኖ። ኣብ መሪር መርዝን ኣብ ማእሰርቲ ግፍዕን ምህላውካ እርኤካ ኣለኹ በሎ። ስምዖን ከዓ ካብዚ ዝበልኩምዎ ሓደ እኳ ከይበፅሓንስ ንእግዚኣብሔር ለምኑለይ ኢሉ መለሰ። እሳቶም ከዓ ቃል ጎይታ ምስ መስከሩን ምስ መሃሩን ኣብ ብዙሕ ዓድታት ሰማርያ ወንጌል እናሰበኹ ናብ ኢየሩሳሌም ተመልሱ። መልኣኽ እግዚአብሔር ግና ንፊልጶስ ተንስእ እሞ በታ ካብ ኢየሩሳሌም ንጋዛ እተውርድ መገዲ ናብ ደቡብ ኣቢልካ ኺድ፣ ንሳ ከዓ ባዲማ እያ ኢሉ ተዛረቦ። ተንሲኡ ከዓ ኸደ። እንሆ ድማ ኢትዮጵያዊ ስሉብ ሰብኣይ ኣብ ሄንዴክ ንግስቲ ኢትዮጵያ ስልጡን ኣዛዝ ኩሉ ገንዘብ ዝነበረ ክሰግድ ናብ ኢየሩሳሌም መጺኡ ነበረ። ክምለስ ከሎ ከዓ ኣብ ሰረገሎኡ ተቐሚጡ ትንቢት ኢሳያስ የንብብ ነበረ። መንፈስ ከዓ ንፊልጶስ ሕለፍ ናብቲ ሰረገላ ቅረብ በሎ። ፊልጶስ ናብኡ ጐየየ። ነቢዩ ኢሳያስ ከነብብ ሰምዖ እሞ እዚ እተንብቦስ ተስተውዕሎ ዶ ኣለኻ በሎ። ንሱ ከዓ ሓደ እኳ ኸይመሃረኒ ከመይ ኢሉ ይኾነለይ በለ። ንፊልጶስ ከዓ ደይቡ ምስኡ ክቕመጥ ለመኖ። እቲ ዘንብቦ ዝነበረ ክፍሊ ጽሑፍ ከዓ እዚ እዩ። ከም በጊዕ ናብ ማሕረዲ ተሳሕበ። ኣብ ኢድ ቆራጺኡ ስቕ ከም ዝብል ገንሸል ከዓ ከምኡ ኣፉ ኣይከፈተን። ብምውራዱ ፍርዱ ተሳዕረ። ህይወቱ ካብ ምድሪ ተመንቂሳ እያ እሞ ንወለድኡ መን ከዘንትዎ ይኽእል? እቲ ስሉብ ከዓ ንፊልጶስ እቲ ነቢዩ ብዛዕባ መን እዩ እዚ ዝብል ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብል ዘሎ? እስኪ ንገረኒ ኢልምነካ ኣለኹ ኢሉ መለሰሉ። ፊልጶስ ከዓ ኣፉ ኸፈተ። ካብዛ ጽሕፈት እዚኣ ጀሚሩ ድማ ብዛዕባ ኢየሱስ ወንጌል ሰበኸሉ። መገዲ ክኸዱ ከለዉ ድማ ናብ ማይ በጽሑ። እቲ ስሉብ ከዓ እንሆ ማይ ከይጥመቕከ እንታይ ይኽልክለኒ በለ። ፊልጶስ ከዓ ብኹሉ ልብኻ እንተ ኣሚንካስ ይኾነልካ እዩ በሎ። ንሱ ከዓ
ኢየሱስ ክርስቶስ ወዲ ኣምላኽ ምዃኑ ኣምን ኣለኹ ኢሉ መለሰሉ። ነታ ሰረገላ ደው ከብልዋ ኸኣ ኣዘዘ። ፊልጶስን እቲ ስሉብን ክልቲኣቶም ናብቲ ማይ ወረዱ ኣጥመቖውን። ካብ ማይ ምስ ወፀ ኸኣ መንፈስ እግዚኣብሔር ንፊልጶስ መንዝዖ። እቲ ስሉብ ድማ ባህ ኢልዎ መገዱ ኸደ እምበር መሊሱ ኣይረኣዮን። ፊልጶስ ድማ ኣብ ኣዛጦን ተረኽበ። ናብ ቂሳርያ ክሳዕ ዝመጽእ ኸኣ ናብ ኩሉ ከተማታት እናዞረ ወንጌል ይሰብኽ ነበረ። ምዕራፍ 9 ግና ኸሳውል ገና ብምፍራህን ብምቕታልን ኣብ ደቀ መዛሙርቲ ጐይታ ነዲሩ ነበረ። እሞ ዝኾነ ይኹን በዛ መገዲ እዚኣ ዘለዉ ሰብኡት ወይስ ኣንስቲ እንተረኸበ ኣሲሩ ንየሩሳሌም ምእንቲ ኸምጾም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ። ክኸይድ ከሎ ኸኣ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዙርኡ ኣንጸባረቐ። ናብ ምድሩን ወደቐ። ሳውል ሳውል ንምንታይ እትሰጐኒ ዝብል ድምፂ ኸኣ ሰምዐ። ንሱ ድማ ጐይታይ መን ኢኻ በለ። ጐይታ ኸኣ ኣነ እቲ ንስኻ እትሰጎ ዘለኻ ኢየሱስ እየ። ኣብ ኣንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ በሎ። ንሱ ኸኣ እናኣንበድበደ እናፈርሀን ጐይታይ እንታይ ክገብር ትደሊ ኣለኻ በሎ። ጐይታ ድማ ትንስ እሞ ናብ ከተማ እቶ እንታይ ክትገብር ከም ዝግብኣካውን ኣብኡ ክነግሩኻ እዮም በሎ። እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ኸይረኣዩ ደንፂዎም ደው በሉ። ሳውል ካብ ምድሪ ተንሲኡ ኣዒንቱ ቋሕ እንተበለ ገለ እኳ ኣይረኣየን። ብኢዱ መሪሖም ናብ ደማስቆ ኣእተውዎ። ከይረኣየን ከይበልዐን ከይሰተየን ድማ 3 መዓልቲ ገበረ። ኣብ ደማስቆ ኸኣ ሃናንያ ዝበሃል ወደ መዝሙር ነበረ። ንኡ ጐይታ ብራእይ ሃናንያ በሎ። ንሱ ኸኣ እኔኹ ጐይታ ይበለ። ጐይታ ድማ ተንስ እሞ ናብቲ ቕኑዕ ዝበሃል መተሓላለፊ ኺድ። ሳውል ዝበሃል ሰብኣይ በዓል ጠርሴስ እንሆ ይጽልእ ኣሎ እሞ ኣብ ቤት ይሁዳ ድለዮ። ንሱውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ኸም ብረለይ ብራእይ ርእዩ ኣሎ በሎ። ሃናንያ ግና ጐይታይ ብዛዕባ እዚ ሰብኣይ እዚ ኣብ የሩሳሌም ንቕዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ። ኣብዚ ድማ ስምካ ንዝጽውዑ ኹላቶም ኪኣስር ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰ። ጐይታ ግና እዚ ሰብኣይ እዚ ኣብ ቅድሚ ኣሕዛብን ኣብ ቅድሚ ነገሥታትን ኣብ ቅድሚ ደቂ እስራኤልን ስመይ ኪጸውር ንኣይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ኸርእዮ እየ። ስለዚ ኺድ ደኣ በሎ። ሽዑ ሃናንያ ኸደ እሞ ናብ ቤት ኣተወ። ኢዱ ኣብኡ ኣንቢሩ ኸኣ ኣታ ሳውል ሓወይ እቲ ክትመጽእ ከለኻ ኣብ መገዲ እተራእየካ ጐይታና ኢየሱስ ክትርእን መንፈስ ቅዱስ ኪመልኣካን ናባኻ ልኢኹኒ በሎ። ብኡብኡ ኸኣ ካብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ። ተንሲኡውን ተጠምቀ። ምግቢ ምስ ተመገበ ድማ በርትዐ። ሳውል ከኣ ምስቶም ኣብ ደማስቆ ዘለዉ ደቀ መዛሙርቲ ሓያሎ መዓልቲ ተቐመጠ። ብኡብኡ ድማ ኣብ ኣባይቲ ጸሎቶም ብዛዕባ ኢየሱስ ንሱ ወዲ ኣምላኽ ምዃኑ ሰበኸ። ዝሰምዕዎ ዘበሉ ኹላቶም ከኣ ተገረሙ እሞ እቲ ኣብ የሩሳሌም ነቶም ነዚ ስምዚ ዝጽውዑ ዘበሉ ዘጥፍእ ዝነበረስ እዚ ዶ ኣይኮነን? ኣእሲሩ ናብ ሊቃውንቲ ካህናት ምእንቲ ክወስዶም ድማ ናብዚ ዝመጸን በሉ። ሳውል ግና እናበርትዐ ኸደ። ነቶም ኣብ ደማስቆ ዝነብሩ ኣይሁድ ከኣ ኢየሱስ እቲ ክርስቶስ ምዃኑ ብምግሃድ ኣፎም የትሕዞም ነበረ። ብዙሕ መዓልቲ ምስ ሓለፈ ድማ ኣይሁድ ክቐትልዎ ሓቢሮም ተማኸሩ። ሳውል ግና ምኽሮም ፈለጠ። ምእንቲ ክቐትልዎ ኸኣ ለይትን መዓልትን ነቲ በሪታት ይሕልውዎ ነበሩ። እቶም ደቀ መዛሙርቲ ግና ብለይቲ ወሲዶም ኣብ ከፈር ገይሮም ብቐጽሪ ኣውረድዎ። ናብ የሩሳሌም ምስ መጸ ኸኣ ናብቶም ደቀ መዛሙርቲ ክሕወስ ፈተነ። ንሳቶም ግና ወዲ መዝሙር ምዃኑ ስለ ዘይኣመንዎ ኲላቶም ፈርሁ። በርናባስ ግና ተቐቢሉ ናብ ሓዋርያት ኣምጽኦ። ጐይታ ኣብ መገዲ ኸመይ ከም እተራእዮን ከም እተዛረቦን ኣብ ደማስቆ ድማ ብስም ኢየሱስ ከመይ ገይሩ ብትብዓት ከም ዝመሃረን ነገሮም። ኣብ የሩሳሌም ከኣ ተቢዑ ብስም ጐይታ እናተዛረበ ምሳታቶም ይኣቱን ይወፅእን ነበረ። ምስቶም ካብ ጽርኣውያን ዝነበሩ ኣይሁድ ከኣ ይዛረብን ይከራኸርን ነበረ። ንሳቶም ግና ክቐትልዎ ደለዩ። እቶም ኣሕዋት ምስ ፈለጡ ድማ ናብ ቂሳርያ ኣውረድዎ። ናብ ጠርሴስ እውን ሰደድዎ። ከምኡ ኸኣ ነታ ኣብ ኲላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ።
እናተሃንጸትን ብፍርሃት እግዚአብሔር እናተመላለሰትን ብምርዳእ መንፈስ ቅዱስ እናዓበየትን ከደት ኮነ ኸኣ ጴጥሮስ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነብሩ ቅዱሳን ወረደ ኣብኡ ኸኣ ኤንያስ ስሙ 8 ዓመት ኣብ ዓራት ዝደቀሰ መጻጉዕ ሰብኣይ ረኸበ ጴጥሮስ ድማ ኤንያ ኢየሱስ ክርስቶስ ይሕውየካ ኣሎ ተንስእ ባዕልኻ ኣንጽፍ በሎ ብኡ ኸኣ ተንስአ ኣብ ልዳን ኣብ ሳሮንን ዝነብሩ ኩላቶም ኸኣ ነዝርእዮም ናብ ጎይታ ተመልሱ ኣብ ዮጴ ድማ ጣቢታ እትበሃል ተምሃሪት ነበረት ትርጉሙ ድማ ዶርቃስ እዩ ንሳ ኸኣ ጽቡቕ ግብሪ ዝመልኣ ምጽዋቱን እትምጽውት እያ ኮነ ኸኣ በቲ ቅነቲ ሓሚማ ሞተት ሓጺቦም ድማ ኣብ ደርቢ ኣንብርዋ ልዳን ዮጴ ቅርብቲ ስለ ዝነበረት እቶም ደቀ መዛሙርቲ ኸኣ ጴጥሮስ ኣብኣ ከም ዘሎ ሰሚዖም ክልተ ሰብኣይ ናብኡ ልኢኾም ከይደንጎየ ናባታቶም ክመጽእ ለመንዎ ሽዑ ጴጥሮስ ተንሲኡ ምሳታቶም ከደ ናብኡ ምስ መጸ ድማ ናብ ደርባ ኣደየብዎ ኩላተን እተን መበለታት ከኣ እናበኸያ እቲ ጣቢታ ምሳታተን ከላ ዝገበረቶ ቀሚሽውን ክዳውንትን እናኣርኣየኦ ከቢበናኦ ደው በላ ጴጥሮስ ግና ንኹላተን ናብ ወፃ ኣውፂኡ ተንበርኪኹ ጸለየ ናብቲ ሬስኣ ግልጽ ኢሉ ኸኣ ጣቢታ ተንስእ በላ ኣዒንታ ቋሕ ኣበለት ንጴጥሮስ ምስ ረኣየቶውን ኮፍ በለት ኢዱ ዘርጊሑ ኣተንስኣ ነቶም ቅዱሳንን ነተን መበለታትን ጸቢዑ ድማ ሕያው ኮይና ኣብ ቅድሚኦም ዶ ኣበላ እዚ ኣብ ኩሉ ዮጴ ትፈልጠ ብዙሓት ከኣብ ጎይታ ኣመኑ ንሱ ድማ ሓያሎ መዓልቲ ምስ ስምዖን ፈሓቕ ቆራብቲ ኣብ ዮጴ ተቐመጠ ምዕራፍ 10 ኣብ ቂሳርያ ቆርኔሌዎስ ዝስሙ ሰብኣይ ነበረ ንሱ ኣብቲ ኢጣልያናዊ ዝበሃል ጭፍራ ሓለቃ ሚእቲ እዩ ጻድቕ ምስ ኩሉ ስድራ ቤቱ ድማ ንኣምላኽ ዝፈርህ ንህዝቡን ብዙሕ ምጽዋት ዝምጽውት ኩሉ ሳዕ ከኣ ንኣምላኽ ዝልምን እዩ ብታስዒት ሰዓት ናይ መዓልቲ ኣቢሉ ድማ ብግሁድ ትርኢት መልኣኽ ኣምላኽ ናብኡ ኣትዩ ወ ቆርኔሌዎስ ኪብሎ ኸሎ ረኣየ ንሱ ኸኣ ጠሚትዎ ሰንቢዱ እንታይ እዩ ጎይታ ይበለ ንሱ ድማ ጸሎትካን ምጽዋትካን ናብ ቅድሚ ኣምላኽ ንመዘከርታ ደይቡ እዩ ሕጂ ኸኣ ሰባት ናብ ዮጴ ልኢኽካ ነቲ ጴጥሮስ ዝበሃል ስምዖን ኣምጽኣዮ ንሱ ምስቲ ቤቱ ኣብ ገምገም ባሕሪ ዘላ ስምዖን ፈሓቕ ቆራብቲ ጋሻ ኮይኑ ሰፊሩ ኣሎ በሎ እቲ ዝዛረቦ ዝነበረ መልኣኽ ምስ ከደ ኸኣ ካብቶም ገላውኡ ክልተ ካብቶም ዘይፍለይዎ ኸኣ ሓደ ሕያዋይ ዓሽከር ጸውዐ እሞ ነቲ ዝኾነ ኩሉ ኣዘንትዩ ናብ ዮጴ ለኣኾም ንጽባሐይቱ ንሳቶም መገዲ ክኸዱ ከለዉ ናብታ ከተማ ምስ ቀረቡ ጴጥሮስ ብሳሰይት ሰዓት ኣቢሉ ክጽሊ ናብ ናሕሲ ደይበ ሽዑ ጠምዩ ክበልዕ ደለየ ከዳልውሉ ከለዉ ኸኣ ተመሰጠ ሰማይ ተኸፊቱ ኣቕሓ ኸኣ ከም ዓብዪ ክዳን በርባዕተ መኣዝኑ ተትሒዙ ክወርድ ኣብ ምድሪ እውን ክበጽሕ ከሎ ረኣየ ኣብኡ ኸኣ 4 መሓውር ዘለዎም ኩሎምን ኣብ ምድሪ ለመም ዝብሉን ኣዕዋፍ ሰማይን ነበሩ እሞ ጴጥሮስ ተንስእ ሓሪድካ ብላዕ ዝብል ድምፂ መጾ ጴጥሮስ ግና ጎይታይ ርኹስን ዘይፈንፍንን ዘበለን እኳ በሊዓ ኣይፈልጥን እየ እሞ ኣይከውንን እዩ በለ ከም ብሓድሽ ድማ ካልኣይ ግዜ ነቲ ኣምላኽ ዘንጽሖ ንስኻ ኣይተርክሶ ዝብል ድምፂ መጾ እዚ 3 ሳዕ ኮነ ብኡ ኸኣ እቲ ኣቕሓ ናብ ሰማይ ተወስተ ጴጥሮስ እቲ ዝረኣዩ ራእይ እንታይ ኮን ይኸውን ኢሉ ብልቡ ክግረም ከሎ እንሆ እቶም ካብ ቆርኔሌዎስ ዝተላኣኽኩ ሰባት ቤት ስምዖን እናሓተቱ ኣብቲ ኣፍ ደገ ደው በሉ ጸዊዖም ከኣ እቲ ጴጥሮስ ዝበሃል ስምዖን ኣብኡ ጋሻ ኮይኑ ሰፊሩ እንተሎ ሓተቱ ጴጥሮስ በቲ ራእይ ከስተንትን ከሎ መንፈስ እንሆ 3 ሰብኣይ ይደልዩኻ ኣለዉ ስለዚ ኣነ ልኢኸዮም እየ እሞ ተንሲንካ ውረድ ከይተሰከፍካውን ምሳታቶም ኪድ በሎ ሽዑ ጴጥሮስ ናብቶም ሰባት ወሪዱ እንሆ እቲ ደልይዎ ዘለኹም ኣነ እየ ብዛዕባ እንታይ ኢኹም ኣብዚ ደው ኢልኩም ዘለኹም በሎም ንሳቶም ከኣ ንቆርኔሌዎስ ነቲ ሓለቃ ሚእቲ ብኩሉ ህዝቢ ኣይሁድ ተመስከረሉ ንኣምላኽ ዝፈርህ ጻድቕ ሰብኣይ ናብ ቤቱ ክጽዋዓካ ካባኻውን ቃል ክሰምዕ ብቅዱስ መልኣኽ ተገሊጹሉ ኣሎ በሉ ሽዑ ኣእትዩ ኣሕደሮም ንጽባሐይቱ ተንሲኡ ምሳታቶም ከደ ካብ ዮጴ ኸኣ ሓያሎ ኣሕዋት ሰዓብዎ ንጽባሐይቱ ድማ ኣብ ቂሳርያ ኣተዉ ቆርኔሌዎስ ከኣ ኣዝማዱን ዝቐርብዎ ፈተውቱን ኣኪቡ ይጽበዮም ነበረ ኮነ ድማ ጴጥሮስ ከኣቱ ከሎ ቆርኔሌዎስ ተቐበሎ ኣብ ኣጋሩ ተደፊኡውን ሰገደሉ ጴጥሮስ ግና ኣነ ድማ ኸማኻ ሰብ እየ ተንስእ ኢሉ ኣተንስኦ
مسؤولنا تزرارب أتوه أو دما بزحات سب تأكيبهم رخبة أمه نأيهداو سب أي مسناي كال حزب السب كحوس ويس ناب بيتو خاطو خمزة يقبقو نسخاتكم تفلطيخم نأي قنا لحاد سب أقوا خيفنفن ويس رخص إيو خيبل أملاخ أرئيني مأنت زد ما مثل أخكم لي سجد كيبلكم اتساكو حج خا بزعبا أنتاي كمزل أخكم لي حدكم ألخو بلوم قرنيليوس دما قدم 4 معلت بتاسعيت ساعات أب بيتي كوينة تصلي نبركو إنه خا زبره كدان اتخذنا سبعي أب كن ميدو بلا أمه قرنيليوس صولتك تسمعو صواتك دما أب قدم أملاق تذكري أمه نابيو بيلي أخكا نت بيتروس بحال سمعون تصوعيو نسو أب جمجم بحري أب بيت سمعون فحق قرب تقاشا خوين سفيرو ألو نسو مسمت أخي نقركا إيو بلني شعوب أبو نابا خال أخكو نسخا دما بممزأكا صبوق قبركا حجي خا كاب قويتا أتأزز كايا زبلا مأنت خنسمعسي كلاتنا أبقن مأملاخ أبز إنينا بلو شعب إدروس أفو خفيتو بلي أب كل هزبنا أملاخ زفرهن كان عنا زقبرن انتلو أبو قبولي ينبر أب أملاخ أدلو خمزلبو بحق أستبهالكو اتنا بدك إسرائيل بيسوس كريستوس نسوخ أقويتا خلو سلام إنا أبسرهم تلأك قال اتدحر إتا يوحانس سبخات مكت كاب قليلا جميرو ناب كلا يهودا زبتح قال مالت بزعبا يسوس بعل نازريت أملاخ بمنفس قدسن بحيلن كمز قبقو أملاخ مسؤوس لزخونة إنا زوري صبوق كمز قبري نتوم سيطان سعرهم كلهم كأخم زحوية نسخاتهم تفلتيهم نتا أب حاجر أيهودن أب يرسالم زقبرو خلو نحناون مسكرينا نو أب عند سيت السقيلهم قتلوه نو أملاخ أب سالسيت معالتا أتنسؤو كي قهاد كأهبو نأنا مسكر مأنت خنكون أملاخ قدم زحارينا نأنا دحر خاموتات متنسؤو مسؤو زبالعنا نستنا نمبر نخلو هزب سايتا قهدن أملاخون هيوانن موتاتن فردغ زخون زمدبو نسو مخانو نهزب خنسبخن كنمسكرن عززنا بأوزي من زبالي بسمو حدقات حاتيات كم زيركب كلهم نبيات يمسكروا له ألو بيدروس جنا إزقار زخزارب كله أبتم نتقار سمعو خلاتهم منفس قدس ورده اتهم كاوغن جزرت سخونو مس بيدروس يمتو أمنتي بأنقواتات كزاربون نأملاخ كمسكونون سمعو ومما أبا حزاب دما هي منفس قدس سلز فسسة تقرمو شعب بيدروس زياتهم سكمانا منفس قدس كاب تقبلوس كيت أمقو مايك خلكلهم زي خلدا من إيو إلوم ملسه بسم يسوس كريستوس كتمقو خا عززه لحرز دما قرب معالت مساتتهم كقني لمنوو معراف 11 حواراتن اتم أب يهودا زلو أحواتن أحزاب دما قال أملاك كم تقبلوا سمعوا بيتروس ناب يرسالم مس دي بقنا اتم كاب جزرت زخونو ناب زيت جزر سبات آتيخا مساتتهم كقابل عكائلهم تبأسوه بيتروس دما تر أبيلو خينقروم جمرة خمزي إلو أنا أب كتما يوبي ختصل خلخو تمسد كأمو بربعة مأزنو تتحزي عبيو خدان زي مسلاقها كاب سماي كي ورد كلو برأي رئيخو نابايون متسي ناقون ناتأمتكو انت أستبخالكو خا 4 محاور زلوهم انسسا مدرن أراويتن لممزي بالعواف سماين رئيخو شعوخ أب بيتروس تنسي حاريد كاب لعزبلن دمتس سمعكو أنا جنا قويتاي رخص ويس زفنفن كتو أب أفي آتيو أي فلتن إيو أمو أي كونن إيو بلكو كال أي جزخاء نتأملاخ زنسخو نسخا أي تركسو زيبل دمتي كاب سماي ملسلي إذا سلسة جزخوني كان بحد شما كلو ناب سماي تسحبه نوخ أبو سلسة سبات كاب كسارع ناباي تليخم أبتغاءتا أنزل خوابيت دو إلوم نبرو منفسك آخي تولاولكو مساتاتهم كخيد نقرني إزوم شدشت أحواد دما مسايكدو أبيت اتساب أيون آتونا نسخة ملأخ أبيتو دو إلو نيوب إلا آخمو نتبيت رس بهار سمون تسويعك أمتعيو نسخان كلا بيت كان اتدو حلو قال نسخي نقركا أيو كيبلو خلو كم زرعي نقرنا كزارب مسجمر كخا منفس قدوس كم تقدم ناباناز ورده عباتاتومون ورده شعونت يوحانس بماي أدمغي نسخاتكم قنا منفس قدوس كنت أمقو إخوم زبل قال قويتا ذكركو
እምበኣርሲ ኣምላኽ ከምቲ ንኣና ብጎይታና ኢየሱስ ክርስቶስ ንዝኣመና ዝሃበና ማዕሬና ገይሩ ህያብ ካብ ዝህቦም ኣነ ደኣ ንኣምላኽ ክኽልክሎ ዝኽእል እንታዋይ እየ። እዚ ምስ ሰምዑ ሃድኡ እሞ እምበኣርሲ ኣምላኽ ንህዛብ ድማ ንህይወት ዝኸውን ንስሓ ሂብዎም እናበሉ ንኣምላኽ ኣመስገኑ። እቶም ብሰሪ እቲ ኣብ እስጢፋኖስ ዝበፅሐ መከራ እተበተኑ ግና ክሳዕ ፌንቄስን ቆጵሮስን አንጾኪያን ዞሩ። እቲ ቃል ከዓ ብዘይ ንኣይሁድ ንሓደ እኳ ኣይነግሩን ነበሩ። ሓያሉ ኻባታቶም ግና ሰብ ቆጵሮስን ሰብ ቀሬንን ነበሩ። እዚኣቶም ናብ አንጾኪያ ምስ መጹ ወንጌል ጎይታና ኢየሱስ እናሰበኹ ነቶም ጽርኣውያን እውን ነገርዎም። ኢድ እግዚኣብሔር ምሳታቶም ነበረት። ብዙሕ ዝቝጽሮም ሰብ ድማ ኣሚኖም ናብ ጎይታ ተመልሱ። እዚ ወረ እዚ ከዓ ብዛዕብኦም ኣብታ ኣብ ኢየሩሳሌም ዘላ ማሕበር ተሰምዐ። ንበርናባስ ድማ ናብ አንጾኪያ ለኣኽዎ። ንሱ ምስ መጸ ጸጋ ኣምላኽ ርእዩ ተሓጐሰ። ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ እሞ ብምሉእ ልቦም ብጎይታ ጸኒዖም ኪነብሩ መኸሮም። ብዙሕ ህዝቢ ከዓ ንጎይታ ተወሰኸ። በርናባስ ካብኡ ወፂኡ ንሳውል ክደልዮ ናብ ጠርሲስ ከደ እሞ ምስ ረኸቦ ናብ አንጾኪያ ኣምጽኦ። ኮነ ከዓ ኣብታ ማሕበር ዓመት ምሉእ ብሕብረት ነበሩ። ንብዙሕ ህዝቡን መሃሩ። እቶም ደቀ መዛሙርቲ ከዓ ቅድም ኣብ አንጾኪያ ክርስቲያን ተሰሚዩ። በታ ቅንእቲኣ ነቢያት ካብ ኢየሩሳሌም ናብ አንጾኪያ ወረዱ። ሓደ ኻባታቶም ከዓ ኣጋቦስ ዝስሙ ተንሲኡ ኣብ ኩላ ዓለም ብርቱዕ ጥሜት ከም ዝኸውን ብመንፈስ ተዛረበ። እዚ ብዘበን ቄሳር ቀላውዲዮስ ኮነ። እቶም ደቀ መዛሙርቲ ነፍሲ ወከፍ ከከም ዓቕሙ ነቶም ኣብ ይሁዳ ዘለዉ ኣሕዋት ረድኤት ክሰድሎም መደቡ። ከምኡ ገይሮም ከዓ ብኢድ በርናባስን ሳውልን ናባታቶም ሽማግሌታት ሰደድዎ። ምዕራፍ 12 በቲ ዘመንቲ ንጉስ ሄሮዶስ ኣብ ሓያሉ ካብታ ማሕበር ክፉእ ክገብሮም ኢዱ ዘርግሐ። ንያቆብ ሓዊ ዮሃንስ ከዓ ኣሰየፎ። እዚ ንኣይሁድ ባህ ከም ዘበሎም ምስ ረኣየ ድማ ወሲኹ ንጴጥሮስ ሓዞ። ቅነ በዓል ቅጫ ከዓ ነበረ። ምስ ሓዞ ከዓ ናብ ቤት ማእሰርቲ ኣተዎ። ድሕሪ ፋሲካ ናብ ህዝቢ ከውፅኦ ደልዩ በበ4 ኮይኖም ክሕልዎ ን4 መደብ ዓቀይቲ ኣሕሊፎ ሃቦ። ጴጥሮስ ከምዚ ኮይኑ ኣብ ቤት ማእሰርቲ ይሕሎ ነበረ። እታ ማሕበር ግና ምእንትኡ ኩሉ ሳዕ ናብ ኣምላኽ ትጽሊ ነበረት። ሄሮዶስ ክቕርቦ ምስ ሓሰበ በታ ቅድሚኣ ዘላ ለይቲ ጴጥሮስ ብክልተ መቆሕ ተኣሲሩ ኣብ መንጎ ክልተ ዓቀይቲ ደቂሱ ነበረ። እቶም ሓለውቲ ከዓ ኣብ ኣፍ ደገ እቲ ቤት ማእሰርቲ ኮይኖም ይሕልው ነበሩ። እንሆ ከዓ መልኣክ እግዚኣብሔር ኣብ ጥቕኡ ደው በለ። ኣብታ ቤት ማእሰርቲ ድማ ብርሃን በርሀ። ንጴጥሮስ እውን መሰንገሊኡ ተንኪዩ ቀልጢፍካ ተንሲ ኢሉ ኣበራበሮ። እቲ መቃውሕ ድማ ካብ ኣእዳው ወደቐ። እቲ መልኣኽ ከዓ ተዓጠቕ ኣሰኣንካው ናእቱ በሎ። ንሱ ድማ ከምኡ ገበረ። እቲ መልኣኽ ከዓ ክዳንካ ተኸደን እሞ ሰዓበኒ በሎ። ንሱ እውን ወፂኡ ሰዓቦ። ግና ኸራኢ ዝርኢ ዘሎ ይመስሎ ነበረ እምበር እቲ መልኣኽ ዝኾነ ሓቂ ምዃኑ ኣይስተውዓለን። ነቶም ቀዳማይን ካልኣይን በሪ ዝሕልው ምስ ሓለፈ ናብቲ ናብ ከተማ ዘእቱ ማዕጾ ሓጺን በጽሑ። ባዕሉ እውን ተኸፍተሎም። ወፂኦም ከዓ ሓደ ኣደባባይ ምስ ሓለፉ ሽዑ እቲ መልኣኽ ካብኡ ተሰወረ። ጴጥሮስ ናብ ልቡ ምስ ተመልሰ ድማ እግዚኣብሔር መልኣኹ ልኢኹ ካብ ኢድ ሄሮዶስን ካብቲ ህዝቢ ኣይሁድ ዝጽበይዎ ዝነበሩ ኩሉን ከም ዘድሕነኒ ብሓቂ ሕጂ ፈለጥኩ በለ። ነቲ ነገር ምስ ኣስተውዓለ ናብ ቤት ማርያም ኣደ እቲ ማርቆስ ዝበሃል ዮሃንስ መጸ። ኣብኡ ከዓ ብዙሓት ተኣኪቦም ይጽልዩ ነበሩ። ጴጥሮስ ነቲ ማዕጾ ደገ ኳሕኳሕ ምስ ኣበለ ሮዳ እትበሃል ግዝእቲ ክትሰምዕ መጸት። ንሳ ከዓ ድምፂ ጴጥሮስ ምዃኑ ምስ ኣለለየት ብታሕጓስ ናብ ውሽጢ ጎያ ጴጥሮስ ኣብ ኣፍ ደገ ደው ኢሉ ከም ዘሎ ነገረት እምበር ነቲ ማዕጾ ኣይከፈተቶን። ንሳቶም ግና ተጸሊልኪ ኢኺ በልዋ። ንሳ ከዓ ከምኡ ምዃኑ ኣርገጸት። ሽዑ መልኣኹ ኾን ይኸውን በሉ። ጴጥሮስ ግና ኳሕኳሕ የብል ነበረ። ምስ ከፈቱ ከዓ ረኣይዎ እሞ ተገረሙ። ንሱ ግና ስቕ ክብሉ ብኢዱ ኣመልከቶም። እግዚኣብሔር ካብ ቤት ማእሰርቲ ከመይ ገይሩ ከም ዘውፅኦ ከዓ ኣዘንተወሎም እሞ እዚ ነገር እዚ ንያቆብን ነቶም ኣሕዋትን ንገርዎም በሎም። ካብኡ ወፂኡ ከዓ ናብ ካልእ ስፍራ ኸደ። ምስ ወግሐ እቶም ዓቀይቲ ንጴጥሮስ እንታይ ኮን ረኺብዎ ይኸውን ኢሎም ብዙሕ ተጨነቑ። ሄሮዶስ ድማ ደልዩ ምስኣኖ ነቶም ሓለውቲ መርሚሩ ክቐትልዎም ኣዘዘ እሞ ካብ ይሁዳ ናብ ቂሳርያ ወሪዱ ኣብኣ ቀነየ። ሄሮዶስ ንሰብጢሮስን ሲዶናን ኣዝዩ ኾርዩ
ተጻሊእዎም ነበረ ተሰማሚዖም ከኣናኡ መጹ ምግቢ ሃገሮም ካብ ግዝኣት እቲ ንጉስ ስለ ዝነበረ ንብላስጦስ ሸለቃ ዝፋን ቤት ንጉስ ኣፍትዮም ዕርቂ ለመኑ ሄሮዶስ በታ መዓልቲ ቆጸራ ልብሰ መንግስቱ ለቢሱ ኣብ ዝፋን ተቐሚጡ ተዛረቦሙን እቶም ህዝቢ ድማ እዝስ ድምፂ ኣምላኽ እዩ እምበር ድምፂ ሰብ ኣይኮነን ኢሎም ጨደሩ ክብርን ኣምላኽ ስለዘይሃበ ድማ ብኡብኡ መልኣኽ እግዚኣብሔር ቀዘፎ ሓሲኹውን ሞተ ቃል ኣምላኽ ከ እናዓበየን እናተዘርግሐን ከደ በርናባስን ሳውልን ድማ ነቲ ረድኤት ኣብፂሖም ካብ የሩሳሌም ተመርሱ እሳታቶም ከኣ ነቲ ማርቆስ ዝበሃል ዮሃንስ ተማልእዎ ምዕራፍ 13 ኣብታ ኣብ አንጾኪያ ዝነበረት ማሕበር ከኣ ነቢያትን መምሃራንን ነበሩ በርናባስን ነገር እተባህለ ስምዖንን ሉክዮስ በዓል ቀሬንን እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይንን ሳውልን እዚኣቶም ንእግዚኣብሔር ከገልግሉን ኪጾሙን ከለዉ ኸኣ መንፈስ ቅዱስ ባርናባስን ሳውልን ነቲ ዝጸዋዕክዎም ዕዮ ፍለዩሎ ይበሎም ሽዑ ጾሙን ጸለዩን ኣእዳዎም ከኣንበሩሎም እሞ ሰደድዎም ንሳቶም ከምዚ ኢሎም መንፈስ ቅዱስ ተለኢኾም ናብ ሰለውቅያ ወረዱ ካብኡ ኸኣ ብመርከብ ናብ ቆጵሮስ ከዱ ኣብ ሰላሚስ ምስ በጽሑ ኸኣ ኣብ ኣባይቲ ጸሎት ኣይሁድ ቃል ኣምላኽ ነገሩ ንዮሃንስ ከኣ ከገልግልዎም ወሲዶምዎ ነበሩ ነታ ደሴት ብዘላ ክሳዕ ጻፎስ ምስ ዞርዋ ኸኣ ሓደ ጠንቋሊ ነቢዩ ሓሶት ባር የሱስ ዝስሙ ኣይሁዳዊ ሰብኣይ ረኸቡ ንሱ ምስቲ ምስለኔ ስርግዮስ ጳውሎስ ኣስተውዓሊ ሰብኣይ ይነብር ነበረ ንሱውን ቃል ኣምላኽ ክሰምዕ ደልዩ ንሳውልን ንባርናባስን ናብኡ ጸውዖም ግና ኸኤልማስ ጠንቋሊ ስሙ ከምኡ ይትርጎም እዩ እሞ ነቲ ምስለኔ ካብ ምእማን ክመልሶ ደልዩ ተቃወሞም እቲ ጳውሎስ ተሰምየ ሳውል ግና መንፈስ ቅዱስ መልእዎ ጠመቶ እሞ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ ጸላእ ኩሉ ጽድቂ ነቲ ቕኑዕ መገዲ እግዚኣብሔር ካብ ምጥዋይሲ ካንዶ ኣይተዓርፍን ኢኻ ሕጂ ኸኣ እናሃ ኢድ ጐይታ ኣብ ልዕሊኻ እያ ክትዓውር ክሳዕ ጊዜ እውን ፀሓይ ኣይክትርእን ኢኻ በሎ ብኡ ኸኣ ጣቓን ጸልማቱን ወድቖ ኣብዚ ናብቲ እናተመላለሰ ኸኣ ብኢዱ ሒዙ ዝመርሖ ደለየ ሽዑ እቲ ምስለኔ ነቲ ዝኾነ ርእዩ ብምህሮ ጐይታ ተገሪሙ ኣመነ ድሕሪዚ ጳውሎስን ብጾቱን ቃብ ጻፎስ ብመርከብ ከዱ ናብ ጴርጌ ናብ ጳምፍልያ ኸኣ መጹ ዮሃንስ ከኣ ካባታቶም ትፈልዩ ናብ የሩሳሌም ተመልሰ ንሳቶም ግና ካብ ጴርጌ ሓሊፎም ናብ አንጾኪያ ናይ ጴሲድያ መጹ ብመዓልቲ ሰንበት ከኣ ናብ ቤት ጸሎት ኣትዮም ተቐመጡ ንሕግን ነቢያትን ምስ ኣንበቡ እቶም መራሕቲ ቤት ጸሎት ኣትም ኣሕዋትና ገለ ንህዝቢ ዝንገር ቃል ምዕዶ እንተኣለኩም ንገሩ ኢሎም ዝለኣኹሎም ሽዑ ጳውሎስ ተንሲኡ ብኢዱ እናኣመልከተ በለ ኣቱም ሰብ እስራኤልን ንኣምላኽ ትፈርሁን ስምዑ ናይ እዚ ህዝቢ እስራኤል ኣምላኽ ነቦታትና ሓርዮም ነዚ ህዝቢ እዚ ኸኣ ኣብ ስደቱ ኣብ ምድሪ ግብፂ ልዕል ኣበሎ በታ ልዕልቲ ኢዱ ድማ ካብኣ ኣውፅኦም ኣስታት 40 ዓመት ኣቢሉ ኸኣ ኣብ በረኻ ከም ኣቦ ኾይኑ ጾሮም 7 ኣሕዛብ ካብ ምድሪ ኸነኣን ኣጥፊኡ ነቲ ምድሮም ኣውረሶም ድሕሪዚ ኸኣ ኣስታት 450 ዓመት ኣቢሉ ክሳዕ ነቢዩ ሳሙኤል መሳፍንተ ሃቦም ድሕሪዚ ንጉስ ለመኑ ኣምላኽ ከኣ 40 ዓመት ሓደ ሰብኣይ ካብ ነገድ ቢንያም ሳኦል ወዲ ቂስ ሃቦም ምስ ሰዓሮ ድማ ንዳዊት ንጉስ ክኸውን ኣተንስኣሎም ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ኸኣ መስከረሉ ኣምላኽ ከም ተስፍኡ ካብ ዘርኡ ንእስራኤል መድሓኒ ንሱ ኸኣ ኢየሱስ ኣተስአ ቅድሚ ምምጻእውን ዮሃንስ ንኹሉ ህዝቢ እስራኤል ጥምቀት ንስሓ ሰበኸ ዮሃንስ ከኣ ጉያዮ ክፍጽም ከሎ ኣነ መን ምዃነ ይመስለኩም ኣሎ ኣነስ ንሱ ኣይኮንኩን እንሆ ደኣ ኣነ ኣሳእኑ ካብ ኣጋሩ ንምውፃእ ዘይበቅዕ ንሱ ብድሕረ ይመጽእ ኣሎ በለ ኣቱም ኣሕዋትና ደቂ ዓሌት ኣብርሃምን ኣብ ማእከልኩም ዘለዉ ንኣምላኽ ዝፈርሁን እዚ ቃል ምድሓን እዚ ናባታትና እዩ እተላእከ እቶም ኣብ የሩሳሌም ዝነብሩ ምስ መኳንንቶም ንኡ ስለ ዘይፈለጥዎ ነቲ በብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ ንሞት እትኸውን ምኽንያት ሓንቲ እኳ ምስ ሰኣኑሉ ኪቐትሎ ንጲላጦስ ለመንዎ ነቲ ብዛዕብኡ ተጻሕፈ ዘበለ ምስ ፈጸሙ ካብ ዕንጨይቲ ኣውሪዶም ኣብ መቓብር ኣተውዎ
ኣምላኽ ግና ካብ ሞታት ኣተንስኦ ነቶም ካብ ገሊላ ናብ ኢየሩሳሌም ምስ ዝደየቡ ሕጂ ኸኣ ኣብዚ ህዝቢ እዚ ምስክር ኮይኖም ዘለዉ ብዙሕ መዓልቲ ተራእዮም ከምቲ ኣብ ካልኣይ መዝሙር ንስኻ ወደይ ኢኻ ኣነ ሎም ወለድኩኻ ዝብል ጽሑፍ ዘሎ ኣምላኽ ንየሱስ ኣተንሲኡ እቲ ነቦታትና እተዋህበ ተስፋ ንኣና ንደቆም ከም ዝፈጸሞ ንሕና ድማ ንበስረኩም ኣሎና ከም ብሓድሽ ናብ ጥፍኣት ከይምለስ ከኣ ካብ ሞታት ኣተንሲእዎ እዩ እሞ እቲ ቅዱስን እሙንን በረኸት ዳዊት ክህበኩም እየ በለ ምእንቲ ዚ ኣብ ካልእ መዝሙር ከኣ ንቅዱስካ ጥፍኣት ክርኢ ኣይትህቦን ኢኻ ይብል እዩ ዳዊት ብዘበኑ ንፍቓድ ኣምላኽ ምስ ኣገልገለ ዓረፈ ናብ ኣቦታት እውን ተጸንበረ ጥፍኣት ከኣ ረኣየ እቲ ኣምላኽ ዝተንስኦ ግና ንሱ ጥፍኣት ኣይረኣየን እምበኣር ሰኣቱም ኣሕዋትና ብኡ ሕድገት ሓጢኣት ይንገረልኩም ከም ዘሎ ካብቲ ብሕጊ ሙሴ ክትጸድቅሉ ዘይከኣለኩም ኩሉ ነገር ነፍሲ ወከፍ ኣማኒ ብኡ ከም ዝጸድቕሲ ኣባኻትኩም ፍሉጥ ይኹን ስለዚ እቲ ብነቢያት ኣቱም ንዓቕቲ ረኣዩ ሓደ እኳ እንተነገረኩም ከቶ ዘይተኣምንዎ ግብሪ ብዘመንኩም ክገብር እየ እሞ ተገረሙን ጥፍኡን ዝብል ከይበጽሓኩም ተጠንቀቑ እሳቶም ክወፁ ከለዉ ኸኣ በታ እትመጽእ ሰንበት እውን እዚ ቃላት ዝኽነግርዎም ለመንዎም እቲ ኣኼባ ምስ ተበተነ ኸኣ ካብ ኣይሁድን ካብቶም ንኣምላኽ ዝፈርሁ ጵሮሰሊታት ብዙሓት ንጳውሎስን በርናባስን ሰዓቡ እሳቶም ክነግርዎም ከለዉ ኸኣ ብጸጋ ኣምላኽ ክጸንዑ መዓድዎም በታ እትስዕብ ሰንበት ከኣ ዳርጋ ኩላ እታ ከተማ ቃል ኣምላኽ ክሰምዕ ተኣከበት ኣይሁድ ነቲ እኩብ ሰብ ምስ ረኣዩ ቅንኣት መልኦም እናተኸራኸሩን እናተጻረፉን ከኣ በቲ ጳውሎስ ዝበሎ ቃል ተኻትዑ ጳውሎስን በርናባስን ከኣ ተቢዖም ከም ዝበሉ ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ ካብ ደፋእኩምዎን ንናይ ዘለኣለም ህይወት ብቑዓት ከም ዘይኮንኩም ከኣ ብርእስኹም ካብ ፈረድኩምንከ እግዚኣብሔር ክሳዕ ወሰን ምድሪ ንምድሓን ምእንቲ ክትከውን ነህዛብ ብርሃን ገበርኩኻ ኢሉ ኣዚዙና እዩ እሞ እንሆ ገጽና ናብ ኣሕዛብ ንመልስ ኣሎና ኣሕዛብ ከኣ እዚ ሰሚዖም ተሓጐሱ ንቓል ኣምላኽ ድማ ኣመስገኑ እቶም ንህይወት ዘለኣለም እተመደቡ ዘበሉ ኩላቶም እውን ኣመኑ ቃል እግዚኣብሔር ናብ ኩላ እታ ሃገር በጽሐ ኣይሁድ ግና ነተን እግዚኣብሔር ዝፈርሃ ሕፉራት ኣንስትን ነቶም ዓበይቲ ዓድን ኣናዓብዎም ኣብ ጳውሎስን ኣብ በርናባስን ድማ ስደት ኣለዓሉ ካብ ወሰን ሃገሮም እውን ሰጎግዎም ንሳቶም ከኣ ተወጓ ኣጋሮም ነገፉሎም እሞ ናብ ኢቆንዮም ከዱ እቶም ደቀ መዛሙርቲ ድማ ሓጎስን መንፈስ ቅዱስን መልኡ ምዕራፍ 14 ከምኡ ድማ ኣብ ኢቆንዮም ኮነ ሓቢሮም ኣብ ቤት ጸሎት ኣይሁድ ኣትዮም ካብ ኣይሁድን ጽርያውያንን ኣዝዮም ብዙሓት ህዝቢ ክሳዕ ዘይኣምኑ ተዛረቡ እቶም ዘይኣምኑ ኣይሁድ ግና ልቢ እቶም ኣሕዛብ ናብቶም ኣሕዋት ኣናቓነቑን ኣኽፍኡን ኣብኡ ነዊሕ ወርሓት ተቐመጡ በቲ ትእምርትን ተኣምራትን በእዳዎም እናገበረ ንቓል ጸጋኡ ምስክር ዝሃበ ጐይታ ተኣሚኖም ብትብዓት ተዛረቡ ደቂ እታ ከተማ ኸኣ ኣብ ክልተ ተመቕሉ ገሊኦም ምስ ኣይሁድ ገሊኦም ድማ ምስ ሓዋርያት ኮኑ ኣሕዛብን ኣይሁድን ምስ መኳንንቶም ሓሳር ከጽግብዎም ብዳርባ እምኒ ክቐትልዎምን ምስ ተላዕሉ ንሳቶም ድማ ነዚ ምስ ፈለጡ ናብ ከተማታት ሊቃኦንያን ናብ ልስጥራን ናብ ደርቤን ኣብ ከባቢአን ናብ ዘለዋ ሃገርን ሃደሙ ኣብኡን ወንጌል ይሰብኩ ነበሩ ሓደ ሰብኣይ ኣእጋሩ ዝሞተ ካብ ከርሲ ኣዲኡ ጀሚሩ ዝማህመነ ተዛዊሩ እኳ ዘይፈልጥ ኣብ ልስጥራ ተቐሚጡ ነበረ ንሱ ጳውሎስ ክዛረብ ከሎ ሰምዐ ጳውሎስ ድማ ተኲሩ ጠመቶ ክሓዊ እምነት ከም ዘላቶ ምስ ረአየ ድምፁ ዓዋቢሉ ትኽኢልካ በእጋርካ ደው በልበሎ ብድድ ኢሉ ኸኣ ተዛወረ ሽዑቶም ህዝቢ ጳውሎስ ዝገበሮ ምስ ረአዩ ድምፆም ዓዋቢሎም ብዘረባ ሊቃኦንያ ኣማልኽቲ ብኣርኣያ ሰብ ናባና ወሪዶም በሉ ንበርናባስ ድያ በልዎ ንጳውሎስ ድማ መራሕ ዘረባ ስለ ዝኾነ ሄርሜስ በልዎ ካህን እቲ ኣብ መንጽር ከተማ ዝነበረ መቕደስ ድያ ድማ ኣብ ዑርን ኣኽሊላት ዕምባባን ናብቲ ደጌታት ኣምጽኡ ምስቶም ሰብ ኮይኑ ክስውኡሎም ደለየ ግና ጳውሎስን በርናባስን እቶም ሓዋርያት እዚ ምስ ሰምዑ ክዳውንቶም ቀደዱ እናጨደሩ ኸኣ ናብቶም ህዝቢ ጐየዩ እናበሉ ኣቱም ሰብ ንምንታይ እዚ ነገር ዝእትገብሩ ንሕና ድማ ኸመኻትኩም ዝፍጥረትና ሰብ ኢና ካብዚ ኸንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘለዉ ኹሎምን ዝፈጠረ ሕያው ኣምላኽ ክትምለሱ ነበስረኩም ኣሎና ንሱ ብዝሓለፈ ወለዶ ንኹሎም ኣሕዛብ መመገዶም ይኽዱ ሓደጎም
ምስናይ ዝኽኣ ጽቡቕ እናገበረ ካብ ሰማይ ዝናምን ዘመን ፍርያትን እናሃበኩም ልልብኹም እውን ብመብልዕን ሓጎስን እናጽገበ ርእሱ ብዘይ ምስክር ኣይሓደገን። እዚ ኢሎም ከኣ ኸይስውኡሎም ነቶም ህዝቢ ብሓይለ ገደል ከልከልዎም። ኣይሁድ ከኣ ናብ አንጾኪያን ካብ ኢቆንዮም መጹ። ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ ፈጽፈጽዎ። ዝሞቶ መሲልዎም ከኣ ካብታ ከተማ ንወጻኢ ጓተትዎ። እቶም ደቀ መዛሙርቲ ኸይቦምዎ ከለዉ ከኣ ብድድ ኢሉ ናብታ ከተማ ኣተወ። ንጽብሒቱ ከኣ ምስ ባርናባስ ናብ ደርበ ኸደ። ኣብታ ከተማ እቲኣ ድማ ወንጌል እናሰበኹ ብዙሓት ደቀ መዛሙርቲ ምስ ገበሩ ናብ ልስጥራን ናብ ኢቆንዮምን ናብ አንጾኪያን ተመልሱ። ነፍሲ እቶም ደቀ መዛሙርቲ ኣጸናንዑ። ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ይግባአና እዩ እናበሉ ከዓ ኣብ እምነት ክጸንዑ ይምዕድዎም ነበሩ። ኣብ መማሕበሩ ሽማግሌታት ምስ ሓረዩሎም ድማ ብጾምን ብጸሎትን ናብቲ ብኡ ዝኣመኑ ጎይታ ኣማዕቀብዎም። ብጲስድያ ሓሊፎም ናብ ጰንፈልያ መጹ። ኣብ ጴርጌ ነቲ ቃል ምስ ነገሩ ናብ ኢጣልያ ወረዱ። ካብኣ ከዓ ናብታ ነቲ ዝፈጸምዎ ዕዮ ኣብኣ ንጸጋ ኣምላኽ ዘማሕፀንዎም አንጾኪያ ብመርከብ ተሳገሩ። ናብኣ ምስ በጽሑ ንማሕበር ኣኪቦም ኣምላኽ ዝገበረሎም ኩሉን ንህዛብ ከዓ ደገ እምነት ከም ዝኸፈትሎምን ኣዘንተውሎም። ምስቶም ደቀ መዛሙርቲ ከዓ ሓያሎ መዓልቲ ጸንዑ። ምዕራፍ 15 ካብ ኣይሁድ ዝወረዱ ሓያሎ ድማ ነቶም ኣሕዋት ከም ስርዓት ሙሴ እንተዘይተገዘርኩምሲ ክድሕኑ ኣይኮነልኩምን እዩ ኢሎም መሃርዎም። ኣብ መንጎኦምን ኣብ መንጎ ጳውሎስን በርናባስን ብዙሕ ምፍልላይን ክትዕን ምስኮነ ከዓ ጳውሎስን በርናባስን ካባታቶምን ሓያሎ ካልኦትን ብዛዕባ እዚ በኣስ እዚ ናብ ሓዋርያትን ሽማግሌታትን ናብ ኢየሩሳሌም ክድይቡ መደቡ። ሽዑ ንሳቶም ካብ ማሕበር ምስ ተፋነዉ ምምላስ ኣሕዛብ እናኣውረዩሎም ብፍንቄን ብሰማርያን ሓለፉ። ንኹላቶም ኣሕዋት ከዓ ብዙሕ ኣሐጐስዎም። ኣብ ኢየሩሳሌም ምስ በጽሑ ድማ እቶም ማሕበርን ሓዋርያትን ሽማግሌታትን ተቐበልዎም። ንሳቶም ድማ ኣምላኽ ዝገበረሎም ዘበለ ኩሉ ተዛረብዎም። ካብቶም ዝኣመኑ ወገን ፈሪሳውያን ግና ሓያሎ ክገዝርዎምን ምሕላው ሕጊ ሙሴ ክእዝዎምን ይግባእ እዩ ኢሎም ተንስኡ። እቶም ሓዋርያትን ሽማግሌታትን ከዓ ብዛዕባ እዚ ነገር እዚ ክምርምሩ ተኣከቡ። ብዙሕ ክትዕ ምስ ኮነ ከዓ ጴጥሮስ ተንስኡ ከም ዝበሎም ኣቱም ኣሕዋትና ካብ ቀዳማይ ዘመን ጀሚሩ ኣሕዛብ ብኣፈይ ቃል ወንጌል ክሰምዑን ከኣምኑን ኣምላኽ ካባኻትኩም ከም ዝሓርየኒ ንስኻትኩም ትፈልጡ ኢኹም። እቲ ልቢ ዝፈልጥ ኣምላኽ ከዓ ከምቲ ንኣና ዝሃበና ንኣታትም እውን መንፈስ ቅዱስ ብምሃቡ መስከበረሎም። እቲ ልቢ ዝፈልጥ ኣምላኽ ከዓ ከምቲ ንኣና ዝሃበና ንኣታትም እውን መንፈስ ቅዱስ ብምሃቡ መስከረሎም። ልቦም ብእምነት ምስ ነጽሐ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። እምበኣርስከ ሕጂ ነቲ ኣቦታትናን ንሕናን ክንጾሮ ዘይከኣለና ኣርዑት ኣብ ክሳድ ደቀ መዛሙርቲ ብምባርኩም ስለምንታይ ንኣምላኽ እትፍትንዎ? ንሕናስ ከማታቶም ደኣ በጸጋ ጐይታና ኢየሱስ ከም እንድሕን ንኣምን ኣሎና። ኩላቶም እቶም ህዝቢ ድማ ስቕበሉ። ነቲ በርናባስን ጳውሎስን ከመይ ዝበለ ዓብዪ ትእምርትን ተኣምራትን ኣምላኽ ብኣታቶም ኣብ ኣሕዛብ ዝገበሮ ክነግርዎም ከለዉ ከዓ ጽን ይብሉ ነበሩ። ንሳቶም ስቕ ምስ በሉ ከዓ ያዕቆብ ከምዚ ኢሉ መለሰ፣ ኣቱም ኣሕዋትና ስምዑኒ። ኣምላኽ ካብ ኣሕዛብ ንስሙ ህዝቢ ምእንቲ ኸውፅእ ቅድም ከመይ ከም ዝበጽሖም ስምዖን ኣዘንትዩ ኣሎ። ምስ እዚ ድማ እቲ ቃል ነቢያት ይሰማማዕ። ከምቲ እቶም ዝተረፉ ሰብን ስመይ ኣባታቶም እተጸውዖ ኩሎም ኣሕዛብን ንጐይታ ምእንቲ ክደልዩ ነታ ወዲቓ ዘላ ድንኳን ዳዊት ከም ብሓድሽ ክሰርሓ ነቲ ዖናኣ ክሕድሶ ከም ብሓድሽ እውን ከቕንዖ እየ። እዚ ነገር እዚ እቲ ካብ ዘለኣለም ፈሊጡ ዝገብሮ ጐይታ ይብል ኣሎ ዝብል ጽሑፍ እዩ። ካብ ቀዳሞት ወለዶ ጀሚሩ ኣብ ቤት ጸሎቶም በብሰንበት ንሙሴ እናኣንበብዎ ኣብ ከከተማኡ ዝሰብክዎ ኣለዎ እሞ ካብ ርክሰት ጣዖታትን ዝሙትን ካብ ሕኑቕን ደምን ደኣ ክኽልከሉ ንልኣኸሎም እምበር ነቶም ካብ ኣሕዛብ ናብ ኣምላኽ ዝምለሱ ዘለዉ ከይነኽብደሎም ይረኣየና ኣሎ። ሽዑ እቶም ሓዋርያትን ሽማግሌታትን ምስ ብዘላ እታ ማሕበር ኮይኖም ምስ ጳውሎስን በርናባስን ናብ አንጾኪያ ዝስድዎም ሰባት ካብ መንጎኦም ከይሓርዩ ቁኑዕ ኮይኑ ተራእዮም። በቲ በርሳባ ዝበሃል ይሁዳን ሲላስን ኣብ ማእከል ኣሕዋት ሙርያት ዝነበሩ ሰባት ከዓ ለኣኹ። ንሳታቶም ድማ እዚ ጽሑፍ እዚ ሰደዱ። ንሕና ሓዋርያትን ሽማግሌታትን ኣሕዋትን ኣብ አንጾኪያን ኣብ ሶርያን ኣብ ቂልቅያን
ካብ ኣሕዛብ ንዘለኹም ኣሕዋት ሰላም ንብለኩም ኣሉና ንሕና ዘይኣዘዝናዮም ገለ ኻባታትና ወፂኦም ክትግዘሩን ሕጊ ክትሕልውን ኢሎም ብቓሎም ከም ዝሃወኹኹም ንልብኹም ከም ዘዕገርገሩን ስለ ዝሰማዕና ምስ እዞም እነፍቅሮም ባርናባስን ጳውሎስን ምእንቲ ስም ጐይታና ኢየሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት ናባኻትኩም እንሰዶም ሰባት ክንሓርር ሰሚርና ብሓደ ኮይንና መደብና ስለዚ ይሁዳን ሲላስን ንሳቶም ነዚ በኣፎም ድማ ኺነግሩኹም ሰሊናልኩም ኣሉና ብዘይ እቲ እተገብአ ማለት ንጣዖታት ካብ እተሰውአን ደምን ካብ ሕኑቕን ዝሙትን ደኣ ክትክልከሉ እምበር ገለ ሓለፋ ጾር እኳ ከይንጽዕነኩም ንመንፈስ ቅዱስ ንኣናን ተራእዩና እዩ እሞ ርእስኻትኩም ካብዚ እንተሓለኹም ጽቡቕ ክትረኽቡ ኢኹም ደሓንኩኑ ንሳቶም ዝተላእኩ ናብ አንጾኪያ ወረዱ ነታ ማሕበር ኣኪቦም ከዓ ነታ ደብዳቤ ወፈይዋ ምስ ኣንበብዋ ድማ በቲ ምጽናዕ ተሓጐሱ ይሁዳን ሲላስን ግና ንሳቶም ድማ ነቢያት እዮም ዝነበሩ እሞ ነቶም ኣሕዋት ብብዙሕ ቃል መዓድዎምን ኣበርትዕዎምን ሓያሎ መዓልቲ ምሳታቶም ምስ ቀነዩ ካብ ኣሕዋት ብሰላም ተፋንዮም ናብቶም ዝለኣኽዎም ተመልሱ ሲላስ ግና ኣብኡ ክተርፍ ደለየ ጳውሎስን በርናባስን ከዓ ኣብ አንጾኪያ ደንጎዩ ምስ ብዙሓት ካልኦት ኮይኖምን ቃል ጐይታ ይምህሩን የበስሩን ነበሩ ድሕሪ ሓያሎ መዓልቲ ጳውሎስ ንበርናባስ ንዓ ንመለስ እሞ ኣብተን ቃል ጐይታ ዝመሃርናለን ዘበላ ከተማታት ነቶም ኣሕዋት ንብፅሓዮም ከመይ ኢሎም ከም ዘለዉ ድማ ንርኣዮም በሎ ሽዑ በርናባስ ነቲ ዮሃንስ ዝበሃል ማርቆስ ከኣምሳታቶም ክማልእዎ ደለየ ጳውሎስ ግና ነዚ ኻባታቶም ኣብ ጰንፍልያ እተፈልየ ምሳታቶም ከዓ ናብ ዕዮ ዘይመጸ ክማልእዎ ኣይፈትወን ብዛዕባ ዝን ሓድሕዶም ክሳዕ ዝፈላለዩ ኣብ መንጎኦም በኣሲ ኾነ በርናባስ ንማርቆስ ሒዙ ናብ ቆጵሮስ ብመርከብ ከደ ጳውሎስ ግና ንሲላስ ሓረየ እቶም ኣሕዋት ኣብ ጸጋ እግዚኣብሔር ምስ ኣማሕፀንዎ ድማ ነቐሉ ነተን ማሕበር እናጸናንዕውን ናብ ሶርያን ናብ ቂልቅያን ዞረ ምዕራፍ 16 ናብ ደርቤን ናብ ልስጥራን ድማ መጸ ኖ ኸኣ ጢሞቴዎስ ዝበሃል ወዲ መዝሙር ወዲ ሓንቲ ኣማኒታ ይሁዳዊት ሰበይቲ ኣብኡ ግና ጽርኣው ኣብኡ ነበረ ንኡ እቶም ኣብ ልስጥራን ኣብ ኢቆንዩምን ዘለዎ ኣሕዋት ጽቡቕ መስኪሮምሉ ነበሩ ሽዑ ጳውሎስ ምስኡ ክወስዶ ፈተወ ኣብኡ ጽርኣው ምዃኑ ኩላቶም ይፈልጡ ነበሩ እሞ ስለ እቶም ኣብተን ዓድታት ቲኣትን ዘለዎ ኣይሁድ ከዓ ወሲዱ ገዘሮ ኣብ ዘዝኣተውዋ ከተማ ከዓ እቲ ሓዋርያትን ሽማግሌታትን ኣብ ኢየሩሳሌም ዝሓገጉሎም ሕጋጋት ክሕልዉ ኣዘዝዎም ስለዚ እተን ማሕበር በዚ ኸምዚ ብእምነት ይጸንዓ ቁጥረን ድማ ኣብ ጸጽባሕ ይውስኽ ነበረ ኣብ ኤስያ ነቲ ቃል ከይነግሩ መንፈስ ቅዱስ ምስ ከልከሎም ብሃገር ፍርግያን ገላትያን ሓለፉ ኣብ ምስያ ምስ በጽሑ ናብ ቢታንያ ክኸዱ ፈተኑ መንፈስ ኢየሱስ ግና ኣይፈቐደሎምን ምስያ ምስ ሓለፉ ከዓ ናብ ጥራስ ወረዱ ጳውሎስ ከኣብ ለይቲ ራእይ ተራእዮ በዓል መቄዶንያ ሰብኣይ ከዓ ደው ኢሉ ናብ መቄዶንያ ሕለፍ እሞ ርድኣና እናበለ ይልምኖ ነበረ ንሱ ራእይ ምስ ረአየ ወንጌል ክንሰብ ከሎም ኣምላኽ ከም ዝጸውዓና ተረዲእና ብኡብኡ ናብ መቄዶንያ ክንከይድ ደለና ሽዑ ካብ ጥራስ ብመርከብ ምስከድና ትኽኢልና ናብ ሳማትራኬ ኣቕናዕና ንጽባሒቱ ከዓ ናብ ኒያጶሊስ ከድና ካብኣ ድማ ናብ ፊልጵ ንሳ ኣብታ ኸፍለ ሃገር መቄዶንያ ቀዳመይቲ ከተማን ሓዳስ ግዝኣት ሮሜን እያ ኣብታ ከተማ እቲኣ ሓያሎ መዓልቲ ቐነና ብመዓልቲ ሰንበት ከዓ ካብ ዓንቀጽ እታ ከተማ ወፂና ኣብ ጥቓ እቲ ጸሎት ዝግበሮ ዝነበረ ርባ ተቐሚጥና ነተን እኩባት ኣንስቲ ተዛረብናየን ሊድያ እትበሃል ንኣምላኽ እትፈርህ ሰበይቲ በዓልቲ ከተማ ቲያትራ ሻጢት ቀይሕ ሓሪ ጽንት ብለና ነበረት ኣብቲ ጳውሎስ ዝብሎ ዝነበረ ክተድህብ ከዓ ኣምላኽ ልባ ኸፈተላ ንሳ ምስ ስድራ ቤታ ምስ ተጥምቀት ከዓ ከም ኣማኒት ጐይታ ርኢኹምኒ እንተ ኾይንኩምሲ ናብ ቤተይ ኣቲኹም ተቐመጡ ኢላ ለመነትና ግድውን በለትና ኮነ ድማ ናብቲ ጸሎት ዝግበሮ ክንከይድ ከሎና መንፈስ ጥንቆላ ዘለዋ ንጐይተታ ከዓ በቲ ምጥንቋላ ብዙሕ ተርብሖም ዝነበረት ግዝእቲ ተጓነፈትና ንሳ ከዓ እዞም ሰባት እዚኣቶም ባሮት ልዑል ኣምላኽ እዮም መገዲ ምድሓን ከዓ ይምህርኹም ኣለዉ ኢላ እናጨደረት ኣስኣሰር ጳውሎስን ኣስኣሰርናን ሰዓበት ከምዚ እናበለት ከዓ ብዙሕ መዓልቲ ገበረት ጳውሎስ ድማ ጐህዩ ግልጽ ኢሉ ነቲ መንፈስ ካብኣ ክትወፅእ ብስም ኢየሱስ እዘካ ኣለኹ በሎ በታ ግዜ እቲኣውን ወፀ ጐይተታ ድማ ተስፋ ረብሖኦም
ከም ዘባተ ኸምስ ረአዩ ንጳውሎስን ሲላስን ሓዝዎም ናብቶም ሹማት ከኣ ናብ ዕዳጋ ሰሓብዎም እሞ እዞም ሰባት እዚኣቶም ኣይሁድ እዮም ንኸተማና ከኣ የናዕብዋ ኣለዉ ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ ኢሎም ናብቶም ሓላቑ ኣምጽዎም እቲ እኩብ ህዝቢ ከኣ ተላዕሎም እቶም ሓላቑ ድማ ክዳውንቶም ገፊፎም ብሽመል ኪዘብጥዎም ኣዘዙ ብዙሕ ምስ ዘበጥዎም ከኣ ናብ ቤት ማእሰርቲ ኣእትውዎም ነቲ ሓላቑ እሱራት ድማ ኣጽኒዑ ክሕልዎም ኣዘዝዎ ንሱ እዚ ትእዛዝ እዚ ምስ ተቐበለ ከኣ ናብቲ ውሽጢ ቤት ማእሰርቲ ኣእተውዎም ኣእጋሮም ከኣ ኣብ ጉንዳ ኣጽኒዑ ኣሰረ ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ እቶም እሱራት ከኣ ይሰምዕዎም ነበሩ ብድንገት ድማ መሰረት እታ ቤት ማእሰርቲ ክሳዕ ዚናወጽ ብርቱዕ መንድቕዳቕ ምድሪ ኾነ ብኡብኡ ከኣ ኩሉ እቲ ማዕጹ ተኸፍተ ናይ ኩላቶም መቃውሕ እውን ተፈትሐ እቲ ሓላቕ እሱራት ምስ ተበራበረ ከኣ ማዕጹ እታ ቤት ማእሰርቲ ተኸፊቱ ረአየ እቶም እሱራት ዝመለቑ መሲልዎ ድማ ሰይፊ መሊሑ ርእሱ ክቐትል ደለየ ጳውሎስ ግና ኩላህና ኣብዛ ኣሎና እሞ ኣብ ርእስኻ እከይ ኣይትግበር እናበለ ዓው ኢሉ ጨደረ ንሱ ድማ መብራህቲ ሃቡኒ ኢሉ እናጐየ ኣተወ ራዕራዕ እናበለውን ንጳውሎስን ንሲላስን ሰገደሎም ናብ ግዳም ኣውፂኡ ኸኣ ጐይተተይ ምእንቲ ክድሕንሲ እንታይ ክገብር ይግባኣኒ በሎም ንሳቶም ከኣ ብጐይታና የሱስ እመን እሞ ንስኻን ቤትካን ክድሕኑ ኢኹም በልዎ ንኡን ኣብ ቤቱ ንዘለዉ ኩላቶምን ከኣ ቃል እግዚኣብሔር ነገርዎም በታ ሰዓት እቲኣ ብለይቲ ወሲዱ ኣቑሳሎም ሓጸቦም ሽዑ ንሱ ምስ ኩሎም ስድራ ቤቱ ተጠምቀ ናብ ቤቱ ኣደይቡ ድማ መኣዲ ቐርበሎም ብኣምላኽ ስለ ዝኣመነውን ምስ ኩላቶም ስድራ ቤቱ ተሓጐሰ ምድሪ ምስ ወግሐ ግና እቶም ሓላቑ ነቶም ሰባት ፈቲሕካ ስደዶም ኢሎም ገላው ስለኣኹ እቲ ሓላቑ እሱራት ድማ እቶም ሓላቑ ክትፍትሑ ልኢኾም ኣለዉ ሕጂ ከኣ ውፁ ብሰላሙን ኪዱ ኢሉ ንጳውሎስ እዚ ቓል ዚ ነገሮ ጳውሎስ ግና ንሕና ሮማውያን ክነስናስ ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ ኣእተውና ሕጂ ድማ ብሕቡእ ዶ ክሰዱና ባዕላቶም ደኣ መጺኦም የውፁና እምበር እዚስ ከቶ ዘይከውን እዩ በሎም እቶም ገላው ከኣ እዚ ነገር ዚ ነቶም ሓላቑ ነገርዎም ንሳቶም ድማ ሮማውያን ምዃኖም ምስ ሰምዑ ፈርሑ መጺኦም ከኣ ቀባጢሮም ኣውፅዎም ካብታ ከተማ ከይግልሱውን ለመንዎም ሽዑ ካብ ቤት ማእሰርቲ ወፂኦም ናብ ቤት ልድያ ኣተዉ ነቶም ኣሕዋት ምስ ረኣይዎም ከኣ መዓድዎም ካብኡ እውን ሓለፉ ምዕራፍ 17 ብኣምፊጶሊስን ብኣጶሎንያን ኣቢሎም ከኣ ናብ ተሰሎንቄ ኣተዉ ኣብኡ እውን ቤት ጸሎት ኣይሁድ ነበረት ጳውሎስ ከኣ ከምቲ ልማዱ ናባታቶም ኣትዩ 3 ሰንበት ብጽሑፋት ምሳታቶም ተዘራረበ ክርስቶስ ክስቀን ካብ ምውታት ክትንስእን ከም ዝግብኦ እዚ ዝሰብከልኩም ዘለኹ የሱስ ከኣ ክርስቶስ እዩ ኢሉ እናተርጎመ ይገልጸሎም ነበረ ካባታቶም ከኣ ሓያሎ ኣሚኖም ናብ ጳውሎስን ሲላስን ተጸንበሩ ኣዝዮም ብዙሓት ካብቶም ንኣምላኽ ዝፈርሁ ጽርኣውያን ካብተን ዓበይቲ ኣንስትውን ሒደት ዘይኮና ከምኡ ገበራ እቶም ዘይኣመኑ ኣይሁድ ከኣ ቐኒኦም ካብቲ ዕዳጋ እኩያት ሰብ ወሰዱ ህዝቢ ኣኪቦም ድማ ነታ ኸተማ ኣነዓብዋ ንቤት ያሶን ሓደጋ ወዲቖም ከኣ ናብቶም ህዝቢ ኸውፅእዎም ደለዩ ምስ ሰኣንዎም ግና ንያሶንን ንሓያሎ ካብ ኣሕዋትን ናብቶም መኳንንቲ እታ ኸተማ ስሒቦም እዞም ንኹሉ ዓለም ዘናዕቡስ ናብዚ ከኣ መጺኦም ያሶን ከኣ ከም ኣጋይሽ ተቐቢልዎም ኣሎ ንሳቶም ኩላቶም ምስ ኣዋጅ ቄሳር ዝጻላእ ነገር ይገብሩ የሱስ ዝበሃል ካልእ ንጉስ ኣለውን ይብሉ እዮም እናበሉ ጨደሩ ንሳቶም እዚ ንዝሰምዑ ሰባትን ንመኳንንቲ እታ ኸተማ ንዓገርገርዎም ንያሶንን ነቶም ካልኦት ዋሕሳት ኪሎም ከኣ ሓደግዎም እቶም ኣሕዋት ግና ንጳውሎስን ሲላስን ብኡ ብለይቲ ናብ ቤርያ ሰደድዎም ኣብ ኣምስ በጽሑ ከኣ ናብ ቤት ጸሎት ኣይሁድ ኣተዉ ንሳቶም ድማ ካብቶም ኣብ ተሰሎንቄ ዝነበሩ ዝበለጸ ደግታት ነበሩ ንሳቶም እዚ ነገር ዚ እስኪ ከምኡ እንተኾይኑ ኢሎም ኣብ ጸጽባሕ እቲ ጽሑፋት እናመርመሩ ነቲ ቃል ብኹሉ ፍቓዶም ተቐበልዎ ስለዚ ብዙሓት ካባታቶምን ካብተን ክቡራት ኣንስቲ ጽርዕን ሰብኡትን ሒደት ዘይኮኑ ኣመኑ ኣብ ተሰሎንቄ ዝነበሩ ኣይሁድ ከኣ ጳውሎስ ኣብ ቤርያ ድማ ቃል ኣምላኽ ከም ዝነገረ ምስ ሰምዑ ነቲ ህዝቢ ኪዘርጉን ከነዓቡን ናብኣውን መጹ
ሽዑ እቶም ኣሕዋት ጳውሎስ ክሳዕ ባሕሪ ክኸይድ ቀልጢፎም ሰደድዎ። ሲላስን ጢሞቴዎስን ግና ኣብኣ ተረፉ። እቶም ንጳውሎስ ዝወሰዱ ግና ክሳዕ ኣቴና ኣብፅሕዎ እሞ ሲላስን ጢሞቴዎስን ቀልጢፎም ናብኡ ይስዓብዎ ዝብል ትእዛዝ ሒዞም ናባታቶም ተመልሱ። ጳውሎስ ድማ ኣብ ኣቴና ክጽበዮም ከሎ እታ ከተማ ጣዖታት መሊኣ ምስ ረኣየ ብመንፈሱ ተቓጸለ። ስለዚ ኣብ ቤት ጸሎት ምስ ኣይሁድን ምስቶም ፈራህቲ ኣምላኽን ኩሉ መዓልቲ ድማ ኣብ ዕዳጋ ምስ ዝረኸቦምን ይዘራረብ ነበረ። ሓያሎ ፊሎሶፋት ከዓ ካብ ኤጲቄሬዎስን ኣስጢዮኮስን ምስኡ ጸመዱ። ገሊኦም ከዓ እዚ ዓጃው እንታይ ክብል ኮን እዩ ዝደሊ ዘሎ በሉ። ገሊኦም ድማ ብናይ ኢየሱስን ትንሳኤን ስለ ዝሰበኸሎም ብሓደስቲ ኣማልኽቲ ዝምህር ዘሎ ደኣ ይመስል በሉ። ጋሻ ነገር ኣብ ኣእዛንና ተስማዓና ኣለኻ እሞ እዚ ንስኻ እትዛረቦ ሓድሽ ትምህርትስ እንታይ ምዃኑ ክንፈልጦ ዶ ይከኣለና እዩ። እዚ ነገር እዚ እንታይ ምዃኑ ክንፈልጥ ንደሊ ኣሎና እናበሉ ድማ ሒዞም ናብ ኣርዮስፋጎስ ወሰድዎ። ኩሎም ሰብ ኣቴናን ኣብኣ ዝነብሩ ጓኖትን ብዘይ ንሓድሽ ነገር ምዝራብን ምስማዕን እንተዘይኮይኑ ንኻልእ ግዜ ኣይነበሮምን። ጳውሎስ ግና ኣብ ማእከል ኣርዮስፋጎስ ደው ኢሉ በለ፣ ኣቱም ሰብ ኣቴና ብኩሉ ነገር መምላኽ ኣማልኽቲ ከም እተብዝሑ እርእየኩም ኣለኹ። እናዞርኩም መቓድስኩም ክርኢ ከለኹ ንዘይትፈልጥ ኣምላኽ ዝብል ተጻሕፎ መሰውእ ረኸብኩ። እምበኣርሲ እዚ ከይፈለጥኩም ተምልኽዎ ዘለኹም ንኡ ኣነ እነግረኩም ኣለኹ። እቲ ዓለምን ኣብኣ ዘሎን ዝገበረ ኣምላኽ ንሱ ጎይታ ሰማይን ምድርን እዩ እሞ ብኢድ ኣብ እተሓንፀ መቓድስ ኣይሓድርን እዩ። ንሱ ህይወትን ትንፋስን ኩሉ ነገርን ንኩሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ካብቶም ተቐነይትኩም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ ብኡኡ ኢና እንነብርን እንወሳውስን ብኡ ከዓ ኢና ዘሎና እሞ ንሱ ካብ ሓደ ሰብ ኣብ ርእሲ ኩላ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክነሱ ምናልባሽ ሓሰስ ኢሎም እንተረኸብዎ ንኣምላኽ ምእንቲ ክደልዩ ንመናበሪኦም ድማ ውሱን ዘመናትን ድውብ ደረትን ሓገገሎም። እምበኣር እስከ ዓሌት ኣምላኽ ካብ ኮንናስ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርፂ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግባኣናን እዩ። ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ሙታት ዝተንስኦ እሞ ብኡ ንኩሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ። ብዛዕባ ትንሣኤ ሙታት ምስ ሰምዑ ግና ገሊኦም ኣላገጹሉ፣ ገሊኦም ከዓ እዝስ ከም ብሓድሽ ድማ ክንሰምዓካ ንደሊ ኢና በልዎ። ከምኡ ድማ ጳውሎስ ካብ ማእከሎም ወፀ። ሓያሎ ሰብኡት ከዓ ሰዓብዎ እሞ ኣመኑ። ከባታቶም ድማ እቲ ናይ ኣርዮስፋጎስ መኮነን ዲዮኒስዮስን ደማሪስ ትበሃል ሰበይቲ ከምኡውን ካልኦት ምሳታቶም ነበሩ። ምዕራፍ 18 ድሕሪ ዚ ጳውሎስ ካብ ኣቴና ተበጊሱ ናብ ቆሮንጦስ መፀ። ቅላውዴዎስ ኩሎም ኣይሁድ ካብ ሮሜ ክለቁ ኣዘዘ እሞ ሽዑ ቅነ ምስ ሰበይቱ ጵሪስቂላ ካብ ኢጣልያ ዝመፀ ኣኪላስ ዝበሃል ኣይሁዳዊ በዓል ጶንጦስ ረኸበ። ናባታቶም እውን ተጸንበረ። ዕዮኦም ሓደ ስለ ዝነበረ ከዓ እናዓየየ ምሳታቶም ተቐመጠ። እቲ ዕዮኦም ድማ ምስ ፋይ ድንኳን ነበረ። ሰንበት ሰንበት ከዓ ኣብ ቤት ጸሎቶም ይዘራረብ፣ ንኣይሁድን ንጽርዓውያንን ድማ የረድኦም ነበረ። ሲላስን ጢሞቴዎስን ካብ መቄዶንያ ምስ ወረዱ ጳውሎስ እቲ ኢየሱስ ንሱ ክርስቶስ ምዃኑ ንኣይሁድ እናመስከረ ብዕዮ እቲ ቃል ጸኒዑ ነበረ። ንሳቶም ምስ ተኸራኸርዎን ምስ ጸረፉም ግና ክዳኑ ነጊፉ ደምኩም ኣብ ርእስኹም ይኹን፣ ኣነ ንጹህ እየ፣ ካብ ሕጂ ከዓ ናብ ኣሕዛብ ክኸይድ እየ በሎም። ካብኡ ወፂኡ ድማ ናብቲ ቲትዮስ ዮስጦስ ዝበሃል እግዚኣብሔር ዝፈርህ ሰብኣይ ቤቱ ከዓ ኣብ ጥቓ ቤት ጸሎቶም ዝነበረት ኣተወ። ክሪስጶስ እቲ መራሕ ቤት ጸሎት ድማ ምስ ኩሉ ስድራ ቤቱ ብጎይታ ኣመነ። ካብ ሰብ ቆሮንጦስ እውን ብዙሓት ሰሚዖም ኣመኑን ተጠመቑን። ጎይታ ከዓ ለይቲ ብራእይ ንጳውሎስ ተራእዮ እሞ ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ ተዛረብ ደኣ እምበር ስቓይ ትበል፣ ኣነ ምሳኻ እየ እሞ ክፉእ ክገብረካ ዝቐርበካ የልቦን፣ ኣይትፍራህ በሎ። ኣብኣ ቃል ኣምላኽ እናመሃረ ዓመትን 6 ወርሕን ኣብ ማእከሎም ተቐመጠ።
ጋልዮስ ኣብ ኣካያ ምስለንነት ተሸይሙ ከሎ ኣይሁድ ሓቢሮም ኣብ ጳውሎስ ተንስኡ እሞ ብዘይ ሕጊ ንኣምላኽ ከምልኽዎ ንሰብ ይሓባብል ኣሎ እናበሉ ናብ መጋባእያ ኣምጽዎ። ጳውሎስ ኣፉ ክኸፍት ምስ ደለየ ግና ጋልዮስ ንኣይሁድ ኣቱም ኣይሁድ ገለ ዓመፅ ወይስ ገለ ክፉእ ግብሪ እንተዝኸውንሲ ሃዲኤ ክሰምዓኩም እተገብአ ነይሩ። ክርክር ብዛዕባ ቃልን ስምን ሕግኹምን እንተኾነ ግና ኣነ ኣብዚ ነገር ፈራድ ክኸውን ኣይፈቱን እየ እሞ ባዕላትኩም ፍለጡ በሎም። ካብቲ መጋባእያ እውን ሰጎጎም። ኩላቶም ከዓ ንሶስቴነስ መራሕ ቤት ጸሎት ሒዞም ሓቢሮም ኣብ ቅድሚ መጋባእያ ዘበጥዎ። ጋልዮስ ግና ግዲ እዚ እኳ ኣይነበሮን። ጳውሎስ ግና ድሕሪ ዝሓያሎ መዓልቲ ምስ ተቐመጠ ካብቶም ኣሕዋት ተሰናበተ። መብፅዓ ስለ ዝነበሮ ኣብ ክንክሪኣ ርእሱት ምስ ተላጽየ ከዓ ምስ ጵርስቂላን ኣኪላስን ብመርከብ ናብ ሶርያ ኸደ። ኣብ ኤፌሶን ምስ በጽሐ ከዓ ንኣታቶም ኣብ ኣሓደጎም። ንሱ ግና ናብ ቤት ጸሎት ኣትዩ ምስቶም ኣይሁድ ይዘራረብ ነበረ። ንሳቶም ብዙሕ መዓልቲ ምሳታቶም ክጸንሕ እንተለመንዎ ከዓ ኣበዮም። በዚ ዝመጽእ በዓል ብዘበልኩ ኣቢለ ኣብ የሩሳሌም ክውዕል ይግባኣኒ እዩ። ኣምላኽ እንተፈቐዶ ከዓ ናባታትኩም ክምለስ እየ ኢሉ ተሰናበቶም። ካብ ኤፌሶን ከዓ ብመርከብ ከደ። ኣብ ቂሳርያ በጽሐ። ካብኣ ደይቡ ንማሕበር ሰላም ምስ በለ ናብ አንጾኪያ ወረደ። ሓያሎ መዓልቲ ኣብ ኣምስቀንየ ከዓ ካብኣ ተበጊሱ ንኹላቶም ደቀ መዛሙርቲ እናጽንዐ ኣብ ሃገር ገላትያን ፍርግያን በብተራ ዞረ። ሓደ ሊቅ ኣጵሎስ ዝስሙ ኣይሁዳዊ በዓል እስክንድርያ ብጽሑፋት ከኣስልጡን ሰብኣይ ናብ ኤፌሶን መጸ። መገዲ እግዚኣብሔር ምሁር ነበረ። ጥምቀት ዮሃንስ ጥራይ ክነሱ ዝፈልጥሲ ብመንፈስ ሞይቁ ብዛዕባ ናይ ኢየሱስ ይነግር ኣጸቢቑውን ይምህር ነበረ። ንሱ ኣብ ቤት ጸሎት ብትብዓት ክምህር ጀመረ። ጵርስቂላን ኣኪላስን ምስ ሰምዕዎ ከዓ ወሲዶም መገዲ ኣምላኽ ኣጸቢቖም ኣረድእዎ። ናብ ኣካያ ክሓልፍ እንተደለየ እቶም ኣሕዋት ኣጸናንዕዎ። ነቶም ደቀ መዛሙርቲ ድማ ክቕበልዎ ጸሓፉሎም። ኣብኣ ምስ በጽሐ ከዓ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም። ኢየሱስ ንሱ ክርስቶስ ምዃኑ ብጽሑፋት እናኣርኣየ ንኣይሁድ ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ። ምዕራፍ 19 ኮነ ድማ ኣጵሎስ ኣብ ቆሮንጦስ ከሎ ጳውሎስ በቲ ላዕላይ ሃገር ሓሊፉ ናብ ኤፌሶን መጸ። ሓያሎ ደቀ መዛሙርቲ ድማ ረኸበ እሞ ምስ ኣመንኩምሲ መንፈስ ቅዱስ ተቐቢልኩም በሎም። ንሳቶም ከዓ ኣይፋልናን መንፈስ ቅዱስ ከም ዘሎ እኳ ኣይሰማዕናን ኢሎም መለሱሉ። ንሱ ከዓ ብኣየናይ ጥምቀት ደኣ ተጠመቕኩም በሎም። ንሳቶም እውን ብናይ ዮሃንስ ጥምቀት በልዎ። ሽዑ ጳውሎስ ዮሃንስሲ በቲ ድሕሪኡ ዝመጽእ ማለት ብኢየሱስ ክርስቶስ ኪኣምኑ ነቶም ህዝቢ እናነገረ ጥምቀት ንስሓ እዩ ዘጥመቐ በሎም። እዚ ምስ ሰምዑ ብስም ጐይታና ኢየሱስ ተጠምቁ። ጳውሎስ ኢዱ ምስ ኣንበረሎም ከዓ መንፈስ ቅዱስ ናባታቶም ወረደ። ሽዑ ብቋንቋታት ተዛረቡን ተነበዩን። እቶም ሰባት ከዓ ኩላቶም ኣሳት 12 ዝኣኽሉ ነበሩ። ኣብ ቤት ጸሎት ኣትዩ ብዛዕባ መንግስቲ ኣምላኽ እናነገሮምን እናረድኦምን 3 ወርሒ ብትብዓት ይዘራረቦም ነበረ። ሓያሎ ነቲ መገዲ ኣብ ቅድሚ ህዝቢ እናካፍኡ ምስ ተታረሩን ምእማን ምስ ኣበዩን ግና ካባታቶም ኣግለሰ። ነቶም ደቀ መዛሙርቲ ፈልዩ ኣብ ጽጽባሕ ኣብ ቤት ትምህርቲ ጢራኖስ ኮይኑ ይዘራረቦም ነበረ። እዚ ኣብ ኤስያ ዝነበሩ ኩሎም ኣይሁድን ጽርኣውያንን ነቲ ቃል ጐይታ ክሳዕ ዝሰምዕዎ 2 ዓመት ምሉእ እናቐጸለ ኸደ። ኣምላኽ ከዓ ብኢድ ጳውሎስ ብዙሕ በይኑ ዝኾነ ተኣምራት ገበረ። መኣረምያኡ ወይስ ክዳኑ ካብ ዝባኑ ወሲዶም ኣብቶም ሕሙማት የንብሩ እሞ ሕማሞም ይሓድጎም። ርኩሳት መናፍስቲ እውን ካባታቶም ይወፁ ነበሩ። ካብቶም ኣስማት እናገበሩ ዝዞሩ ኣይሁድ ከዓ ሓያሎ ነቶም ርኩሳት መናፍስቲ ዝሓደርዎም በቲ ጳውሎስ ዝሰብኮ ኢየሱስ ነምሕለኩም ኣሎና ኢሎም ስም ጐይታና ኢየሱስ ክሰምዩሎም ፈተኑ። እቶም እዚ ዝገበሩ እውን 7 ደቂ ሓደ ኣስቄዋ ዝበሃል ኣይሁዳዊ ሊቀ ካህናት እዮም። እቲ ርኩስ መንፈስ ድማ ንኢየሱስ እፈልጦ ንጳውሎስ እውን ኣይስሕቶን እየ ንስኻትኩም ከእንታዋት ኢኹም ኢሉ መለሰሎም። እቲ ርኩስ መንፈስ ዝሓደሩ ሰብኣይ ከዓ ጐየዮም። ጥራዮም ኮይኖም ቆሲሎም ካብታ ቤት ክሳዕ ዝሃድሙ ንኽልተ ኻባታቶም ተበራቲዑ ኣሕመኦም። እዚ ነገር እዚ ኣብቶም ኣብ ኤፌሶን ዝነበሩ ኣይሁድን ጽርኣውያንን ኩላቶም ተፈልጠ። ንኹላቶም እውን ፍርሃት ወደቖም። ስም ጐይታና ኢየሱስ ከዓ ተመስገነ። ካብቶም ዝኣመኑ ከዓ ብዙሓት ነቲ ዝገበርዎ እናተኣመኑን እናነገሩን መጹ። ብዙሓት ጠንቈልቲ ድማ መጻሕፍቶም ኣኪቦም
ኣብ ቅድሚ ኩሉ ኣንደድዎ ዋግኡ እንተተተብፀበ ከዓ 50,000 ድሪም ኮይኑ ተረኽበ። ቃል ጎይታውን ከምዚ ኢሉ ብሓይሊ ዓበየን በርትዐን። እዚ ነገር ምስተወድአ ጳውሎስ ብመቄዶንያን ብኣካያን ሓሊፉ ናብ ኢየሩሳሌም ክኸይድ ብመንፈስ ሓሰብ እሞ ኣብኣ ምስ በጻሕኩ እውን ንሮሜ ድማ ክርእያ የድልየኒ እዩ በለ። ክልተ ካብቶም ደገፍቱ ጢሞቴዎስን ኤራስጦስን ናብ መቄዶንያ ሰደዶም። ንሱ ግና ኣብ ኤስያ ሓያሎ ወርሓት ጸንሐ። በቲ ቅነቲ ብዛዕባ እዚ መገዲ እዚ ብዙሕ ዕግርግር ኮነ። ዴሜጥሮስ ዝበሃል ሓደ ንኣርጤምስ ዝኸውን መቕደስ ብሩር ዝሰርሕ አንጠረኛ ነቶም አንጠረኛታት ብዙሕ ይርብሖም ነበረ። ነዚኣቶምን ነቶም ብዒኦም ዝሓብርዎምን ኣኪቡ ከዓ ከም ዝበሎም ኣቱም ሰባት ጥቕምና ካብ ዝሰራሕ ምዃኑ ትፈልጡ ኣለኹም። እዚ ጳውሎስ እዞም ብኢድ ዝግበሩስ ኣማልኽቲ ኣይኮኑን እናበለ ኣብ ኤፌሶን ጥራይ ዘይኮነስ ዳርጋ ኣብ ኩላ ኤስያ ንብዙሓት ሰባት ከም ዘስትዕን ከም ዘዕለወን ትርእዩን ትሰምዑን ኣለኹም። እታ ኩላ ኤስያን ብዘላ ዓለምን ዘምሊ ከዓ ዓባይ ኣርጤምስ መቕደሳ ከም ከንቱ ከይቁፀር ክብረታውን ከይሰዓር እምበር ስራሕና ከይነዓቕ ጥራይ ኣይኮነን ዘፍርሃና ዘሎ። እዚ ምስ ሰምዑ ኩራ መልኦም እሞ ዓው ኢሎም ኣርጤምስ ሰብ ኤፌሶን ዓባይ እያ እናበሉ ጨደሩ። ኣብታ ከተማ ድማ ዕግርግር ኮነ። ንጋዮስን ኣርስጣርኮስን ሰብ መቄዶንያ ብጾት ጳውሎስን እናሰሓቡ ሓቢሮም ናብታ ስፍራ ጓይላ ጎየዩ። ጳውሎስ ኣብ ማእከል እቶም ህዝቢ ከኣቱ እንተደለየ ከዓ እቶም ደቀ መዛሙርቱ ከልከልዎ። ካብቶም ፈተውቱ ዝነበሩ ዓበይቲ ኤስያ ገሊኦም ከዓ ናብታ ስፍራ ጓይላ ከይመጽእ ልኢኾም ለመንዎ። እቶም ኣኼባ ዝርግርግ ኢሎም ነበሩ እሞ ዝበዝሑስ ብዛዕባ እንታይ ከም እተኣከቡ እኳ ኣይፈልጡን ነበሩ። ስለዚ ገሊኦም ከምዚ ገሊኦም እውን ከምቲ ኢሎም ይጭድሩ ነበሩ። ኣይሁድ ንእስክንድሮስ ንቕድሚት ገጾም ምስ ደፍእዎ ከዓ እቲኣቶም ካብ ማእከል እቶም ሰባት ሰሓብዎ። እስክንድሮስ ከዓ ነቶም ህዝቢ ክምጉተሎም ደልዩ ብኢዱ ኣመልከተ። ኣይሁዳዊ ምዃኑ ምስ ፈለጡ ግና ናይ ሰብ ኤፌሶን ኣርጤምስ ዓባይ እያ እናበሉ ኩላቶም ብሓደ ቃል ኮይኖም 2 ሰዓት ዝኣክል ጨደሩ። እቲ ናይታ ከተማ ጸሓፊ ነቶም ህዝቢ ኣህዲኡ በለ፣ ኣቱም ሰብ ኤፌሶን ከተማ ኤፌሶን ነቲ መቕደስ እታ ዓባይ ኣርጤምስን ነቲ ካብ ሰማይ ዝወረደ ምስላን ከም እትሕሉ ዘይፈልጥ ሰብ እንታዋይ እዩ። እምበኣር ስኢዚ ኢሉ ዘይበሃል ነገር ካብ ኮነ ክትሃድኡ ብታህዋህውን ሓደ ነገር ከይትገብሩ ይግባኣኩም እዩ። እዞም ሰባት እዚኣቶም መቕደስኩም ከይሰረቑ ንኣምላኽኩምን ከይጸረፉ ኢኹም ኣምጺእክዎም ዘለኹም። ዲሞጥሮስን እቶም መሳርሕቱን ግና ገለ ነገር እንተኣለዎም መዓልቲ መጋባእያ ምስለኔታትን ኣለዎም ንሓድሕዶም ይካሰሱ። እዚ እተልዕልዎ ዘረባ ስለ ካልእ ነገር እንተኾይኑ ከዓ ኣብቲ ስሩዕ ዋዕላ ይቆረጽ። በዚ ዕግርግር እዚ እንመልሶ ምኽንያት ስለ ዘይብልና በዚ ሎሚ ዝኾነ ታዕታዕ እኳ ከይንኽሰስ ንፈርሕ ኣሎና። ከምዚ ኢሉ ነቲ ኣኼባ በተኖ። ምዕራፍ 20 እቲ ታዕታዕ ምስ ዓረፈ ጳውሎስ ነቶም ደቀ መዛሙርቱ ጸዊዑ መዓዶም። ተሰናቢትዎም ከዓ ናብ መቄዶንያ ክኸይድ ነቐለ። ብብዙሕ ቃል እናመዓዶም ከዓ ነቲ ሃገር ዘይሩ ናብ ጽርእ መጸ። ኣብኣ 3 ወርሒ ምስ ገበረ ናብ ሶርያ ብመርከብ ክኸይድ ሓሲቡ ከሎ ኣይሁድ ውዲት ስለ ዝገበሩሉ ብመቄዶንያ ገይሩ ክምለስ ምኽሩ ቆረጸ። ክሳዕ ኤስያ ከዓ እኒ ሶጳጥሮስ ወዲ ጲሮስ በዓል ቤርያን ኣርስቶኮርስን ሴኮንዶስን ሰብ ተሰሎንቄ ጋዮስ በዓል ደርቤን ጢሞቴዎስን ካብ ኤስያ ከዓ ትኪቆስን ጥሮፊሞስን ኣሰነይዎ። እዚኣቶም ቅድሜና ሓሊፎም ናብ ጥራሃስ ተጸበዩና። ንሕና ግና ድሕሪ በዓላት ቅጫ ካብ ፊልጵ ብመርከብ ነቒልና ብ5 መዓልቲ ኣብ ጥራሃስ ናባታቶም በጻሕና። ኣብኣውን 5 መዓልቲ ቐነና። ብቐዳመይቲ መዓልቲ ሰሙን እንጌራ ክንቆርስ ተኣኪብና ኸሎና ጳውሎስ ንጽባሒቱ ክብገስ ሓሲቡስ ይዛረቦም ነበረ። ዘረባኡ ድማ ክሳዕ ፍርቂ ለይቲ ኣንውሐ። ኣብቲ ተኣኪብናሉ ዝነበርና ላዕላይ ደርቢ ብዙሕ መብራህትታት ይበርህ ነበረ። ኣውጢኮስ ዝስሙ ጎበዝ ኣብ መስኮት ተቐሚጡ ኸሎ ከቢድ ድቃስ ወሰዶ። ጳውሎስ ዘረባኡ ምስ ኣንውሐ ከዓ ድቃስ ከቢድዎ ካብ ሳልሰይቲ ደርቢ ናብ ታሕቲ ወደቐ፣ ሞይቱ ድማ ኣልዓልዎ። ጳውሎስ ወሪዱ ኣብ ልዕሊኡ በጥ በለ፣ ሓቒፍዎ ከዓ ነፍሱ ኣብኡ ኣላ እሞ ዋይ ዋይ ኣይትበሉ በሎም። ደይቡ ድማ እንጌራ ቆሪሱ በልዐ።
كسع مدر زوجح بزح مستزاربهم كأ بزخم زخاو نقله نتود خا بهيوتو أمصو أمو أزيم تتصنعنعو نحنا قدم أم مركب أتونا باولوس مدر خيد دليو نو خنقبلو حسبنا كمو عزيزنا نبر أمو نأسوس أبيلنا حلفنا أب أسوس مسترخبنا تقبلنا نامد إليني متعنا نصبحيتو خا كاب أب مركب جرنا أم منصر كيوس بصحنا بتخل إيت معلت دما نتا مركب أب ساموس أمنايا نصبحيتو دما أب مليطوس أتونا انت خوينولوس باولوس نبعل حمسة أب يرسالم كبعل تهاويخو نبر أمو أب إسيام انت خيدون قيلو ناب إفسون كياتو مخر ودئ كام مليطوس ناب إفسون ليخو نتوم شماغليات محبر ناقو تصوعهم ناقوم سمتو خابلهم كابتان أب إسيا زأتو خلا قدام يتمعلت جميرو كل جزم سخاتكم كمي كم زنبركون سخاتكم تفلطيخم بخلو تحتنان ببزح نبعاتن بوديت أيهود بزبصحن فتنان نغويتا خمي غير خم زغلغلكو نأيهودن نزرعيانن بنسحا ناو أملاك كملسو بغويتانا يسوس كريستوس كأكي آمنو إنا مسكركو زيتاكم زبل إنا سبخكولكم أو على خونه أبيتكم ممهاركم كتو أيبكركم حجيقنا أنه أنا منفس تأثيري ناب يرساليم أخيد اللهو بزي إتا منفس قدوس ما أسرتن تقبان كيسان حكايو نابلا أبكا كتمو أوزي مسكر اللي زلو انت زي كويناس أب يرساليم انتاي كم زرخبنا أي فلتن إيه قوياين بغويتانا يسوس تقبلكو عمل اختين كفتسم وانجيل تسقى أملاخ إنا مسكركو هيوتيون بأي كم كبرت جيري أي ريان إيه حجد ما أنه نسخاتكم كلاتكم إنا زوركم انقست أملاخ السبخ كلكم دقيم قزي كم زيتريو فلت اللهو كل مخر أملاخ نقركم انبر زترف كلكم يبلين أمو كابدم كلاتكم نتوه مخاني لهم معلتي بمسكرلكم اللهو سلازن رأسكمن نتاب جزاء دم زتريا محبر قويتان كتقواسيو منفس قدوس إبسكوباسات غيرو أبعز شمكم كل مقاسة حلو أنا مس أجلسكو نتمقاسة زي نحفو أكيات تخالو خمزاتوخم أفلت اللهو ندق أمزامو ترد حري أم انت خسحبو كأنان نجر زمهرو خابخاتكم كتنسو إيوم سلازي 3 عامت ملوء ليتم معلتم بنبعات لنفس وقفكم ومعادكم زي بكوركو إنا ذكركم نقحو حجي دما نأملاخن نتخانصكمن مسكولاتهم قدسان كرستيكمن زيخل قال ጸጉኡን أمحጽنكم ኣለኹ برور كونه ወይ ወርቂ ወይ ክዳን ካብ ሓደ እኳ አይደለኹን ንአይን ነቶም ምሳይ ዝነብሩን እዘን ኣዳወይ ከም ዘገልግላ በዓላትኩም ትፈልጡ ኢኹም ነቲ ጎይታና ኢየሱስ በዓሉ ካብ ምቕባል ስምሃብ ኣዝዩ ይባርኽ ዝበሎ ቃል እናዘከርካ ከምዚ ጌርካ ምዕያይን ንድኹማት ምእላይን ከም ዝግባእ ብኩሉ ኣርኢኹም እዚ ምስ በለኻ ኣተንበርኪኹም ምስ ኩሎም ሓቢሩ ጸለየ ኩላቶም ከኣ ብዙሕ በኸዩ ጳውሎስ ድማ ብኽሳዱ ሓኒቖም ሰዓምዎ ካብ ኩሉ ከኣ ስለቲ ደጊም ስገጸይ ኣይክትርእዩን ኢኹም ዝበሎ ቃል ኣዝዮም ጓሃዩ ክሳዕ እታ መርከብ እውን ኣፋነውዎ ምዕራፍ 21 ኮነ ድማ ኻባታቶም ተፈሊና بمركب مستبقسنا مجدنا أغنعنا ناب قوس متسانا نصبحيتو خان رودوس كاب آون ناب باطرة أتونا ناب فنك اتخيد مركب مسرخبنا خا بقى جيرنا نقلنا نقوبرو سامع دينار إناياس نسأقامنا حديقنا ناب سوريا عبلنا سعنت اتا مركب عبد إيروس زراقف نبر أمو ناب أتونا دق أمزامو ترخيب ناس أبقى شوعات معال تغنينا أمو نساتهم بمنفس تدريخهم نباولوس ناب يرسالم كيديب نجروا كونه خاءتم معلتات تياتن مس أحلفنا كن كيد وزعنا كلاتهم دما مس أنستو من دقمون كينهم كسع وزع تاختما أفانونا أبتجم جنب بحر خوينا خاءتم بركيخنا تسلنا نحد حدنا دحان وعلو تباهلنا خاء نابتا مركب ديبنا نساتهم ونن نجزهم تملسو نحنا جناب مركب مخان مسودنا كاب تيروس ناب بتولمايوس بتصحنا نتوم حوات سلام إلا خام ساتاتهم حنت معلتو علنا نصبحيتو خاب أوتينا ناب كساريا مصانا أب بيت فيليبوس وينجلاوي كاب آتم شبعتس حادز نبرأتنا أب أغننا نسو تنبيت زنبيا 4 دناقل أوالد نبرؤو
ሓያሎ መዓልቲ ምስ ገበርና ኣጋቦስ ዝስሙ ነቢዩ ካብ ይሁዳ ወረደ ናባና መጺኡ ከዓ ቅናት ጳውሎስ ወሲዱ ኣእዳውን ኣጋሩን ብእኡ ተኣስረ እሞ ንዋና እዛ ቅናት እዚኣ ኣይሁድ ኣብ ኢየሩሳሌም ከምዝኽ ገይሮም ከኣሲሮም ናብ ኢዳ ኣሕዛብ ኣሕሊፎም ክህቦ እዮም ይብል መንፈስ ቅዱስ በለ። እዚ ምስ ሰማዕና ንሕናን እቶም ደቂ እታ ዓድን ናብ ኢየሩሳሌም ከይድይብ ንጳውሎስ ለመናዮ። ሽዑ ጳውሎስ ኣቱም እትበኽዩን ንልበይ እትሰብሩን እንታይ ትገብሩ ኣለኹም? ኣነ ምእንቲ ስም ጎይታና የሱስ ኣብ ኢየሩሳሌም ምውማት ድማ እምበር ንማእሰርቲ ጥራይ እኳ ኣይኮንኩን ተዳልየ ዘለኹ ኢሉ መለሰሎም። ምስማዕ ምስ ኣበየና ከዓ ፍቓድ ጎይታ ይኹን ኢልና ሃዳእና። ድሕርዚ ቅነዚ ተዳሊና ናብ ኢየሩሳሌም ደየብና። ሓያሎ ደቂ መዛሙርቲ ከዓ ካብ ቂሳርያ ምሳና መጹ። ናብ ምናሶን በዓል ቆጵሮስ ናይ ቀደም ወዲ መዝሙር ክንኣትውን መርሑና። ናብ ኢየሩሳሌም ምስ መጻእና ከዓ እቶም ኣሕዋት ብሓጎስ ተቐበሉና። ንጽባሒቱ ጳውሎስ ምሳና ናብ ያዕቆብ በጽሐ። ኩላቶም እቶም ሽማግሌታት ከዓ ኣብኡ ተኣከቡ። ሰላም ምስ በሎም ከዓ ብኣገልግሎቱስ ኣምላኽ ኣብ ኣሕዛብ ዝገበሮ በብሓደ ተር ኣቢሉ ነገሮም። እዚ ምስ ሰምዑ ንኣምላኽ ኣመስጊኖም በልዎ። ወሓውና ካብ ኣይሁድ ክንደይ ኣላፋት ከም ዝኣመኑ ትርኢ ኣለኻ። ኩላቶም ከዓ ብዛዕባ ሕጊ ቅንኣት ኣለዎም። ኣብ ማእከል ኣሕዛብ ንዘለዉ ኩላቶም ኣይሁድ ከዓ ካብ ሙሴ ክርሕቁ ደቆም ከይግዘሩ ብስርዓቶም እውን ከይነብሩ ኢልካ ከም እትምህር ሰሚዖም ኢልካ ኣለዉ። መምጻእካ ሰሚዖም ኩላቶም ከይተኣከቡ ኣይተርፉን እዮም። እሞኸ እንታይ ይገበር? እምበኣርከ እዚ እንብለካ ግበር። መብፅዓ ዘለዎም 4 ሰብኣይ ኣለውና። ተማልኣዮም እሞ ምሳታቶም ንጻህ ርእሶም ኪላጸዩውን ኣብ ክንዶኦም ዕደየሎም። ሽዑ ንስኻ በዓልኻ እኳ ሕጊ እናሓለኻ ከም እትመላለስን እዚ ብዛዕባኻ ዝሰምዕዎ ዘበለ ከንቱ ምዃኑን ኩላቶም ክፈልጡ እዮም። ብዛዕባ እቶም ዝኣመኑ ኣሕዛብ ግና ተማኺርና ንጣዖታት እትሓርደን ንደም ንሕኑቕን ንዝሙትን ክሓርሙ ኣዚዝናዮም ኣሉና። ሽዑ ጳውሎስ ነቶም ሰባት ሒዙ ንጽባሒቱ ምሳታቶም ምስ ነጽሐ ነፍሲ ወከፎም መስዋዕቲ ምእንቲ ኸቕርቡ መዓልቲ ምንጽሖም ከም ዝመልአ ክነግር ናብ ቤተ መቕደስ ኣትወ። እቶም 7 መዓልቲ ክውድኣ ምስ ቀረባ ከዓ ካብ ኤስያ ዝመጹ ኣይሁድ ኣብ ቤተ መቕደስ ምስ ረኣይዎ ንኹሉ እቲ ህዝቢ ኣናዒቦም ኣእዳዎም ዘርጊሖም ሓዝዎ እሞ ኣቱም ሰብ እስራኤል ንዑ ደግፉና እቲ ናብ ፍቓዳ ሃገር ምስ እዚ ህዝቢ እዝን ምስ እዚ ሕጊ እዝን ምስ እዛ ስፍራ እዚኣን ዘይላገብ ንኹሉ ሰብ ዝምህር ሰብኣይ እዚ እዩ። ኣብ ርእሲ እዚ ድማ ጽርኣውያን ናብዛ መቕደስ እዚኣ ኣእትዩ ነዛ ቅዱስ ስፍራ ኣርኪስዋ ኢሎም ጨደሩ። ቅድም ንጥራፊሞስ በዓል ኤፌሶን ምስኡ ኣብ ከተማ ሪኦምዎ ነበሩ እሞ ጳውሎስ ኣብታ መቕደስ ዘእተዎ መሲልዎም ነበረ። ብዘላ እታ ከተማ ከዓ ዕገርገረት፣ ህዝቢ ድማ ተኣከበ። ንጳውሎስ ሒዞም ካብ መቕደስ ንወጻኢ ሰሓብዎ። ብኡ እውን ነቲ መዓፁ ሸጎርዎ። ኪቐትልዎ ምስ ደለዩ ድማ ኢየሩሳሌም ብዘላ ከም እተነዓበት ኣብቲ ሓለቓ ሽሕ ወረ በጽሐ። ሽዑ ጭፍራ ምስ ሓላቕኦም ሒዙ ናባታቶም ጐየየ። ነቲ ሓለቃ ሽሕን ጭፍራኡን ምስ ረኣዩ ከዓ ንጳውሎስ ምዝባጡ ሓደጉ። ድሕሪዚ እቲ ሓለቃ ሽሕ ቀሪቡ ኣትሓዞ። ብኽልተ መቑሕ ክኣስርዎ ከዓ ኣዘዘ። መን ምዃኑን እንታይ ከም ዝገበረን እውን ሓተተ። እቶም ህዝቢ ዓው ኢሎም ገሊኦም ከምዚ ገሊኦም እውን ከምቲ ይብሉ ነበሩ። ብምኽንያት እቲ ጭራሕ ምራሕ ርግጹ ምፍላጥ ምስ ሰኣነ ከዓ ናብ ሰፈር ክብጽሕዎ ኣዘዘ። ብዙሕ ህዝቢ ከዓ ንየውበሎ ኢሉ እናጨደረ ይስዕብ ነበረ እሞ ኣብቲ መደያይቦ ምስ በጽሐ እቲ እኩብ ህዝቢ ምእንቲ ኸይሓስዮ ኢሎም እቶም ጭፍራ ተሰከምዎ። ናብ ሰፈር ከእትውዎ ምስ ደለዩ ድማ ጳውሎስ ነቲ ሓለቃ ሽሕ ክዛረብ ዶ ትፈቕደለ ኢኻ በሎ። ንሱ ከዓ ዘረባ ጽርእ ዶ ትፈልጥ ኢኻ? ቅድሚ እዚ ወርሒ እዚ ኣናዒብካስ 4,000 ቀተልቲ ነፍሲ ናብ በረኻ ዘውፃእካ ግብፃዊ ዶ ንስኻ ኣይኮንካን በሎ። ጳውሎስ ግና ኣነስ ኣይሁዳዊ ሰብኣይ በዓል ጤርሴስ ናይ ቂልቅያ ወዲ እታ ስሚቲ ኸተማ እየ። ንህዝቢ ክዛረብ ክትፈቕደለይ ኢልምነካ ኣለኹ በለ። ሽዑ ጳውሎስ ምስ ተፈቐደሉ ኣብቲ መደያይቦ ደው ኢሉ ነቶም ህዝቢ ብኢዱ ኣመልከቶም። ጸጥ ምስ በሉ ከዓ ብቋንቋ ዕብራይስጥ ተዛረቦም ከምዚ ኢሉ ምዕራፍ 22 ኣቱም ኣቦታተይን ኣሕዋተይን እዚ ሕጂ ኣባኻትኩም ዝመጻረየሉ ነገር ስምዑኒ። ብቋንቋ ዕብራይስጥ ክዛረብ ምስ ሰምዕዎ ኣዝዮም ጸጥ በሉ። ንሱ ከዓ በለ
ኣንስ ኣብ ጠርሴስ ናይ ቅልቅያ እተወለድኩ ኣይሁዳዊ ሰብኣይ እየ ሕጊ ኣቦታት ኣጸቢቐ እናተማሃርኩ ኸኣ ኣብዛ ከተማ እዚኣ ኣብ ትሕቲ እግሪ ገማልኤል እየ ዝዓበኹ ከምዚ ኩላትኩም ሎም ዘለኹምዎ ኸኣ ብናይ ኣምላኽ ቀናእ ኮንኩ ሰብኡትን ኣንስትና ኣሲረ ናብ ቤት ማእሰርቲ ኣሕሊፈ እናሃብኩ ነዛ መገዲ እዚኣ ክሳዕ ሞት ዘገኩዋ ምእንቲ ክቕጽዑ ኸኣ ንኣታቶም ኣእሲረ ናብ ኢየሩሳሌም ከምጾም እቲ ልቀ ካህናት ኩላቶም ዓበይቲ ከባታቶም ንሕዋት ደብዳቤታት ተቐቢለ ናብ ደማስቆ ምኻደ ይምስክሩለይ እዮም ኮነ ድማ ክኸይድ ከለኹ ናብ ደማስቆ ምስ ቀረብኩ ኣጋ ቀትሪ ብድንገት ካብ ሰማይ ዓብዪ ብርሃን ኣብርሃለይ ኣብ ምድሪ ኸኣ ወደቕኩ ሳውል ሳውል ንምንታይ እትሰጐኒ ዝብለኒ ድምፂ እውን ሰማዕኩ ኣነ ድማ ጐይታይ ንስኻ መን ኢኻ ኢለ መለስኩሉ ንሱ እውን ኣነ እቲ ንስኻ እትሰጉ ዘለኻ ኢየሱስ ናዝሬታዊ እየ በለኒ እቶም ምሳይ ዝነበሩ ነቲ ብርሃን ረኣይዎ ናይቲ ዝዛረበኒ ዝነበረ ድምፂ ግና ኣይሰምዑን ሽዑ ኸኣ ጐይታይ እንታይ እግበር በልክዎ ጐይታ ድማ ተንሲእካ ናብ ደማስቆ እቶ እቲ ክትገብሮ ተሰርዓልካ ዘበለ ኸኣ ኣብ ኣኺ ነግሩኻ እዮም በለኒ ብምንጽብራቕ እቲ ብርሃን ምርኣይ እንተሰኣንኩ ድማ እቶም ምሳይ ዝነበሩ መሪሖም ናብ ደማስቆ ኣተውኒ ሃናንያ ዝበሃል ከም ሕጊ ገይሩ ንእግዚኣብሔር ዝፈርህ ኣብኣ ዝነብሩ ኩላቶም ኣይሁድ ጽቡቕ ምስክር ዝምስክሩሉ ሰብኣይ ናባይ መጺኡ ኣብ ጥቓይ ደው ኢሉ ሳውል ሓወይ ረአ በለኒ ኣነ ድማ ብኡ ርኤኹ እሞ ጠመትክዎ ንሱ ኸኣ ኣምላኽ ኣቦታትና ብዝርኤኻዮን ብዝሰማዕካዮን ኣብ ኩሉ ሰብ ምስክር ምእንቲ ክትኮኖን ፍቓዱ ክትፈልጥን ነቲ ጻድቕ ከኣ ክትርእዮን ካብ ኣፉ ቃል ክትሰምዕ ቅድም ሓረየካ ሕጂኸ ንምንታይ እትድንጊ ተንሲእካ ተጠመቕ ስም ጐይታ ጸዊዕካ ካብ ሓጢኣትካ ተሓጸብ በለኒ ኮነ ድማ ናብ ኢየሩሳሌም ተመሊሰ ኣብ መቕደስ ኮይነ ክጽሊ ከለኹ ተመሰጥኩ እሞ ነቲ ብዛዕባ እትምስክሩ ኣይቅበሉኻን እዮም ስለዚ ካብ ኢየሩሳሌም ቀልጢፍካ ውፃእ ክብለኒ ከሎ ርኤኽዎ ኣነ ኸኣ ጐይታይ ኣነ ነቶም በኣኻ ዝኣምኑ ኣስሮምን ኣብ ቤት ጸሎት እወቕዖምን ከም ዝነበርኩ ባዕላቶም ይፈልጡ እዮም ደም እስጢፋኖስ ምስክርካ ከፍስሱ ከለዉ ድማ ባዕለይ ምሳታቶም ሰሚረ ኣብኡ ደው ኢለ ነይረ ክዳውንቲ እቶም ዝቐተልዎም ሓለኹ በልክዎ ንሱ ኸኣ ኣነ ንርሑቕ ናብ ኣሕዛብ እልእከካ ኣለኹ እሞ ኪድ በለኒ ክሳዕ ዝቓል ዝሰምዕዎ ድሕሪኡ ግና ድምፆም ኣቢሎም ከምዚ ዝበለ ሰብ ብህይወት ክነብር ኣይግብኦን እዩ እሞ ካብ ምድሪ ይርሓቕ በሉ ንሳቶም እናጨደሩ ክዳውንቶም እናደርበዩ ሓበን ንላዕሊ እንተበተኑ እቲ ሓለቃ ሽሕ ነቲ ዝጭድርሉ ዘለዎ ምኽንያቱ ምእንቲ ክፈልጥሲ ብመግረፍቲ ክምርመር ናብ ሰፈር ከእትዎ ኣዘዘ ኪገርፍዎ በጥ ምስ ኣበልዎ ኸኣ ጳውሎስ ነቲ ደው ኢሉ ዘሎ ሓለቃ ሚእቲ ንሮማዊ ሰብ ብዘይ ፍርዲ ክትገርፎ ዶ ተፈቒዱልኩም እዩ በሎ እቲ ሓለቃ ሚእቲ እዚ ምስ ሰምዐ ከይዱ ነቲ ሓለቃ ሽሕ እዚ ሰብኣይ ሮማዊ እዩ እሞ እቲ እትገብሮ ዘለኻ ፍለጥ ኢሉ ነገሮ እቲ ሓለቃ ሽሕ ከኣ መጺኡ ኣታ ሮማዊ ዲኻ እስኪ ንገረኒ በሎ ንሱ ድማ እወ በለ እቲ ሓለቃ ሽሕ ከኣ ኣነ ንርእሰይ ሮማዊ ንምዃን ብዙሕ ገንዘብ ሂባ ኣለኹ ኢሉ መለሰሉ ጳውሎስ ከኣ ኣነስ እባ ተወሊደሉ እየ በሎ እቶም ክምርምርዎ ኢሎም ዝነበሩ ቐልጢፎም ካብኡ ኣግለሱ እቲ ሓለቃ ሽሕ ድማ ሮማዊ ምዃኑ ምስ ፈለጠ ስለ ዝኣሰሮ ፈርሀ ኣይሁድ ብዛዕባ እንታይ ከም ዝኸሰስዎ ርግጽ ነገር ክፈልጥ ደልዩ ኸኣ ንጽባሐይቱ ፈትሖ ንሊቃውንቲ ካህናትን ንብዘሎ እቲ ዋዕላን ከኣ ክእከቡ ኣዘዞም ንጳውሎስ ድማ ኣውሪዱ ኣብ ቅድሚኦም ኣቆሞ ምዕራፍ 23 ሽዑ ጳውሎስ ነቶም ዋዕላ ጠሚቱ ኣቱም ኣሕዋተይ ኣነ ክሳዕ እዛ መዓልቲ እዚኣ ኣብ ቅድሚ ኣምላኽ ብኹሉ ብሰናይ ሕልና እየ እተመላለስኩ በሎም ሃናንያ እቲ ልቀ ካህናት ግና ነቶም ኣብ ጥቕኡ ደው ኢሎም ዘለዉ ኣፉ ክዘብጥዎ ኣዘዞም ጳውሎስ ከኣ ንእኡ ኣታ ልቕሉቕ ግድግዳ ኣምላኽ ክዘብጠካ እዩ ንስኻ ከምቲ ሕጊ ጌርካ ክትፈርደኒ ተቐሚጥካ ኣለኻ እሞኻ ሕጊ ኣፍሪስካ ዶ ክዘብጡኒ ትእዝዝ ኣለኻ በሎ እቶም ኣብ ጥቕኡ ደው ኢሎም ዘለዉ ኸኣ ንሊቀ ካህናት ኣምላኽ ዶ ትጸርፎ ኣለኻ በልዎ ጳውሎስ ድማ ኣሕዋተይ ንሹም ህዝብኻ ኣይትጽረፍ ተጻሒፉ ኣሎ እሞ ሊቀ ካህናት ምዃኑ ኣይፈለጥኩን በሎም ጳውሎስ ከኣ ገሊኦም ሰድቃውያን ገሊኦምን ፈሪሳውያን ምዃኖም ምስ ፈለጠ
ኣብቲ ዋዕላ ዓው ኢሉ ኣቶም ኣሕዋተይ ኣነ ፈሪሳዊ ወዲ ፈሪሳዊ እየ ብዛዕባ ተስፋን ትንሣኤ ምውታትን ይፍረደና ኣሎ በለ ሰዱቃውያን ትንሣኤ ኮነ መልኣኽ ኮነ መንፈስ ኮነ የልቦን ይብሉ ፈሪሳውያን ግና ነዚ ኩሉ ይኣምኑ ነበሩ እሞ እዚ ምስ ተዛረበ ኣብ መንጎ ፈሪሳውያንን ሰዱቃውያንን ባእሲ ኮነ እቲ ኣብ ኼባ እውን ተኸፋፈለ ብዙሕ ጫውጫው ድማ ኮነ ካብ ወገን ፈሪሳውያን ከዓ ሓያሎ ጸሓፍቲ ኣብዚ ሰብኣይ ዝገለ ክፉእ እኳ ኣይረኸብናን መንፈስ ወይስ መልኣኽ ተዛሪቦ እንተኾነኸ ከመይ ደኣ ይኹን ኢሎም ተንሲኦም ተኸራኸሩ ብዙሕ ባእሲ ምስ ኮነ እቲ ሓለቃ ሽሕ ንሳቶም ንጳውሎስ ከይምንዝዕዎ ፈሪሁ ነቶም ጭፍራ ኣወሪዶም ካብ ማእከሎም ዘሪፎም ናብ ሰፈር ከብፅሕዎ ኣዘዞም ጎይታ ከዓ በታ ድሕሪኣ ዘላ ለይቲ ጳውሎስ ከምቲ ኣብ የሩሳሌም ብዛዕባ ዝመስከርካዮ ከምኡውን ኣብ ሮሜ ክትምስክረለይ ይግባኣካ እዩ እሞ ኣጆኻ ኢሉ ኣብ ቅድሚኡ ደው በለ ምድሪ ምስ ወግሕ ከዓ ኣይሁድ ንጳውሎስ ክሳዕ ዝቐትልዎ ከይበልዑን ከይሰትዩን ሰሚሮም ተመሓሓሉ እቶም ነዚ ክገብሩ እተመሓሓሉ ከዓ ካብ 40 ይበዝሑ ነበሩ ንሳቶም ከዓ ናብ ሊቃውንቲ ካህናት ናብ ዓበይትን መጺኦም ንሕና ንጳውሎስ ከይቀተልናያ ገለ እኳ ኸይንጥዕም ብመርገም ተመሓሒልና ኣሎና ሕጂ ከዓ ንስኻትኩም ምስ ዋዕላ ኮይንኩም ነቲ ሓለቃ ሽሕ ናባኻትኩም ከውፅኦ ብዛዕባኡ ኣጸቢዕኩም ክትምርምሩ ከም ዝደለኹም ጌርኩም ንገርዎ ንሕና ከዓ ኣባኻትኩም ከይበጽሐ ክንቀትሎ ተዓጢቕና ኣሎና በልዎም ወዲ ሓብቱ ንጳውሎስ ከዓ ነዚ ውዲቶም ሰሚዑ ኸደ እሞ ናብቲ ሰፈር ኣትዩ ንጳውሎስ ነገሮ ጳውሎስ ድማ ካብቶም ሓላቑ ምእቲ ንሓደ ጸዊዑ እዚ ወዲ እዚ ንሓለቃ ሽሕ ዝነግሮ ዘረባ ኣለዎ እሞ ናብኡ ኮታ እትወለ ይበሎ ንሱ ከዓ ሒዙ ምስ ወሲዱ ናብቲ ሓለቃ ሽሕ ኣእትዎ እሞ ጳውሎስ እቲ እሱር ናብኡ ጸዊዑ እዚ ወዲ እዚ ዝነግረካ ዘረባ ኣልይዎስ ናባኻ ከእትወሉ ለሚኑ ንበሎ እቲ ሓለቃ ሽሕ ከዓ ብኢዱ ሒዙ ወሰዶ ንበይኑ ኣግሊሱ ድማ እቲ ክትነግረኒ እቲ ደልዮ እንታይ እዩ ኢሉ ሓተቶ ንሱ ከዓ ኣይሁድ ንጳውሎስ ብዛዕባኡ ኣጸቢዕካ ክትሓቶ ከም ዝደለኻ መሲልካ ጽባሕና ዋዕላ ክተውርደሎም ኪልሞኻ ተማኺሮም ኣለዉ ንሱ ከዓ ኣይሁድ ንጳውሎስ ብዛዕባኡ ኣጸቢዕካ ክትሓቶ ከም ዝደለኻ መሲልካ ጽባሕና ዋዕላ ክተውርደሎም ኪልሙኑኻ ተማኺሮም ኣለዉ ካባታቶም ካብ 40 ሰብኣይ ዝበዝሑ ኣድብዮምሉ ኣለዉ ንኡ ክሳዕ ዝቐትልዎ ከይበልዑን ከይሰትዩን ከዓ ብርእሶም ምሒሎም ኣለዉ እሞ ሕጂ ተዓጢቖም ካባኻ ተስፋ ይጽበዩ ኣለዉ ንስኻ ግና ሕራይ ኣይትበሎም ኢሉ መለሰሉ ድሕርዚ እቲ ሓለቃ ሽሕነት ወዲ እዚ ንኣይ ከም ዘፍለጥካኒ ንሓደ እኳ ኣይትንገር ኢሉ ኣዘዞ እሞ ሰደዶ ንኽልተ ሓላቑ ሚእቲ ጸዊዑ ከዓ ክሳዕ ቂሳርያ ክኸዱ 200 ዓቀይታይ 70 ፈረሰኛ 200 ሰብ ኩናት ብለይቲ ብሳልሰይቲ ሰዓት ኣዳልዉ በሎም ንጳውሎስ ምእንቲ ኸስርርዎ መጽዓኛ ክማልኡ ብደሓን እውን ኣብ ፊሊክስ ኣብቲ ራእሲ ከብጽሕዎ ኣዘዘ ከምዚ ኢሉ ከዓ ደብዳቤ ጸሓፈ ክላውዲዮስ ሊስልያ ንፊሊክስ ነቲ ልኡር ራእሲ ሰላም ይብሎ ኣሎ ነዚ ሰብኣይ እዚ ኣይሁድ ሒዞም ክቐትልዎ ደልዮም ከለዉ ሮማዊ ምዃኑ ምስ ፈለጥኩ ኣነ ምስ ጭፍራ መጺአ ኣናገፍክዎ እቲ ዝኸስሉ ምኽንያት ክፈልጥ ደልየ ከዓ ናብ ዋዕልኦም ኣውረድክዎ ሽዑ ስለ ክርክር ሕጎም ከም ዝኸሰስዎ ረኸብኩ እምበር ናብ ሞት ወይስ ናብ ማእሰርቲ ዘብጽሕ ክሲ ከቶ ኣይረኸብኩሉን ኣብዚ ሰብኣይ እዚ ውዲት ከም ዝገበሩ ምስ ሰማዕኩ ከዓ ብቕልጡፍ ናባኻ ሰዲደዮ ነቶም ከሰስትውን ኣብ ቅድሚኻ ክኸስዎ ኣዚዘዮም ኣለኹ ደሓንኩን እቶም ዓቀይቲ ድማ ከምቲ እተኣዘዝዎ ንጳውሎስ ብለይቲ ወሲዶም ኣብ አንቲጳርስ ኣብጽሕዎ ንጽባሒቱ ነቶም ፈረሰኛታት ምስኡ ይኽዱ ሓደጎም ንሳቶም ግና ናብ ሰፈር ተመልሱ እቲኣቶም ኣብ ቂሳርያ ምስ ኣተዉ ከዓ እታ ደብዳቤ ነቲ ራእሲ ሃብዎ ንጳውሎስ እውን ኣብ ቅድሚኡ ደው ኣበልዎ ነታ ደብዳቤ ምስ ኣንበባ ድማ በዓል ኣየነይቲ ሃገር ምዃኑ ሓተቶ በዓል ቂልቅያ ምዃኑ ምስ ፈለጠ ከሰስትኻ ምስ መጹ ሽዑ ሰምዓካ በሎ ኣብ ኣዳራሽ ሄሮዶስ ኣትዮም ክሕልዎ ከዓ ኣዘዘ ምዕራፍ 24 ድሕሪ 5 መዓልቲ ሃናንያ እቲ ሊቀ ካህናት ምስ ሓያሎ ዓበይትን ጠርጠሮስ ምስ ዝበሃል ሓደ ከኣል ዘረባን ንወረደ ንሳቶም ድማ ንጳውሎስ ኣብ ቅድሚ እቲ ራእሲ ኸሰስዎ ንሱ ምስ ተጸውዐ ድማ ጠርጤሎስ ከምዚ ኢሉ ክኸሶ ጀመረ ወልኡል ፊሊክስ ብኣኻ ብዙሕ ሰላም ከም ዝረኸብና ብምህዞኻ ድማ
ነዚ ህዝቢ ዝበዝሕ መሓሽ ከም ዝኾነሉ ብኩሉ ኣብ ፍቕዳ ሃገር እናተኣመና ንማስወካ ኣሎና ኣዝየ ኸየን ወሓልካ ግና ብሓፂሩ ብለውሃት ክሰምዓና እልምነካ ኣለኹ ንሕና ነዚ ሰብኣይ እዚ መራሕ ወገን ናዝሬታውያን ኮይኑ ኣብ በዓለሙ ንዘለዉ ኩላቶም ኣይሁድ ፌራን መናዓብን ኮይኑ ረኸብናዮ ቤተ መቕደስ ከኣ ኬርክስ ደልየ እሞ ሓዝናዮ ከም ሕግናውን ክንፈርዶ ደሌና ግና ኸሊስያስ እቲ ሓለቃ ሽሕ መጺኡ ብብዙሕ ሓይሊ ካብ ኢድና ወሰዶ ንኸሰሱ ድማ ናባኻ ክሓልፉ ኣዘዘ ብዛዕባ እዚ ንሕና እንኸሶ ዘለና ኩሉ ከዓ ባዕልኻ ንኡ መርሚርካ ከተስተውዕሎ ይከኣለካ እዩ ኣይሁድ እውን ነቲ ክሲ ሰሚሮም እወ እዚ ነገር ዚ ከምኡ እዩ በሉ እቲ ራእሲ ክዛረብ ምስ ኣመልከቶ ከዓ ጳውሎስ መለሰ ካብ ብዙሕ ዓመት ጀሚርካ ነዚ ህዝቢ ዝፈራዲ ምዃንካ እፈልጥ እየ ስለዚ ንርእሰይ ብትብዓት እመጻረየላ ኣለኹ ክሰግድ ኢለ ናብ የሩሳሌም ካብ ዝድይብ ካብ 12 መዓልቲ ዝበዝሕ ከም ዘይገበርኩ ክትፈልጦ ይከኣለካ እዩ ኣብ ቤተ መቕደስ ምስ ሓደ እኳ ክዛረብ ወይስ ኣብ ህዝቢ ባእሲ ኸልዕል ኣብ ኣባይቲ ጸሎት ኮነ ኣብ ከተማ ኾነ ኣይረኸቡንን ሕጂውን በዚ ዝኸሱን ዘለዉ ነገር ኣብ ብርክኻ ክረትዕሉ ኣይኽእሉን እዮም ኣነ ግና እቲ ኣብ ሕግን ነቢያትን ተጻሒፉ ዘሎ ኩሉ እናኣመንኩ በታ ንሳቶም መናፍቕነት ዝብልዋ ዘለዉ መገዲ ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እመነልካ ኣለኹ ከምቲ ንሳቶም ንጻድቃንን ንሓጣንን ትንስኣ ክኸውን ዝጽበይዎ ከምኡውን ኣነ ኣብ ኣምላኽ ተስፋ ኣሎኒ ስለዚ ከዓ ኣብ ቅድሚ ኣምላኽን ሰብን እንታ ዘይብሉ ሕልና ክህልወኒ ኩሉ ግዜ እጽዕር ኣለኹ ድሕሪ ብዙሕ ዓመታት ከዓ ንህዝበይ ምጽዋት ከብጽሕን መስዋዕቲ ከቕርብን መጻእኩ ሽዑውን ካብ ኤስያ ዝመጹ ሓያሎ ኣይሁድ ብዘይ ኣኼባ ህዝብን ብዘይ ምንዓብን ኣብ ቤተ መቕደስ ነጺሄ ረኸቡኒ ንሳቶም ኣባይ ገለ እንተዝህልዎምሲ ናባኻ መጺኦም ክኸሱንም ተገብአ ነይሩ ወይስ ኣብ ቅድሚ ዋዕላ ቆይመ ከለኹ ብዘይ እዛ ኣብ ማእከልኩም ብደወይ ዓውኢለ ሎሞ ኣነ ብዛዕባ ትንሳኤ ምውታት ኣብ ቅድሚኹም እፍረድ ኣለኹ ዝበልክዋ ሓንቲ ዘረባ እንተዘይኮይናስ ገለ በደል ረኺቦምለይ እንተኾይኖም እዚኣቶም ይንገሩ ፊሊክስ እዚ ምስ ሰምዐ ናይዛ መገዲ እዚኣ ኣጸቢቑ ስለ ዝፈለጠ ሉስያስ እቲ ሓለቃ ሽሕ ምስ ወረደ ሽዑ ነገርኩም ኣጸቢቐ ክምርምር እየ ኢሉ እቲ ነገሮም ይጽናሕ ሓደጎ ነቲ ሓለቃ ሚእቲ ድማ ንጳውሎስ ክሕልዎ ማእሰርቲ ኸቕልለሉ ካብ ሰቡ ኸገልግሎ እንተደለየውን ንሓደ እኳ ኸይክልክል ኣዘዞ ድሕሪ ሓያሎ መዓልቲ ከዓ ፊሊክስ ምስቲ ኣይሁዳዊት ድሩሲላ ሰበይቱ መጺኡ ንጳውሎስ ልኢኹ ጸዊዑ ብዛዕባ እምነት ብክርስቶስ የሱስ ካብኡ ሰምዐ ብናይ ጽድቅን ንጽህናን ብናይቲ ዝመጽእ ፍርድን ምስ ነገሮ ግና ፊሊክስ ሰንቢዱ ሕጅስ መገድኻ ኺድ ብዝምቸወኒ ግዜ ክትመጸኒ ክልእከልካ እየ ኢሉ መለሰሉ ምስናይ እዚ ድማ ካብ ጳውሎስ ገንዘብ ኪረክብ ተስፋ ይገብር ነበረ ስለዚ ብዙሕ ግዜ ልኢኹሉ እናምጽአ ይዛረቦ ነበረ 2 ዓመት ምስ ሓለፈ ጶርቅዮስ ጲስጦስ ኣብ ክንዲ ፊሊክስ ተሾመ ፊሊክስ ከዓ ንኣይሁድ ባህ ከብል ደልዩ ንጳውሎስ ብእሱሩ ሓደጎ ምዕራፍ 25 ፊስጦስ ነታ ሽመት ምስ ሓዛ ድሕሪ 3 መዓልቲ ካብ ቂሳርያ ናብ የሩሳሌም ደየበ ሊቃውንቲ ካህናትን ሹማት ኣይሁድን ከዓ ንጳውሎስ ነገር ኣለዓዕሉሉ ኣብ መገዲ ኣድብዮም ክቐትልዎ ደልዮም ናብ የሩሳሌም ከደይበሎም መጎስ ለመንዎ ፊስጦስ ከዓ ጳውሎስ ኣብ ቂሳርያ ይሕሎ ከም ዘሎ ንሱ ድማ ቀልጢፉ ናብኣ ንምውራድ ከም ዝሓሰበ መለሰሎም እምበኣር ስኻባኻትኩም እቶም ከኣልቲ ዘለዉ ምሳይ ይውረዱ እሞ ኣብቲ ሰብኣይ እቲ በደል እንተሎ ይኽሰስዎ በሎም ምሳታቶም 18 ወይስ 10 መዓልቲ ምስ ገበረ ከዓ ናብ ቂሳርያ ወረደ ንጽባሒቱ እውን ኣብ መንበር ፍርዲ ተቐሚጡ ንጳውሎስ ከምጽእዎ ኣዘዘ ጳውሎስ ምስ መጸ ከዓ እቶም ካብ የሩሳሌም ዝወረዱ ኣይሁድ ከይቦሞ ደው በሉ ኪረትዕሉ ዘይክእሉ ብዙሕን ከቢድን ክሲ ከዓ ኸሰስዎ ጳውሎስ ድማ ኣነ ንሕጊ ኣይሁድ ኮነ ንቤተ መቕደስ ወይስ ንቀይሳር ኮነ ኣይበደልኩን ኢሉ ተመጻረየ ፊስጦስ ከዓ ንኣይሁድ ባህ ከብል ደልዩስ ንጳውሎስ ናብ የሩሳሌም ክድይብ እሞ በዚ ነገርዚ ኣብኣ ኣብ ቅድመይ ክትፍረዶ ትፈቱ ኢኻ ኢሉ መለሰሉ ጳውሎስ ግና ኣነ ኣብ ቅድሚ መንበር ፍርዲ እቆም ኣለኹ ኣብኡ ክፍረዱ እየ ዝግብኣኒ
ንስኻ ኣጸቢእካ ከም እትፈልጥ ከኣ ንኣይሁድ ኣይበደልክዎምን። ዓሚፀ ናብ ሞት ዘብጽሕ ገይረ እንተኾይነ ግና ከይመይጉት እኳ ኣይልምንን እየ። እዚ ዝኸሱኒ ብኸምኡ እንተኾይኑኸ ንኣታቶም ኣሕሊፉ ክህበኒ ዝኽእል ከቶ የልቦን። ኣነ ናብ ቄሳር ይግባኝ ኢለ ኣለኹ በለ። ሽዑ ፊስጦስ ምስቶም ኣማኸርቲ ተዛሪቡ ናብ ቄሳር ይግባኝ ካብ በልካስ ናብ ቄሳር ክትከይድ ኢኻ ኢሉ መለሰሉ። ሓያሎ መዓልቲ ምስ ሓለፈ ከዓ ንጉስ ኣቅሪጳን በርቄን ንፊስጦስ ከበጽሕዎ ናብ ቂሳርያ ወረዱ። ኣብኣ ብዙሕ መዓልቲ ምስ ገበሩ ከዓ ፊስጦስ ነቲ ንጉስ ናይ ጳውሎስ ነገር ከምዚ ኢሉ ኣዘንተወሉ። ፊሊክስ ብእሱሩ ዝሓደጎ ሰብኣይ ኣብዛ ኣሎ። ናብ ኢየሩሳሌም ከይደ ከለኹ ከዓ ሊቃውንቲ ካህናት ኣይሁድን ዓበይቶምን መጺኦም ንኡ ክፈርዶ ለመኑኒ። ንተኸሳሲ ምስ ከሰስቱ ገጽ ንገጽ ደው ከየበልካዮ በቲ ዝኸሰስዎ ክመጻረ ጊዜ ከይሃብካዮ ተቐዳዲምካ ንሓደ እኳ ኣሕሊፍካ ምሃብ ስርዓት ሮማውያን ከም ዘይኮነ ድማ መለስኩሎም። እምበኣርስከ ኣብዚ ምስ ተኣከቡ ከየደናጎኹ ንጽባሒቱ ኣብ መንበር ፍርዲ ተቐሚጠ ነቲ ሰብኣይ ከምጽዎ ኣዘዝኩ። እቶም ከሰስቱ ደው ምስ በሉ ግና ብጀካ ብናይ ኣምላኾም ዝኾነ ነገር ባእሲ ብዛዕባ ሓደ ምዉት ጳውሎስ ግና ህያው እዩ ዝብሎ የሱስ እንተዘይኮይኑ ንኣይ ከም ዝመስለንስ ገለ ኽፉእ ክስእ እኳ ኣየምጽኡሉን። ኣነ ከዓ በዚ ነገር እዚ ዝገብሮ እንተጨነቐኒ ናብ ኢየሩሳሌም ክትድይብ እትፈቱ እንተኾይንካ በዚ ነገር ዝኣብኣ ክትፍረድ በልክዎ። ጳውሎስ ግና ኣብ ቄሳር ክሳዕ ዝምርመር ምእንቲ ክሕሎ ይግባኝ ምስ በለ ናብ ቄሳር ክሳዕ ዝሰዶ ክሕሎ ኣዘዝኩ። ኣግሪጳ ከዓ ንፊስጦስ ነዚ ሰብኣይ እዝስ ኣነውን ክሰምዖም ፈትኹ በሎ። ንሱ ድማ ጽባሕ ትሰምዖ በሎ። ንጽባሒቱ ድማ ኣግሪጳን በርቄንን ምስቶም ሓላቑ ሽሕን ዓበይቲ ከተማን ብብዙሕ ግርማ ናብ ኣዳራሽ ፍርዲ ኣተዉ። ፊስጦስ ድማ በለ፣ ወንጉስ ኣግሪጳ ኣቱ ምሳና ዘለኹም ኩላትኩም ሰብ፣ እዚ እትርእይዎ ዘለኹም ሰብኣይ ደጊም ንሱ ብሂወት ክነብር ከም ዘይግብኦ ኩላቶም ኣይሁድ ኣብ ኢየሩሳሌም ኮነ ኣብ ዝኾነ እናጠርዑ ለመኑኒ። ኣነ ግና ከቶ ኣብ ሞት ዘብጽሕ ነገር ኣይረኸብኩሉን። ባዕሉ ናብ ቄሳር ይግባኝ ምስ በለ ከዓ ንምስዳዱ ቆሪጸ ኣለኹ። ብዛዕባኡ ናብ ጐይታይ ዝጽሕፎ ፍሉጥ ነገር ግና የብለይን። ስለዚ ንሱ ምስ ተመርመረ ዝጽሕፎ ነገር ምእንቲ ክረክብሲ ናባኻትኩም ምናዳ ከዓ ወንጉስ ኣቅሪጳ ናባኻ ኣምጽእዮ ኣለኹ። ማለት ምኽንያት ማእሰርቱ ኸይነገርኩ ንእሱር ሰብ ምስዳደይ ዕሽነት ኮይኑ ይረኣየኒ ኣሎ። ምዕራፍ 26 ኣግሪጳ ከዓ ንጳውሎስ ብናይ ርእስኻ ክትዛረብ ተፈቒዱልካ ኣሎ በሎ። ሽዑ ጳውሎስ ኢዱ ዘርጊሑ ንርእሱ ክመጻረየላ መለሰ። ወንጉስ ኣግሪጳ ኩሉ ስርዓት ኣይሁድን ክርክሮምን ትፈልጥ ኢኻ እሞ ሎሚ ምናዳ ኣብ ቅድሜኻ ብኣይሁድ እኽሰሰሉ ብዘለኹ ንእበለ ነገር ክመጻረ ስለ እተፈቕደለይ ነዛ ርእሰይ እተመስገነት ገይረ እርእያ ኣለኹ። ስለዚ ከዓ ብትዕግስቲ ክትሰምዓኒ እልምነካ ኣለኹ። እምበኣርስከ ካብ ንእስነተይ ጀሚረ ኣብ ማእከል ህዝበይ ኣብ ኢየሩሳሌም ዝነበርክዎ ንብረተይ ኩላቶም ኣይሁድ ይፈልጥዎ እዮም። ክምስክሩ እንተደለዩስ ከምቲ ካብ ኩሉ ዝጥንቀቕ ወገን ኣምልኾና ፈሪሳዊ ከም ዝነበርኩ ንሳቶም ካብ ቀደም ጀሚሮም ይፈልጡኒ እዮም። ሕጂ ድማ ስለቲ ኣምላኽ ነቦታትና ዝሃቦም ትጽቢት ተስፋ ክፍረደኒ ደው ኢለ እኔኹ። ነዚ ትጽቢት እዚ ከዓ እቶም 12 ዓሌትና ለይትን መዓልትን ተጊሆም እናኣገልገሉ ናብኡ ክበጽሑ ተስፋ ይገብሩ ኣለዉ። ወንጉስ ኣቅሪጳ ስለ እዛ ተስፋ እዚኣ እየ ብኣይሁድ ዝኽሰስ ዘለኹ። ኣምላኽ ንምዉታት ከም ዘተንስኦም ደኣ ስለምንታይ ከም ዘይእመን ነገር ጌርኩም ትርእይዎ ኣለኹም። ኣነ ንርእሰይሲ ምስ ስም ኢየሱስ ናዝሬታዊ ዝጻረር ነገር ክገብር ግቡኤ ምዃኑ እኳ ይመስለኒ ነይሩ። እዚ ድማ ኣብ ኢየሩሳሌም ገይረዮ ካብ ሊቃውንቲ ካህናት ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርታ ኣትኽዎም ክቐትልዎም ከለዉ እውን ሰመርኩ። ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኩ ብሓሳር ክጽረፉ ኣጽበሎም ነበርኩ። ናብተን ኣብ ወጻኢ ዘለዋ ከተማታት ክሳዕ ዝሰጎም ኣዝየት ሃንደድክዎም። በዚ ነገር እዚ ብትእዛዝ ሊቃውንቲ ካህናትን ብፍቓዶምን ናብ ደማስቆ ክኸይድ ከለኹ ወንጉስ ቀትሪ ኣብ መገዲ ከለኹስ ካብ ፀሓይ ዝነምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያ እቶም ምሳይ ዝኸዱ ዝነበሩን ከንጸባርቕ ከሎ ርኢኽዎ። ኩላትና ናብ ምድሪ ምስ ወደቕና ከዓ ብቋንቋ ዕብራይስጥ ሳውል ሳውል ከመይ ከእትሰጎኒ
ናብ እንፊ ብልሒ እንተ ኣድሓርሓርካ ንኣኻ ይገደካ ኢሉ ዝዛረበኒ ድምፂ ሰማዕኩ። ኣነ ድማ መን ኢኻ ጎይታ ይበልክዎ። ጎይታ ኸኣ በለኒ ኣነ እቲ ንስኻ እትሰጎ ዘለኻ ኢየሱስ እየ። ግና ኸተንስእ እሞ ብእግርኻ ደውበል። ነቲ ዝርኤኻያን ኣነ ድሕሪ ዝኽገልጸልካ ዘሎንን ነገር ኣገልጋልን ምስክርን ክትከውን መዲበካ ኣለኹ። ስለዚ ድማ እየ እተገለጽኩልካ። ካብ ህዝብኻን ካብቶም ናባታቶም ዝልእከካ ኣሕዛብን ከኣ ኸናግፈካ እየ። ንኣይ ብምእማን ከኣ ሕድገት ሓጢኣት ርስቲ ምስ ቅዱሳንን ኪረኽቡ ካብ ጸልማት ናብ ብርሃን ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንታቶም ክትከፍተሎም እልእከካ ኣለኹ። ወንጉስ ኣግሪጳ ምእንቲ ንንስሓ ዝግባእ ግብሪ እናገበሩ ክንስሑን ናብ ኣምላኽ ክምለሱን ቅድም ኣብ ደማስቆን ኣብ የሩሳሌምን ድሓር ከኣ ኣብ ኩላ ሃገር ይሁዳ ንዝነብሩን ነህዛብን ብስራት ኣበሰርኩ እምበር ነቲ ሰማያዊ ረኣይ ኣይኣበኽዎን። ብዛዕባ እዚ ከኣ ኣይሁድ ኣብ ቤተ መቕደስ ሓዙኒ ክቐትሉኒ እውን ሃቀኑ። ግና ኸንዓብይን ንእሽቶን ክሳዕ እዛ መዓልቲ እዚኣ ደው ኢለ እናመስከርኩ ካብ ኣምላኽ ረድኤት ተቐቢለ ኣለኹ። ብዘይ እቲ ሙሴን ነቢያትን ክኸውን ከም ዘለዎ እተዛረብዎ ማለት ክርስቶስ ሓሳረ መከራ ከም ዝጸግብ ከም በኹሪ ትንሣኤ ሙታት እውን ንህዝብን ነህዛብን ብርሃን ከም ዘበስር ኢለ ሓንቲ እኳ ኣይተዛረብኩን። ከምዚ ኢልኹም መጻረ ከሎ ድማ ፊስጦስ ዓው ኢሉ ኣታ ጳውሎስ ተጸሊልካ ኢኻ፣ እዚ ብዙሕ ትምህርትኻ ናብ ምጽላል ኣድሂቡልካ ኣሎ በሎ። ጳውሎስ ከኣ ወልኡል ፊስጦስ ቃል ሓቅን ኣእምሮን እየ ዝዛረብ ዘለኹ እምበር ኣይተጸለልኩን። እዚ ኣነ ቅድሚኡ ደፊረ ዝዛረቡ ዘለኹ ንጉስ ድማ ነዚ ነገርዚ ይፈልጦ እዩ። ኣብ ውሻጣ ኣይተገብረን እሞ ካብዚ ነገርዚ ገለ ከም ዘይጠፍኦ ተረድየዮ ኣለኹ። ወንጉስ ኣግሪጳ ንነቢያትሲ ተኣምኖም ዲኻ? ከም እትኣምን እፈልጥ እየ በለ። ኣግሪጳ ኸኣ ንጳውሎስ ክርስቲያን ንምዃን ከተረዳእኒ ቁሩብ ተሪፉካ በሎ። ጳውሎስ ከኣ ኣነ እንተ ብቁሩብ እንተ ብብዙሕ ብዘይ እዚ መቑሐይሲ ከምዚ ኸማይ ክኾኑ ሎምን ዝሰምዑኑ ኩላቶም እምበር ንኣኻ ጥራይ ኣይኮንኩን ካብ ኣምላኽ ዝምንዮ ዘለኹ በለ። ሽዑ እቲ ንጉስን እቲ ራእስን በርኒቀን እቶም መቃምጦምን ተንስኡ። ካብኡ ምስ ኣግለሱ ድማ እዚ ሰብኣይ እዚ ናብ ሞት ወይስ ናብ ማእሰርቲ ዘብጽሕ የብሉን ኢሎም ንሓድሕዶም ተዘራረቡ። ኣግሪጳ ኸኣ ንፊስጦስ እዚ ሰብኣይ እዚ ናብ ቄሳር ይግባኝ ኢሉ እንተዘይከውንሲ ክፍታሕ ምተገብኦ ነይሩ በሎ። ምዕራፍ 27 ናብ ኢጣልያ ብመርከብ ክንከይድ ምስ ተቖርጸ ኸኣ ንጳውሎስን ንሓያሉ ካልኦት እሱራትን ናብቲ ዩልዮስ ዝስሙ ካብ ሰራዊት ቄሳር ዝኾነ ሓለቃ ሚእቲ ኣሕለፍዎም። ንሃገር ኤስያ ብትኸይድ መርከብ ኣድራሜትስ ጌርና ተበገስና። ኣርስጠርኮስ በዓል መቄዶንያ ካብ ተሰሎንቄ ምሳና ነበረ። ንጽባሐይቱ ኣብ ሲዶና በጻሕና። ዩልዮስ ከኣ ንጳውሎስ ብጽቡቕ ገጽ ረኣዮ ናብ ፈተወቱ ክበጽሕ እሞ ካባታቶም ረድኤት ክረክቡን ፈቐደሉ። ካብኣ ንቒልና ኸኣ ንፋስ ብቕድሜና ስለ ዝኾነ ብትሕቲ ቆጵሮስ ሓለፍና። ጸግዕጸጊ ባሕሪ ቅልቅያን ጳንፊልያን ሓሊፍና ናብ ሜራ ምድሪ ሉቅያ ኣቶና። እቲ ሓለቃ ሚእቲ ኸኣ ኣብኣ ናብ ኢጣልያ እትኸይድ መርከብ እስክንድርያ ረኸበ እሞ ናብኣ ኣተወና። ብዙሕ መዓልቲ ገፈፍ እናበልና ኸድና። ብጭንቂ ድማ ኣብ መንጽር ኪኒዶስ በጻሕና። ናብኣ ኸይንቐርብ ንፋስ እንተኸልከለና ኸኣ ብትሕቲ ቅሬጥስ ብመንጸር ሰልሞና ሓለፍና። ብተጋሎ ብጎቦኣ ምስ ሓለፍና ኸኣ ጽቡቕ ወደብ ናብ እትበሃል ስፍራ መጻእና። ካብኣ ንኸተማ ላስያ ቀረባ እዩ። በዚ ከምዚ ብዙሕ ወርሓት ምስ ሓለፈ ግዜ ጾም ድሮ ሓሊፉ ስለ ዝነበረ ምኻድ መራኽብ ዘፍርህ ስለ ዝኾነ ጳውሎስ ኣቱም ሰብ ንነፍስና ድማ እምበር ንጽዕነትን ንመርከብን ጥራይ እኳ ዘይኮነስ መገድና ብጭንቅን ብብዙሕ ጉድኣትን ከም ዝኸውን ርኢ ኣለኹ ኢሉ መዓዶም። እቲ ሓለቃ ሚእቲ ግና ካብቲ ጳውሎስ ዝብሎ ዘረባ ነቲ መራሕ መርከብን ነቲ ዋናኣን ኣዝዩ ይኣምን ነበረ። እቲ ወደብ ንምኽራም ዘይጥዕሞም ስለ ዝኾነ እቶም ዝበዝሑ ካብኡ ክነቕሉ እሞ ዚከኣል እንተኾይኑስ ናብ ፍንቄ ንሱ ኸኣ ናብ ሊባን ናብ ባሕሪ ገጹ ዝርኢ ናይ ቅሬጥስ ወደብ ኣትዮም ኪኸርሙ መኸሩ። ህዱእ ንፋስ ደቡብ ምስ ነፈሰ ኸኣ ከም ሓሳቦም ዝኾነሎም መሲልዎም መልህቕ ኣልዒሎም ብጸግዒ ቅሬጥስ ሓለፉ። ሽዑ ኸኣ ብዙሕ ከይደንጎየ ኣውሮክሊዶን ዝበሃል ብርቱዕ ህቦብላ ንፋስ ካብታ ደሴት ተላዕለ። ነታ መርከብ መንዚዑ ምስ ወሰዳ ኸኣ
ንሳ ነቲ ንፋስ ክትቃወሞ ስለዘይከኣለት ስዲ ትኸይድ ሓደግናያ ኣብ ፀግዒ ክላውዳ እትበሃል ደሴት ምስ በጻሕና ድማ ብተጋድሎ ንጃልባ እታ መርከብ ከነድሕን ከኣልና ስሒቦም ድማ ኣውፅዋ ብታሕቲ ብገመድ ኣሲሮም መጻንሒ ገበሩ ኣብ ድበት ሕፃ ከይወድቁ ፈሪሆም ድማ ነቲ ጋንፅላ ጠቕሊሎም ከምኡ ኢላ ትኸይድ ሓደግዋ ንጽባሒቱ ማዕበል እናበርታዓና እንትኸደ ከዓ ካብቲ ጽዕነት ናብ ባሕሪ ደርበዩ ብሳርሰይቲ መዓልቲ ድማ ነቲ ኣቓሑ መርከብ በእዳዎም ደርበይዎ ብዙሕ መዓልቲ ፀሓይ ኮነ ከዋኽብቲ ኾነ ኸይርኤና ማዕበል እናበርታዓና እንትኸደ ኩሉ ተስፋ ምድሓን ነፍስና ፈጺምና ቀበጽና ብዘይ ምግቢ ብዙሕ መዓልቲ ምስ ገበሩ ድማ ጳውሎስ ኣብ ማእከሎም ደው ኢሉ በሎም ኣቱም ሰብ እቲ ካብ ቅሬጠስ ከይንቐልኩም ሰሚዕኩምን እንተትኾኑስ ግዲ እዚ ፀበባን ጉድኣትን እኳ ኣይምረኸበኩምን ነይሩ ሕጂ ድማ እዛ መርከብ ደኣ እምበር ካባኻትኩም ሲ ሓንቲ ነፍሲ እኳ ኣይክጠፍእን እያ እሞ ክትሓድኡ እልምነኩም ኣለኹ በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ ኣብ ጥቓይ ደው ኢሉ ጳውሎስ ኣብ ቅድሚ ቄሳር ደው ክትብል ኢኻ እንሆ ነቶም ምሳኻ ዝሰገሩ ኩላቶምን ኣምላኽ ሂቡካ ኣሎ ኣይትፍራሕ በለኒ ኣቱም ሰብ ኣነ ከዓ ከምቲ ንሱ ዝነገረኒ ከም ዝኸውን ንኣምላኽ ኣምኖ እየ እሞ ስለዚ ኣጀኹም ግና ኸናብ ሓንቲ ደሴት ክንግፋዕ ኢና ኣብ መበል 14 ለይቲ ኣብ ባሕሪ ኣድርያ ክንመላለስ ከሎና እቶም ኣገልገልቲ መርከብ ኣብ ፍርቂ ለይቲ ናብ ምድሪ ዝቐረቡ መሰሎም ሽዑ መለክዕ ገይሮም እንተኣቆሩ 20 ብቑመት ሰብ ረኸቡ ካብኡ ቁሩብ ሕልፍ ኢሎም ካልኣይ ከዓ መለክዕ ገይሮም ኣቆሩ እሞ 15 ብቑመት ሰብ ረኸቡ ከውሖ ኣብ ዘለዎ ኸይንወድቕ ፈሪሆም ብሸነኽ ድሕሪ ነታ መርከብ 4 መልህቕ ኣውረዱ መዓልቲ ክኸውን ከዓ ተመነዩ እቶም ኣገልገልቲ መርከብ ድማ ካብታ መርከብ ክሃድሙ ደልዮምሲ ብወገን ቅድሚታ መልህቕ ከም ዘውርዱ መሲሎም ነታ ጃልባ ናብ ባሕሪ ኣውረድዋ ጳውሎስ ከዓ ነታ ሓለቃ ሚእትን ነቶም ዓቀይትን እዚኣቶም ኣብ መርከብ እንተዘይጸንሑ ንስኻትኩም እውን ኣይትድሕኑን ኢኹም በሎም ሽዑ እቶም ዓቀይቲ ማእሰር እታ ጃልባ በቲኾም ትውደቕ ሓደግዋ ጳውሎስ ከዓ እናተጸቢኹም ገለ ከይጠዓምኩም ጾምኩም ሎሙ መበል 14 መዓልትኩም እዩ እሞ እንጌራ በልዑ ኢሉ ምድሪ ክሳዕ ዝወግሕ ንኹላቶም ለመኖም እምበኣርከ እዚ ንምድሓንኩም ስለ ዝኾነ ካብ ሓደ ካባኻትኩም ፀጉሪ ርእሲ እኳ ኣይክጠፍእን እያ እሞ ክትበልዑ እልምነኩም ኣለኹ በሎም እዚ ምስ በለ እንጌራ ኣልዒሉ ንኣምላኽ ኣመስገነ ኣብ ቅድሚ ኩላቶም ድማ ቆሪሱ ክበልዕ ጀመረ ኩላቶም ከዓ ሃድኡ እንጌራውን በልዑ ኣብታ መርከብ ዝነበርና ኩላህና ከዓ 276 ነፍሲ ኢና በሊዖም ምትጸገቡ ከዓ ነቲ ስርናይ ናብ ባሕሪ ደርብዮም ነታ መርከብ ኣቕለሉላ ምስ ወግሒ ከዓ ነቲ ምድሪ ኣየለለይዎን ኣማዕድዮም ግና ገምገም ዘለዎ ልሳን ባሕሪ ረኣዩ እሞ እንተተኻእሎምሲ ነታ መርከብ ናብኡ ከብፅሕዋ ደለዩ ነቲ መልህቕ ፈቲሖም ከዓ ናብ ባሕሪ ደርበይዎ ድሕሪኡ ነቲ ማእሰር ስካን ፈትሕዎ ነቲ ንእሽቶ ጋንፅላ ንንፋስ ገቲሮምን ናብቲ ገምገም ገጾም ከዱ ኣብ ሓደ ልሳን ምድሪ ምስ በጽሑ ከዓ ነታ መርከብ ልዕል ኣበልዋ ብወገን ቅድሚታ ከዓ ተሸኽለት እሞ ዘይትንቕናቕ ኮነት ብወገን ድሕሪታ ግና ማዕበል በርቲዕዋ ተሰብረት እቶም ዓቀይቲ ድማ ነቶም እሱራት ሓደ እኳ ሓንቢሱ ምእንቲ ከየምልጥ ኢሎም ክቐትልዎም ተማኸሩ እቲ ሓለቃ ሚእቲ ግና ንጳውሎስ ከድሕኖ ደልዩ ነቲ ምኽሮም ኣይሰመሮን ነቶም ሓንቢሶም ዝኽእሉ ድማ ቅድም ወሪዶም ናብ ምድሪ ክወፁ ኣዘዘ ነቶም ዝተረፉ ከዓ ገሊኦም ብሉሕ ገሊኦም እውን ብስባር እታ መርገብ ይውፅኡ በለ በዚ ከምዚ ኩላቶም ድሒኖም ናብ ምድሪ በጽሑ ምዕራፍ 28 ምስ ደሓና ከዓ እታ ደሴት መሊጠ ከም እትበሃል ፈለጥና እቶም ደቂ ዓዲ ድማ ኣዝዮም ደንገጹሎም ዝናብ ይዘንብ ስለ ዝነበረን ስለቲ ቁርን ድማ ሓዋ ኣንዲዶም ንኹላህና ተቐበሉና ጳውሎስ ግዳ ብዙሕ ቀሸም ኣኪቡ ናብ ሓዊ ክእቱ ከሎ ተመን ብምኽንያት እቲ ረስኒ ወፂኡ ኣብ ኢዱ ነኺሱ ጠልጠል በለ እቶም ደቂ ዓዲ ከዓ እቲ ኣራዊት ኣብ ኢዱ ጠልጠል ኢሉ ምስ ረኣዩ ንሓድሕዶም እዚ ሰብኣይ እዚ ብርግጽ ቀታል ነፍሲ እዩ ካብ ባሕሪ እኳ እንተደሓነስ እቲ ሕነ ዝፈድእ ኣምላኽ ብህይወት ክነብር ኣይሓደጎን ተባሃሉ ንሱ ግና ነቲ ኣራዊት ናብ ሓዊ ፀግ ኣበሎ ገለውን ኣይጎድኦን ንሳቶም ከዓ ክሓብጥ ወይስ ሕጂ ሞይቱ ክወድቕ እዩ ኢሎም ይጽበይዎ ነበሩ ነዊሕ ምስ ተጸበዩ እሞ
እኳ ከምዘይ ጎድኦ ምስ ረኣዩ ከዓ እዝስ ኣምላኽ እዩ ኢሎም ቃሎም ለወጡ። ኣብ ጥቓ እታ ስፍራ እቲኣ ከዓ ናይ ጴብልዮስ ዝበሃል ኣውራእታ ደሴት ሓያሎ ግርሁ ነበራ። ንሱ ብፍቕሪ ተቐቢሉ 3 መዓልቲ ኣንገደና። ኮነ ድማ ኣቦ ጴብልዮስ ብዓሶም ብውፅኣት ከብድን ሓሚሙ ነበረ። ጳውሎስ ከዓ ናብኡ ኣትዩ ጸለየሉ፣ ኣእዳዉ ኣንቢሩ እውን ኣሕወዮ። እዚ ምስ ኮነ ድማ እቶም ካልኦት ሕሙማት ደቂ እታ ደሴት ናብኡ መመጺኦም ተፈወሱ። ብብዙሕ ክብሪ ከዓ ኣኽበሩና። ክንብገስ ከሎና እውን ዘድልየና ዘበለ ኣስነቑና። ድሕሪ 3 ወርሒ ከዓ በታ ኣብ ደሴት ከሪማ ዝነበረት ዕላማ ዲዮስቆሮስ ዘለዋ ናይ እስክንድርያ መርከብ ጌርና ተበገስና። ኣብ ሲራኩላ ምስ በጻሕና ከዓ ኣብኣ 3 መዓልቲ ጸናሕና። ካብኣ ሓሊፍና ከዓ ናብ ረጊዮም ኣቶና። ንጽባሐይቱ ንፋስ ደቡብ እንተተላዕለ ድማ ብኻልአይቲ መዓልቲ ናብ ጵቶልዮስ ኣቶና። ኣብኣ ኣሕዋት ረኺብና ምሳታቶም 7 መዓልቲ ክንቅንውን ለመኑና። በዚ ከምዚ ናብ ሮሜ ኣቶና። እቶም ኣሕዋት ወሬና ምስ ሰምዑ ከዓ ክሳዕ ኣጵዮስ ፎሩስን ክሳዕ 3 መሓድርን ክቕበሉና መጹ። ጳውሎስ ከዓ ምስ ረኣዮም ንኣምላኽ ኣመስገነ፣ ልቡ እውን ሃድአ። ኣብ ሮሜ ምስ ኣቶና ከዓ እቲ ሓለቃ ሚእቲ ነቶም እሱራት ንሓለቃ ሰራዊት ኣሕሊፉ ሃቦም። ጳውሎስ ግና ምስ ሓደ ዝሕልዎ ዓቀይታይ ንበይኑ ክቕመጥ ተፈቕደሉ። ኮነ ድማ ድሕሪ 3 መዓልቲ ጳውሎስ ነቶም ኣውራታት ኣይሁድ ፀዊዑ ኣከቦም። ምስ ተኣከቡ ከዓ በሎም፣ ኣቱም ኣሕዋተይ፣ ኣነ ምስ ህዝብና ወይስ ምስ ስርዓት ኣቦታት ዝበኣስ ነገር እኳ ዘይገበርኩስ ካብ ኢየሩሳሌም ብእሱረይ ናብ ኢድሮማውያን ኣሕለፉኒ። ንሳቶም መርሚሮም ናብ ሞት ዘብጽሕ ምኽንያት እንተሰኣኑለይ ከዓ ክፈትሑኒ ደልዩ። ኣይሁድ ምስ ተረሩ ግና ንህዝበይ ዝኸሰሉ ነገር ዘይብለይ ክነሴሲ ጨኒቑኒ ናብ ቄሳር ይግባኝ በልኩ። እምበኣርሲ ብዛዕባ ተስፋ እስራኤል እየ በዚ መቑሑ እዚ ተኣሲረ ዘለኹ እሞ በዚ ምኽንያት እዚ እየ ክርእየኩምን ክዛረበኩምን ዝጸዋዕኩኹም። ንሳቶም ከዓ ንሕና ብዛዕባኻ ካብ ሃገር ይሁዳ ደብዳቤ ኣይተቐበልናን። ካብ ኣሕዋት መጺኡ ዘውረየልና ወይስ በኣኻ ክፉእ ነገር ዝነገረና የልቦን። ብዛዕባ እዛ ሻራ እዚኣ ግና ኣብ ኩሉ ቦታ ከምዚ ይጻረሩ ንፈልጥ ኢና እሞ እቲ ንስኻ እትሓስቦ ዘለኻ ካባኻ ክንሰምዖ እንደላ ኣሎና በልዎ። መዓልቲ ድማ ቆጸሩሉ። ብዙሓት ኮይኖም ከዓ ናብታ ሰፊርዋ ዘሎ ቤት መጹ። ካብ ንግሆ ጀሚሩ ክሳዕ ምሸት ድማ ካብ ሕጊ ሙሴን ነቢያትን ብዛዕባ ኢየሱስ እናኣረድአ ብናይ መንግስቲ ኣምላኽ ከዓ እናመስከረ ተርጎመሎም። ገሊኦም ነቲ እተነግረ ኣመንዎ፣ ገሊኦም ግና ኣበይዎ። ንሓድሕዶም ምልጋብ ስኢኖም ተፈላለዩ። ጳውሎስ እዛ ሓንቲ ቃል እዚኣ ምስ ተዛረበ መንፈስ ቅዱስ ብነቢዩ ኢሳያስ ነቦታትኩም ጽቡቕ ተዛረቦም ከምዚ ኢሉ፣ ናብዚ ህዝቢ እዚ ኺድ እሞ ንገሮም፣ በእዛኖም ከይሰምዑ ብዒንቶም ከይርእዩ፣ ኣእዛኖም ኣጽመሙ ኣዒንቶም ዓመቱ፣ ብልቦም ከየስተውዕሉ ከይምለሱ ኣነ እውን ከየሕውዮምሲ ልቢ እዚ ህዝቢ እዚ ረጒድ እዩ እሞ ምስማዕስ ትሰምዑ ከቶ ኣይተስተውዕሉን፣ ምርኣይ እውን ትርእዩ ከቶ ኣይጥምቱን ኢኹም። እምበኣርስከ እዚ ምድሓን ኣምላኽ ንህዛብ ከም እተላእከ ኣባኻትኩም ፍሉጥ ይኹን፣ ንሳቶም ከዓ ክሰምዕዎ እዮም። እዚ ምስ ተዛረበ ኣይሁድ ንሓድሕዶም ብዙሕ እናተኸራኸሩ ወፁ። ጳውሎስ ከዓ ኣብታ እተኻረያ ቤት 2 ዓመት ሙሉእ ተቐመጠ። ነቶም ናብኡ ዝመፁ ኩሎም እውን ይቕበሎም ነበረ። ከይተኸልከለ ከዓ መንግስቲ ኣምላኽ ብብዙሕ ትብዓት እናሰበኸ ብዛዕባ ጎይታና ኢየሱስ ክርስቶስ ይምህር ነበረ።